لي فتشيا سقع حجي أكال كون اللهو مناتو تي تسرح زلا كاميرا تا لابتوب دا أمبر تا كاميرا وعبي أب كسير يا زلخو يكونسن زغلو خوينو أبتم أغايشنا مللاي كعتو قالوا حونا ردي كفلة باشاي كونسيري اللي حصل زبلت تاريخ هوتو اسماعيل جينا قد أبي سلا زي دحان اسماعيل بعلو كلالين مساعدكم نحو قد فولي مجمريا جين بخور حوي باشاك جمر ردي كفلة مجم باشاي كرات حواتنا حاتن دي تفلطو يلوخ من أبزي زبل أقبتي بلين فلا أبزي خالسي أو أصفاها الله هذا. زي زلو حق فنفينو عمل مرت سرعة علي قادم تك سمع لهم حجي اسمع لها تغرز على حدا جزي بس كده دعني كتب. اوكي من الوقت قلعت كلهم اونلاين سلازلهم يكازو نغيرلو بتي خستاي وهو بيزخون نزغون هوينو تي سليح ما مهلاو سوريا تحازو لي قاطعبي تي هناي ጉዳይ ቴክኒክ እቶም ደቅና ሕሾ ኻባና ንዛ ስእለ ድሓን ክስታክተብሉ ተስፋ ገብር ዝኾነ ኮይኖም ዝበልክዎ ክብርሓው ረዲ ክፍለ ባሻይ ከምቲ ማለት ኩልኩም ትፈልጥዎ ነዊሕ ግዜ ተቃላሳይ ግን ብሕፅር ዝበለ ታሪክ ሂወቱ ባሻይ ታሪክ ሂወቱ ኣብ ናይ ኣካዳሚ ዓለም ኣብ ባህር ዳር ኣብ ፖሊቴክኒክ ብዲፕሎም ዝተመረቀ ድሕሪ እውን ኣብ ኣዲስ ኣበባ ብክራሽ ኮርስ ኣብ ናይ ብሰርቲፊኬት ዝተመረቀ ድሕሪ ብዙሕ ኤርትራዊ ፖለቲካዊ ሕቶ ህዝቢ ኤርትራ ንናፅነት ንምዕዋት ኣብ ተጋናሕታት ፀቢሩ ብፍላይ ከዓ ኣብ ባህሊ ቲያትርን ብፍላይ ከዓ ሙዚቃ ዓብዪ ኣበርክቶ ዘበርከተ እዩ ብፍላይ ምናልባት እዚ ተጋጊያ ተርምን ትኽእል ኢኻ ሓንቲ ካብተን ውርያት ብፍላይ ደርፊ ወይ ግጥሚ ምዕዋት ሰውራና ትብል ካባኻ ምዃና እየ ትፈልጥ أصفاها أصفاها إنترنت تغرز على مثلا. ክትርምን ትኽእል ኢኻ ድሕሪ እዚ ኮይኑ ተጋናሕ ኤርትራ ናብ እሞ እቶም ብኢንተርነት ፅቡቅ ኣለዎ ዘለኩም ንስኻትኩም ብኣንበርሑ ኣነ እንታይ ትገር ኣለኹ ማለት እዩ كتل اسكا حجي دحان الله. እዋ ስለዚ ኣብ ማለት ኣብ ካናዳ ኣብ ኦንታሪዮ ኣብ ሓደ ናይ ኦፊስ ሲስተም ኦፕሬሽን ኣብኡ እውን ዓብዪ ዲፕሎም ተመሪቑ ድሕሪ እዚ እውን ስጋዕ ዛ ሕጂ ግዜ ዘይሕለል ቃልሲ ከምታ ቀድማ ቢለ ዝበልክዎ ኣብ ኤርትራ እዚ ዘሎ ሕሱም ስርዓት ኣልጊሱ ኣብ ንርእሱ ብሕጊ ተቀይዱ ህዝብን ሃገርን ብሕጊ ዝመርሕ ስርዓት ኣብ ትሕቲ ዲሞክራሲ ንክትከል ዘይሕለል ቃልሲ ዘካይድ ዘሎ ወዲ ሃገር እዩ እስማዒል ናብ ስምክክሊ ስባዕሉ ክቅርበልና ማይክሮፎን ናብካ እስማዒል ሓወይ ወል ሰማዕ ዘሎ ወትስማዕ ኣለካ ማለት እዚ ቴክኒካሊ ሓግዘና ተስፋ ገብር ኣነ ብሓፂሩ እስማዒል ዓሊ ኣሕመድ እዩ ዝበሃል ምናልባት ኣብዚ ዘለኹም ዳርጋ ትበዝሑ ትፈልጡን ኢኹም ምስ ተስፋሃን ካብ ነዊሕ ግዜ ካብ ግዜ ፓርቶክ ኢና ንፋልጥ መስለኒ ካልኣይ ግዜ መስለኒ እዚ ናይ ኣራሚድ ወይ ንሳልሳይ ዝመፅእ ዘለኹ وبزوحي جزي خي وصلتنا كلنا أنا اسماعيل بهال تقادلاي الأمري هو كتب له تغير صاب زي ناس أنا مالتيو أوروبا له وأنا بشنقول لنا قصية كم زبال عربي ولسي خمسناتي عد مزلوم سي أما جرش ربعنا هوتي نازل لنا يلوم يعللو يعني ኮሚታት የዘለኹ ፅቡቅ ምሸት ክገብረና ተስፋ ገብር يعني ኣብዚ ኮሚቴ ማለት ግዜ ተንደቃየቀት ንካልእ ክንጥቀመሉ መታን ኣሕመድን እንተሊኻ ምናልባት ድኹን ብዘን ዘቕርብክዎን ናይ ክብርሓው ረዲእ ክፍለ ባሻይን ከምኡውን ናይ እስማዒልን ብሕፅር ዝበለ ተቕርበን እንተሊኻ ኣሕመድን
أي مثلا على دحر كركبناي دحر عدل كنو اوكي بينا دحن اوكي كتنا هو مار ابتي عندي تحسنا خناعتو ምናልባት ካብ ክልቲኹም ሓዲኹም ክትጅምሩ እታ ማይክሮፎን ወይን ኣሕመድን ወይን ባሻ ክድፍልኩም ده اسماعيل يزمر. ሕራይ መጀመርያ እቲ ሒዝናዮ ዘለና ፕላን ተመያይጥና ተራኺብና ኢና ምስ ባሻይ ብዙሕ ጉዳያት እውን ንምሓዞ ኢና እቲ ሕጂ እቲ ኣርእስቲ መታን ክልተ ቨርሽን ንኸይከውን እሞ ሾያ ኮሄረንስ ክህልዎ ወይ ነንሕድሕዱ ዝራኸብ መታን ክኸውን ኣብ ክልተ ኢና መቒልናዮ ዘለና እቲ ኣርእስቲ ጠብዓን ገዚፍ ኣርእስቲ እዩ በዳሂ ኣርእስቲ እዩ ምናልባት ኣነ ንእሽተይ ታሽመ ባሻይ ምናልባት ንበቕዖዶ ንሙሉእ ህዝቢ ወይ ከዓ ንሙሉእ ህዝቢ ኤረትራ ዝምልከት ሕቶ እዩ ያኔ ነዚ ሕቶ ከም ርእስቲ ዘቕረበ ሰብሲ እንታይ ኣቐሚጡ ቅድሚኡ ከም ዘቐረበ ምፍታሽ እውን ንዓይ ይኹን ናይ ሓዊ ባሻይ ግዜ ወሲዱልና ክኸውን ይኽእል እያ ስለዚ እንታይ ኢና ጌርና ዘለና ኣነ እቲ መጀመርያ ሎሚ እዛ ኤርትራ ንብላ ዘለና መን እዩ ዋና መን እዩ ከድሕና ወይ መፃኢ ዕድላ ኣብ ኢድ መን እዩ መን እዮም ከዝዋስኡ ንኸድሕንዋ ዝዋስኡ ቅድሚ ምዃንና ኣብዚ ሕጂ ንዛረበሉ ዘለና ክንበፅሕ እንታይ ድሕረ ባይታ ነይሩና ብኸመይ ኣገባብ በፂሕና ዝብል ኣገዳሲ ስለዝኾነ ታሪካዊ ሸነኹ ኣብ ገለ ሕፅር ዝበለ ካብ 15 ክሳብ 20 ደቂቃ ብዘይወስድ ብነጥብታት ኣነ ከቕርቦ እየ ድሕሪኡ ምዚ ሕጂ ዘሎ ኩነታት ባሻይ ኣድሚዑ ብዙሕ ግዜ ኢና ምስ ባሻይ ንዘራረብ ዘገልፆ ነገራት ኣብኡ ዕሙቕ ዝበለ ንጥፈታት ስለ ዝወስድ እሞ ሕጂ ኣብዚ ከብፃሕና እታ ካልኣይቲ ሸነኽ ናይዛ ርእስቲ መን እዮም ሕጂ ክዝዋስኡ ትዕድል ናይ መፃኢ ኤርትራስ ካብ ተፈለጥናዮ ሕጂ መን እዮም እቶም ኣክተርስ ወይ ከዓ መን እዮም እቶም ክዋስኡ ዘለዎም ኣብዚ ወጋ ንሱ ደጋጊሙ ዝበሰለሉ ጉዳይ ስለ ዝኾነ ንሱ ክሕዞ እያ ስለዚ ኣነ ኣብቲ ናተይ ሸነኽ ከኣቱ መጀመርያ እቲ ሕቶ ጠብዓን ከምዚ ንሪኦ ዘለና መፃኢ ዕድል ሃገርሲ ኣብ ኢድ መን እዩ ዝብል መን እዮም ከቶም ተዋሳእቲ ዝብል ወል ንባዕሉ መልሲ ዝህብ እዩ ማለት መልሲ ከየድለዮ ማለት ከተንብቦን ከለካ መልሱ እቲ ህዝቢ እዩ ሃገር ካብ ሃለዎ ሃገሩ ናይ ምድሓንን ዘይምድሓንን ዋኑ ወይ ከዓ ዕድል ናይቲ ህዝቢ ወይ ፈይት ናይቲ ሃገር ኣብ ኢድ ህዝቢ እዩ ኢኻ ትብል ስለዚ ነብሱን ነብሱ ዝገልፅ ተኣሽሙ ማለት ሕጂ ግን በጋ ኣብ ምንታይ ኩነታት ኢና ዘለና ከም ኤርትራውያን ጉዕዞ ተጓዒዝና ኣብዚ በፂሕናዮ ዘለና ኣብ ምንታይ ኩነታት ክንህሉ ነይሩና እዚ ሕቶ እዚ ክንሓትት ከለና እንታይ ኩነታት ንድሕሬት ጌርና ክንከውን ይግባእ ነይሩ ኣብኡ ሕጂ ሸወያ መታኒ መእተዊ ክኸውን ገለ ነጥብታት ኣቐምጥ ደልዩ ዘለኹ መጀመርያ ነገር ሓደ ህዝቢ ዕድል ናይ ሃገሩ ኣብ ኢዱ መታን ክኸውን ወይ ከዓ ፈይት ናይ ሃገሩ ወይ መፃኢ ዕድል ናይ ሃገሩ ንክወዳደር ማለት ህዝቢ ክኸውን ኣለዎ ኔሽን ክኸውን ኣለዎ ኔሽን ኮይኑ ከዓኒ ናተይ እዩ ዝብሎ መሬት ክህሉ ኣለዎ ስለዚ ሓደ ህዝቢ ኣብ ሓደ መሬት እዩ ዝዝረብ ዘሎ ብሕጋዊ ብኩሉ ሸነኻቱ እንተ ዋጋ ከፊሉ ድዩ እንተ ብታሪካዊ ኣመፃፅኡ ምዕባለ ድዩ ብዘየገድስ ኣብ ሓደ ቦታ ዝቕመጥ ሓደ ህዝቢ እሞ ሃገር ዘለዎ ወሰናስን ዘለዎ እሞ ዋንነት ናቱ ከዓኒ ብሕጊኒ ብሕጊ ብናቱ ውሳኔ ብናቱ ሰልፍ ዲተርሚኔሽን ካብ ብናቱ ነብሲ ውሳኔ ሒዙ መስቶም ካልኦት መሓዙት እውን ተፈላጥነት ረኺቡ ሓደ ልኡላውነት ዝጨበጠ ሃገር ማለት እዩ ማለት ኣብዚ ኢና ንዛረብ ዘለና እዚኣ ኤንቲቲ እዚኣ ወይ ከዓ እዚኣ ሪኽና ንብላ ዘለና ሃገር ከምዚኣ ክትከውን ዘለዋ ብቲዮሪ ወይ ከዓ ብስነ ሓሳባዊ ፖለቲካዊ ስነ ሓሳብ እንድሕርታ ክንገልፃ ኮይንና
قومي أفكم زلوا واحد يعني حجي أفكم هنا تعالى يلا نيوتي حجي ضربة زلوا وزي أفكم الله يلا ملش زلوا حطوا خينو ندحرت غرفة حجي ما نتباشاكم اللي شو سرزونا أبتقوا عزوناتو يعني حجي بقى ዘሎ ሲ ንሕና ቅድሚ እዛ ኤርትራ ትበሃል ሃገር ወይ ከዓ ብወሰናስን ብገለ ወፃኢ ሓይሊ ኮላሲ يعني ቫኪዩም ዓይነት ሸነኻት ተቐሚጦሞ ዘለዉ ሲ ቫኪዩም ኣይነበረን ጣልያን ክመፁ እንከለዉ ወይ ከዓኒ ባዕዳዊ መግዛእቲ ክመፁ ከሎ ኣብ ቫኪዩም ኣይኮነን መፅኡ يعني ኣብ ሓደ ፍሩዕ ዝኾነ ነብሱ ዘመሓድር በብሸነኻቱ ምስ መሬቱ ድዩ ብገለ ድዩ ብዝኾነ ይኹን ነገር ሲ ናብራ ናቱ ዘመሓደረሉ ስልጣኔ ሓሊፉ ኣብ ሓደ ውስን ዝኾነ መድረክ ናይ ስልጣኔ በፂሒ ዝነበረ ህዝቢ ይረኺቡ ኣብ ጣልያን እያ ንጣልያን ከዓኒ እዚ ኣይጠፍኦን ምክንያቱ ንዕኡ ምትንካፍ ማለት ካሊእ ሽግር ከምፃሉ ስለ ዝኾነ ኣኽቢሩ እዩ ሒዝዎ يعني ስለዚ ኣብ ቫኪዩም ኣይኮነን መፅኡ ኣብ ልዕሊ እቲ ዘሎ ጥራሕ እዩ ናቱ ኣመሓዳድራ ኣቐሚጡ يعني እዚ ብኸመይ ይመሓደር ነይሩ ክንብል እንተኮይንና በጋ ናቱ ስትራክቸር ዘሎ ባህላዊ ሕግታት ኢና ንፅውዕ ወለዶ تفعل اسماعيل تفاكل ንሱ ዝመሓደር ዝነበረ ሸነፍ እያ እስማዒል ለኹን تتفاكل هلو اسماعيل لخن مونغو تورط الله لا لا فعلا حجه هجي سبحان قصر حج دحنا الله اوكي امتا كاستمر لو زي بس حنير باشا هو ولا عتي هو بحقتاته سلازي بقى زي ابزي ጉዳይ እዚ ኸዓኒ ኣነ ናቱ ድሕረ ባይታ ዘለዎ እዩ እቲ ህዝቢ ንገዛ ርእሱ ዋላ እውን እቲ ዳሕራይ ምዕባለታት ዘምፅኦ ብሃይማኖት ብገለ ይፈላለ እምበሪ ዋላ እውን እቲ ሃይማኖት ይኹን ገለ ይኹን ምንጩ ገሊኡ ንሲ ሓደ እዩ يعني ስለዚ ብክልተ መለለይ ዘለዎ ህዝቢ እዩ ኣብዛ يعني ኤርትራ ዝኾነት እሞ ጣልያን ዝመስረትዋ ዝተመስረተት ሃገር ወይ ከዓ ደውላ ወይ ከዓ ኔሽን ንብላ ኔሽን ስቴት ንብላ ከምዚ ዝኾነ እዩ በቲ ብናልባት ብግእዝ ይኸውን ይፍለጥ ይኸውን በቲ ሓደ ሸነኽ ከዓኒ ማለት ኢስላማዊ ኣራቢክ ዝምንጩ ክኸውን ይኽእል እዚ ክልተ ሸነኽ ላኪን ተመላላኣይ ዳኣይ እምበሪ ተጋራጫዋ ኣይኮነን ምክንያቱ ምንጩ ሓደ ስለ ዝኾነ ካብ ሳውዝ ኣራቢያን ሴሜቲክ ሩትስ ወይ ከዓ መሰረት ስለ ዝበቆለ ስለዚ እዚ ድሕረ ባይታ ዘለዎ ሃገር እዩ يعني ማለት ኣብ ቫኪዩም ኣይኮነን ተገይሩ ወይ ከዓ ካብትን ኣራርዮም ኣይኮኑን ጣልያን ነዚኣ ኤርትራ ትበሃል ኤንቲቲ ዘቆምዋ يعني ስለዚ ነዚ በጋ እዚ ቀፂሉ እዩ ድሕሪ 60 ዓመት በጋ ድሕሪ 60 ዓመት ጣልያን ክወፅእ ከሎ ኩሉ ግዜ ኣብ ፖለቲካ ስነ ሓሳባዊ ፖለቲካዊ ስነ ሓሳብ ቫኪዩም ኣይምችኦን يعني ማለት ቫኪዩም ስለ ዘይፈልጥ يعني እዚ ጉዳይ እዚ ስለ ዝነበረ ህዝቢ ኤርትራ ጣልያን ምስ ወፁ እንግሊዝ ብሓደራ ንኤርትራ ምስ ተቐበለ يعني ኣብቲ ዘሎ ዮም ሃኒፆም يعني እቲ ዘሎ ዮም ሃኒፆም ማለት እቲ ዘሎ ምዕባልየ እቲ ዘሎ ዝነበረ ኢንፍራስትራክቸር ኣብ ተግባር ይኣትዩ يعني ቫኪዩም ኣይትረኽበን يعني ኣብቲ ጣልያን ወፂኦም ሲ ንኤርትራውያን ከቐበሉ እንከለዉ ፀገም ኣይነበሮም يعني ብኡ መሰረት ኮንስቲትዌንሲስ ኦልሬዲ ዝተማሓራረ ኮንስቲትዌንሲ ስለ ዝነበረ እቲ ዝነበረ ኣመሓዳድራ ዝመርሑ ዝነበሩ ሽግር ኣይነበሮምን يعني ነን ሸነኻቶም ወኪሎም ንኤርትራ ሓቢ ንምርካብ ወይ ከዓ ኤርትራ ንኽርከብዋ ናይ ምግባር ተራ يعني ዕድል ናይ ሃገሮምን ወይ ናይቲ ታይምሃውዱ ከይተባእሱ እንከሎ ከይተፈላለዩ እንከሎ ሓደ ኮይኖም ወላውኒ ኣብቲ ናይ ሰልፍ ዲተርሚኔሽን ዝብል ነገር ከማን ክልተ ሸነኻት ክልተ ጨንፈራት ተረኽቦም ግን እቶም ኣብኡ ዝተፃወቱ ፖለቲካውያን ኤሊት ካብቲ ዝነበረ እዮም ዝበዝሐ ንኣብነት ናይ 68 ፓርላማ ክትሪኦ እንትኮይንካ እቶም ኮንስቲትዌንሲስ ናቶም ወኪሎም ዝነበሩ ዝበዝሑ يعني ናይ ትራዲሽናል ሊደርስ እዮም ዋላ ሓደ ክልተ በቲ ዝነበረ ዕድል يعني ፊደል ዝቆፀሩ يعني ኣፃብዕ ዝልወጡ ከም ናይ ምምሕዳር ናይ ገለ እውን እንትኾኑ እቲ ሓዳራ ላኪን እቲ ሓላፍነት ናይቲ ህዝቢ ዋላ ናብ ኢትዮጵያ
እንከይዲና ዝበሉ ይኹኑ ወላውን ላላላ ካብ ኢትዮጵያ እንከይድ የብልና ዝበሉ يعني ሓደ ምንጩ አቶ ምንጩ እቲ ዝነበረ ኢንፍራስትራክቸር ወይ ከዓ ዝነበረ ምዕባለ ናይ ኤርትራውያን ምዕባለ ወይ ከዓ ነታ ኤርትራዊ ስቴት ኮይና ዝመፀት ጉዳይ ናይ መቐፃሊ ናይ ምቕባልን ጉዳይ ኣብኡ يعني ኣብዚ ሕጂ በቃ እዛ ሕቶ ንሓታ ዘለና ሕጂ يعني أبزيع تملكته يعني كما يجرم من قدم تاريخنا خسي يعني عدلنا حزبنا إلكتراسي أب إدميني من حلا نخمن ليش يزخيز لهم مالتي يعني بس أنا تم already بايتاز نبرومي constituencies ناتهم نبروم شنخات يعني توق نفسهم وكيلهم مسيهم يومني نتا أشوف تقارير سرقوا يعني التركوا فلازم إذا بقى إذا بويد إذا تلاقي المسكون كله من فيلجر وصل ناي سكسيشن شجرة أنا برا ناي ورشة شجرة أنا برا فايش إنجح كبناي متى وأنت شو أين برا يعني هم إرتراويان ولا يعني فلالي بي بتاع أنتوي تقصقوا نتوين بكلته كنا خواني هالو زين تي زنبرم سلطانيني زنبرم معبالي محبرتاوي معبالي إنتاكتيني رسلذي يعني اتواننتي ويقع عدلنا يتهزبي ناي حلافنت ناي موسادي قداي ناي اورجانيزيشن قداي يعني ناي ستراكشر قداي ناي معبالي قداي سلازي ابوتات هزبي ارترا خبط باكي وسويلو ما يكون مسيوم يعني سويلو ما يكون مسيوم يعني دحري انجليز تاش مخانو ونسي سويلو ما يكون مسيوم دحرو بقى ودو ابوتات جاءتهم حلافنت دحر موساد من يوم تم سكوا يعني نعمل يعني أبي حدقة مقباتني ناي زي مقباتني حدقة مسأت والتهجر بقى بخمي يخيدوا بقى في حلاف النت ناي موساد وكان حجر أدلتي باسي نمي وزبل تاشوينا خيجان ريزا لنا ما ريشا السخاني يعني طم traditional leaders زقمو تا كم entity مسترجعت أنا محلها قداي ولا تي حدش generation نعمت بحركات زفلت شنك زي الجمامرو ونجزارسو زي حلفنا في موساد مالت يعني سي دستيني نايتا هاجر ويكاني مساعي عدل نايتا هاجر ناي موساد حلفنت ناب حركة خير ما نزياتهم كاني تم يعني ናይ ለውጢ ወይ ከዓ ናይ ቃልሲ ናይ ፖለቲካ ናይ ሃገርነት ያኔ ናይ ሃገራውነት ወይ ፓትሪዮቲዝም ወይ ናሽናሊዝም ዝቆሰሙ ሸነኻት ናይ ዚኣቶም ታሽሙ ዝቆሰሙ ሸነኻት ካብቶም ናይ ቦታት ካስተመር ሎስ ብኮንስቲቱዌንሲስ ናቶም ዝመፁ ናብ ኣታቶም መሓላልዩ ማለት እዩ ሓረካ ዋጋ ያኔ ዝበዝሑ ዝንቀሳቀሱ ዝነበሩ ኣብ ሓረካ መን እዮም እንተሪኢና ወይ ከዓ እቶም ቀዳምነት ወሲዶም ዝንቀሳቀሱ ዝነበሩ ያኔ መምህራን ዝኾኑ ሰባት ወይ ከዓ ኣድሚኒስትሬተርስ ወይ ከዓ ኣመሓደርቲ ዝኾኑ ይውሓድ ይብዛሕሲ ናይ ትምህርቲ ሸነኻት ወሲዶም ዝነበሩ ወይ ከዓ ቀለም እውን ብናይ ቁርኣን ኣቢሉ ይኹን ወላ ናይ ግእዝ ናይ ቤተ ክህነት ታሽሙ ይኹን ገለ ያኔ ኤሊት በቲ ዝነበረ ደረጃ ናይ ኤሊቲስት ካልቸር ወይ ከዓ ባህሊ ያኔ ሒዞም ዝጓዓዙ ወይ ከዓ ንዑ ቀሲሞም ዝጓዓዙ ዝነበሩ ሸነኻት ወህኒ ድሕሪ እውን እዚ ጀብሃውን ተጋደሉ ሓረስቲ ኤርትራውን ክጅምር ኮላ ናይዚ መቐፀልታይ ነይሩ يعني ስለዚ በጋ ዝኾነ ይኹን ህዝቢ በጋ ከምቲ ዝበልናዮ እንድሕር ከም ሃገር ክቕፅል ኮይኑ ሃገር ኮይኑ ዶብ ዘለዎ ሕጋውነት ዘለዎ ላውነት ዘለዎ ደስቲናቱ ወይ ከዓ መጻኢ ዕድልናቱ ክንዛረብ ኮነና ብሓፈሽኡ እቲ ህዝቢ ማለት እዩ ግን ካብቲ ህዝቢ ወፃኢ ካብቲ ህዝቢ ኣብ ዝርዝራት ክንኣቱ ከለና ከዓኒ እቶም ያኔ ብምዕባለ ዝሓገዞም ሰባት እሞ ያኔ ወይ ኤሊቲስት ያኔ ካልቸር ዝቀሰሙ ድዮም ዋላ ናይ መድሕነታዊ ባይታ ሓጓፋት ክመልኡ ዝኽእሉ ድዮም እዚኣቶም እዮም ያኔ እውነት እዞም መንእሰያት ያኔ ኣብ ሓረካ ዝመስረቱ መንእሰያት እዚኣቶም ያኔ ካብ ቫኪዩም ኣይኮኑን መፅኦም መቐፀልታ ናይቲ ዝነበረ እዮም
ولا ونسي ناي تقالو حرف إيرتراون خمسون كله ويل مقصلتا ناي تيلي تاشمي يعني سلازم في حالاتነት ናይ ሃገርካ ናይ ሙሳድ ወይ ከዓ መጻኢ ዓዲ ናይ ሃገርካ ናይ ሙሳድ ጉዳይ ብዙሕ ብኤርትራዊ ደረጃ ክንሪኦን እንተኮይና ብዓኒ በዚታት ክግለጽ ዝኽእል يعني ኣብ መጨረሻ እውን ተጋድሎ ሓረት ኤርትራ ምስ ተመስረተ ድሕሩ ምስ ተመሰረተ እና ማዕበለ ከይዱ يعني ሰራሕተኛ ኣትይዎ መምሃራ ኣትይዎ ደቂ ኣንስትዮ ኣትየንኦ كل شنخات نا انت ابتدي درات تاتيو مالتي يعني حلفنته سي اتيس كولكتيف ወይ ከዓ ናይ ሓባር ኮይኑ ቀጽሉ ማለት እዩ ናይ ሓባር ስለ ዝኾነ ከዓኒ ብተደላላቢ መሆነ ግዜ እውን ይውሰድ يعني 30 ዓመት ይወስዱ ብዘይገድስ ኣብ ሓደ ምዕራፍ በፂሑ ማለት እዩ 1991 በፂሕና እታ ከኣቱ ክጅምር ከለኹ ዝገለጽዋ ኔሽን ስቴት ትበሃል يعني ለጅመት ዘለዋ ልኡላውነት ዘለዋ ሃገር ዝኾነት ታሽሚታ ናይ ተኣንሽውን ናይ ምውሓስ ነገር ብሕጊ እንደገና يعني ተረጋጊጹ ብ1991 ተረጋጊጹ ድሂሩ በጋ ብዚ ጉዳይ እዚ በጋ ኣቲናየ ዘለና ሽግር ሕጂ ወይ ከዓኒ ጉድሆ ኣቲናየ ዘለና ቻሌንጅስ በጋ ነዚ ሓላፍነቱ መን እዩ ይባታ ካልኣይቲ ዝኾነ መን እዮም ከኽዋስኡሉ ዘሎ ኣብዚ ዘሎ ማለት እዩ ከመን እዮም ቶም ዝርዝር ዘለዎም يعني በዓል መን እዮም ቶም ንኣብነት ናይ ሓረካ ዝመስረቱ ሰባት ንሳቶም يعني ተዋሳእቲ ኮይኖም ናይ ጀብሃ ተዋሳእቲ ኮይኖም ብ1952 ኣቦታት ኮይኖም ሕጂ ከመን እዮም ዝብል ሕቶ እዚ በጋታሽ ምኸውን ዘሎ ማለት እዩ መን እዩ እቲ ክዋሳእ ዘሎ መን እዮም እቶም ህያው ዝኾነ ቫይታል ፎርስስ ናይ ሃገር ምድሓኒ ሃገር ጉዳይ ብሓላፍ ብፊተውራሪነት يعني بقدمة جنبارنة كواسول زلوس منيوم يا حجي بقى تاسي بقى هذه ربايتا خمسة بنتبتات تقريد زلو خاب كونه حجي بقى منيوم بقى حجي أبزز لنا هم تزيسي بخماء عينتي كمان كان مميوز لنا بخماء عينتي خيخة نا هاجرنا نا مدحان قدايس ونحزوز لنا أبزز بقى يا تا مشت كتكتسل زلوا يعني hopefully ብዙሕ ግዜ ኣይወሰድኩን ክኸውን ስለዚ ካብዛ ነጥቢ እዚኣ በጋ ሓው ባሻይ ብኣገሩ ኣትዋይ ማለት እዩ ወዲኡ ኣለኹ ብሸነኸይ ሕቶታት እንድሕርሉ እዩ ድሕራይ ብሓቢርና ንሪኦ ማለት يعني ምስ ባሻይ ኮይንና እየ ቴንክ ዩ ኣስዋ ተሰሚዐ ክኸውን ተስፋ ገብር እያ ፅቡቅ ትስማዕ ነርካ ሕጂ መጨረሻ ፅቡቅ ነርካ ራይ በጋ ሕራይ ሞ ባሻይ ይቐፅል ካብ ዚኣ ሞ ረዲ ማይክሮፎን ናባኸ እያ ክብርሓው ቴንክ ዩ ኣስፋ መጀመርያ ገዛ ኣራሚት ይቐኒየልና ዓበይትኹም ንኣሽትኹም ዝገበርኩሞ ፃዕርታት ብፍላይ ዶክተር ብርሃነ ድማኒ ዓና ማለት ኣብ ዘለዎ ዕድመን ሽግር ናይ ሕማምን ወዘተረፈን ክሳይ ከይበለ ተፀሚሙ ከራኽበና ዝኸኣለ ብፍልይ ዝበለ ከመስግኖ ይፈቱ እቶም ንኣሽቱ ብድኾነ ድሓን ክትነፍዑ ዘለኩም ጉዳይ ስለ ዝኾነ ብዙሕ ዓይነት ህበልኩም ዲና ክትቃልሱ ስለ ንደልየኩም ማለት እዩ እቶም ዓበይቲ ግን ናይ ግድን ክምስገኑ ኣለዎም ኣብቲ ናይ መእረምታ ንእሽተይ ኣብታ ናይ ሌላ ኣስፋሃ ዝገበረለይ ቁርብ መእረምታ ክስታ ክገብረላ እታ ናይ ባህር ዳር ከምቲ ኩሎም ትፈልጦ ናይ ዲፕሎማ እንታይ ዝበሃል እዩ ነይሩ እታ ናይ ኣዲስ ኣበባ ናይ ቲችንግ ሰርቲፊኬት እያ እታ ሰርቲፊኬት ከዓኒ ክራሽ ኮርስ እያ ዳሕራይ ከዓ ኣብ ሃይ ስኩል ምህር ነይረ ወላ መሰዶ ማለት እዩ እታ ናይ ኦንታሪዮ ቻሳም ሰንት ክሌር ኮሌጅ ከዓኒ ኦኤስኦ ኦፊስ ሲስተምስ ኦፐሬሽንስ እያ ሰርቲፊኬት እያ ዲፕሎማ ኣይኮነተን ግን ግራጁዌሽን ናይ ሰርቲፊኬትን ማለት እያ ንሳ ከዓኒ ብዙሕ ኣድህቦናታ ዳርጋ ናብ ኣካውንቲንግ ሲስተምስ ዘድሃበ እዩ ብኡ ከዓኒ ከም ተቐሚጠ ነበርኩ ናብ ዶክተር ብርሃነ ዝለኣኽክዎ ንኩሉ ብግዚኡ ሰሪሕሉ ማለት እዩ ስለዚ እዚ ከም መእረምታ ኮይኑ እቲ ካልእ ናብቲ ደድሕሪ እስማዒል ክቕፅሎ ዘለኒ ጉዳይ ይኸውን ማለት እዩ እስማዒል ቅድመይ ክዛረብ ዝደለኽዎ ምክንያት ናቱ ማለት ብዕድሜና እኳ ክንደይ ከይንበላለፅ መትሎ መታሉ ተኾና ምናልባት ወይ ከዓ ሓደ ኢና ማለት እዩ ግን ብቃልሲ ፀቢቑ ስለ ዝመርሓኒ ምዕባይ ጥራይ ዘይኮነስ ምዕባይ ክኸውን ንኽእል እዩ ማለት እዩ ቃልሲ እንድሕር ክንከይድ ኮይና ዝወዲ እዚ ካብ 15 ዓመት ሒዙ ከምቲ ኣነ ዝሰማዕኮ ናብ ሜዳ ተሰለፈ ኣካል እዩ ብዙሕ ተመክሮ ዘለዎ እዩ
ኣፀቢቑ ዝፈልጦ ፈትፊቱ እዩ ማለት እዩ ነቲ ቃልሲ ባዕሉ ስለ ዝኣተዎ ማለት እዩ ሕፅረታቱን መንፋዓቱን ክፈልጦ ክእል ማለት እዩ ኣነ ግን ዳርጋ ኣብቲ ከም ውሕጅ ክንኣቱ ከለና ኩላህና ዝመፃእኩ ስለ ዝኮንኩ እንተወሓደ ናይ 10 ዓመት ብልጫ ኣለዎ ማለት እዩ ስለዚ ቅድሚት ክዛረብ ናይ ግድን ንጥቕምና ስለ ዝኾነ ብኡ ተሰማሚዐ ክሳይ ገይረ ማለት እዩ ናብቲ ኣርእስተይ ክኸይድ እታ ቀንዲ ነገር መፃኢ ዕድል ኤርትራ ኣብ ኢድ መን እዩ ዘሎ መን እዮም ከተዋሳእቲ ኣትብል ማለት እዩ ከምቲ እስማዒል ዝበሎ ግድን እዩ ህዝብና እዩ ማለት እዩ ህዝብና ምስቲ ኩሉ ጨንፈራቱ ማለት እዩ ማለት ዓበይቱ ንኣሽቱ ማእከሎት ደቂ ኣንስትዮ ደቂ ተባዕትዮ ከም ዝኽብሎ ዝፀንሐ ኩሉ ሕብረተሰብ ኤርትራ ኣካላት መሓወራት ናይ ህዝቢ ኤርትራን ከምኡ ድማ ዝድግፍዎ ኣካላት ካብ ግዳም እንተደኣ ክመፁ ኮይኖም ዝድግፍዎ ኣካላት ከዓ እንተልዮም ከዓ እዚኦም ከዓ ተሰከምቲ ናይ ሓላፍነት ይኾኑ ማለት እዩ ምክንያቱ ድማኒ እቶም ግዳመኛ እቶም ሰብ ዋናታት እዮም ኣብ ግዳም ሃልው ዋላ ውሽጢ ሃልው ብዘየገድስ ዋናታት እዮም እቶም ደገፍቲ ግን ምስ ሲምፓቲ ወይ ከዓ ኤምፓቲ ስለ ዘለዎም ኣብ ውፅእ ህዝቢ ይድግፉና ማለት እዩ ኣብ ተመክሮ ሰውራና ከዓ ርኢናዮ ማለት እዩ ነዚ እምበኣር ሎሚ ከቐምጦ ደለየ ዘለኹ ዘይንፈልጦ ነገር ክዛረብ ዘይኮንኩሲ እንታይ ከም ንብል ኩላትና ዳርጋ ተላሊና ኢና ዞም ኣብ ግዳም ዘለና ሕጂ ተፋሊጥና ኢና መን እንታይ ይብል መን እንታይ ኣብ ምንታይ ብልጫ ኣለዎ ኣብ ምንታይ ከሕፅረት ኣለዎ ኣፀቢቕና ተላሊና ስለ ዘለና ጥቕስ ከብለልኩም እየ ምእንቲ ዕድል ከምቲ ምስ እስማዒል ተሰማምዓናዮ እቲ ገዛ ዕድል ስእን ስለ ዘሎ ሓሳባቱ ክገልፅ ወይ ሕቶታት ክሓትት ዕድል ይሓፅሮ ስለ ዘሎ ሳምታይምስ ሓንቲ ደቂቕ 2 ደቂቕ ትኸውን ሽግር ይመፅእ ማለት እዩ ሰዓት ከዓ ይኣክል ማለት እዩ ስለዚ ብኩሉ ሸነኻት ካብቲ ኣኼበኛ መክሰብ ንረክብ ስለዘየለና ምናልባት እቲ ግዜ ንዕኡ እንተተዓደለ ሓይሽ ኢልና ኢና ተሰማሚዕና እምበኣር ኣነ ሕጂ ዝጠቕሶ እቲ ክፍልታት ነጥቢ ብነጥቢ ኮፍ ከብለልኩም እየ ክንደይ ከይጠፋኣኩም ዝዕለልናሉን ዝመደርናሉን ስለ ዝኾነ ማለት እዩ እምበኣር ብሓፂሩ ኢለ ኣብ ኢድ ህዝብናን ሓፂርን ሓፈሻውን መልሲ እዩ ተዋሳእቲ ከዓ ኣካላት ሕብረተሰብናን ደገፍቱን እዮም ኢለ ኣለኹ ማለት እዩ በኢለ እንታይ ኣቐሚጠ ኣለኹ ገምጋም ዝሓለፈን ዘሎን ምእማት መፃኢት ምሕደራ ሃገር ንምሃር ዝብል ንመንፈስ ክሓድረና ምፅዓርን ማለት እዩ እዚ እንታይ ማለት እዩ ሕጂ ከምቲ እስማዒል ክብሎ ዝፀንሐ ታሪክና ክንፈልጥ ኣለና እሞ ክንምሃር ከም ዝግባአና ገለ ይዛረባ ገለ ድምፂ ገይሩ ኣሎ ክንምሃር ከም ዝግባአና ምፍላጥ ማለት እዩ ካብ ታሪክ ወፃኢ ብዝኾነ መንገዲ ፍሕት ክንብል ከም ዘይንኽእል ከነለሊ የድልየና ማለት እዩ እዚ ድማኒ ሓደ ታሪክ ምውካስ የድሊ ሃገርነትና ካበይ ይጅምር ከምዚ ክጠቕሶ ፀንሐ እስማዒል ክንፈልጥ ይግባአና ማለት እዩ ካበይ ኢና ንሕና መዓስ ኢና ሃገር ንበሃል ነርና እቲ ቅድሚኡ ዝነበረ ምሕደራታት ከምዚ ክገልፆ ዝፀንሐ እስማዒል ኮይኑ ግን ከዓ ከም ሃገር ኣብ ዓለም ተለላልነት ዝረኸብናሉ ብምንታይ ምክንያት እዩ ካበይ ዝጅምር ንብል ማለት እዩ እዚ ከዓ እቲ ቃልስና ንፈልጦ ስለ ዝኾንና ብዙሕ ትንተና ዘድልዮ ነገር ኣይኮነን እቲ ካልኣይ ድማ እንታይ ዕላማና ንሕና ካብ ታሪክና ተበጊስና ሃገርነት በፂሕና ብድሕሪኡ ኸ ስለምንታይ ኢና ሕጂ ንቃለስ ዘለና ንብል ኣለና ማለት እዩ ቀደም እኳ ምሕደራ ዝነበረናስ ሕጂ ደኣ እሞ እንታይ ኮይኑ ዘይህልወና ክንብል ነዚ ሕቶ እዚ ክንምልስ ክንብል ኢና ንቃለስ ዘለና ማለት እዩ እሱ ድማኒ ቅዋም ማለት ሕጊ ህንፃ ሃገረ ኤርትራን ቅድሚኡን ዝነበረን ኣብ ግምት እቲና ካብኡ ዝነቅል ኮይኑ ማለት ስኑድ ዘይስኑድ በዘልማድ ካብ ኣፍ ናብ ኣፍ ዝኸይድ ወይ ከዓ ዝተሰነደ ካብዚ ነዚ ክንገብር ኢና ንቃለስ ማለት እዩ እዚ ክልተ ነገራት እዚ ኣብ ግምት ብዘእተወ ኢና ምእንቱ ኢና ንቃለስ ዘለና ማለት እዩ ምክንያቱ ንሱ ጎዲልና ስለ ዘሎ እዚ በዩ ሰድማ ኣቦታትና መንፋዓቶምን ዕፅረታቶምን ኩሉ ግዜ ክንዛረብ ከለና ኣቦታትና ከም ዝብልዎ ኣቦታትና ከም ዝጠቐስዎ ኢልና ኢና ንጠቅስ ኩሉ ሻዕ ግን መብዛሕትኡ ግዜ ጥራይ እቲ መንፋዓቶም ኢና ንገልፅ እምበር ጥራይ እቲ ጥዑም ምስላታቶም ኢና ንገልፅ እምበር እቲ ዕፅረታቶም ንዓና ከዓነ ኣብ ሽግር ዘእተወና ብዙሕ ኣይንጠቕሶን ኢና ስለዚ ኣብዚ ክሪቲክ ክንከውን ወይ ከዓ ነታሪክ ብክልተ ገፅ ከነንብቦ ከድልየና እዩ ማለት እዩ ታሪክ ነፀላ መንደቕ ከም ዘይኮነ ፈሊጥና ሕፅረታት ናይ ኣቦታትና ድማኒ ክንሪኦ ኣለና ኣብ ግዜ ሰውራ ኤርትራን ቅድሚኡን ዝነበረ እንታይ መንፋዓትን ሕፅረታትን ነይሮም ኣቦታትና ውፅኢት ናይ ሰውራ ኸ
ስለምንታይ እዩ ከምዚ ኮይኑ ክልተ ሳልሳይ ከዓ ኢድ ኣእታውነት ኣብዚ ቃልስና ነይሩዎ ዶ ኣይነበሮን ከመይ ገይሩ ከቲ ኢድ ኣእታውነት ክመፅእ ክኢሉ ብምንታይ ምክንያት ስለዚ ኣቦታትና ብኩሉ መንገዲ ክንዕቅኖም ክንመዝኖም ይግባአና ንክጥዕመና ምእንቲ ማለት እዩ ሕፅረት ናይ ኣቦኻ ከም ዘበኑ ክኸውን ከሎ ግን ከዓ ክትመሃረሉ ድማ ይግባአካ ማለት እዩ ስለዚ ኣብ ታሪክ ኩሉ ግዜ ሓደ ዓይነት ኣገባብ ጌርካ ጥራይ ከም ዘይትኸይድ ወራታ ኣነ ዝበለፅኩ እየ ዝብል ኣካል ገለ ሕፅረታት ከም ዝህልዎ ኣብ ግምት ክነእቱ ኣለና ናይ ኣቦታትና ድማ ካብኡ ዝፍለ ኣይኮነን ኢለ ኣቐሚጥ እየ ዘለኹ ሕልኽልኻት ቃልሲ ደንበ ተቃውሞ ኣብዚ ዘለና ሕጂ እንታይ ዓይነት ሕልኽልኻት ኣለና ማለት እዩ ብፀቢብ የቕሪበ እየ ዘለኹ ማለት እዩ ብዙሕ ክኸውን ይኽእል ግን ፀሚቐ ዘቕረብኮ ሰለስተ ነጥቢ እየ ገይረ ዘለኹ ማለት እዩ ምጭጫሕ ውድባትን ኣሰላልፋ ሓይልታትን ምክንያታቱ ኣብዚ ሕጂ ብዙሕ ውድባት ኣለና ብዙሕ ስለምንታይ ኢና መብዛሕና ኣብነት ኣብ ኣሰላጢት ከማን ትዝክሩ ዝኾንኩም መብዛሕናት ጎዲእና ዶ ኣይጎዳእናን ገለ ከምኡ ዝመስል ኣርእስቲ እውን ቀኒና ነይሩ ማለት እዩ ስለዚ ምጭጫሕ ውድባትን ኣሰላልፋ ሓይልታትን ምክንያቱ እዚ ሕጂ ሽግር ፈጢ ምርባሕ ውድባት መዓት ኣለና ከመይ ገይሩ እዩ መፅኡ ንሱ ክንፈልጦ ኣለና ብምንታይ እዩ መፅኡ ቁኑዕ ምፍንጫላት ድዩ ዘይቁኑዕ ምፍንጫላት ድዩ ምርባሓት ድዩ ማለት ክንሪኦ ኣለና ማለት እዩ ስለምንታይ እቲ ምክንያታት ከ እንታይ እዩ እንታይ ከ እቲ መድሃኒ እዚ ከዓ ጠፊእና ስለ ዘሎ እዚ ኩላትና እዚ ገዛ ክካትዓሉ ዘለዎ ወይ ክሓትት ኣለዎ ንሕና ከም ዓቕምና ንምልስ ወይ ከዓ መልሲ ካብኡ ይርከብ ማለት እዩ ካልኣይ ኣፍልጦና ኣብ ሃገራዊ ፍቅርን ውድባዊ ፍቅርን እዚ ካብቲ ሸጊርና ዘሎ ነገር እዩ ማለት እዩ ካብ ሃገርና ንላዕሊ ንውድብና ንፈትወሉ ግዝያት ይበዝሕ ሓደ ግዜ ስለዚ ንውድብና እንተኣ ዝያዳ ነፍቅርን ንፈቱን ኮይና ንሃገርና ክንርስዕ ኢና ማለት እዩ ንሃገርና ኢና ዝያዳ ከነፍቅር ዝግባአና እሞ ውድብና ድማ መሳርሒ ናይ ሃገርና ከም ምዃኑ ክርዳእና ኣለዎ ሚንስ እዩ ማለት እዩ እሱ መተዓየዪ መሳርያ ናይ ሃገራዊ ፍቅሪ እዩ እምበር ንሱ መወዳእታ ፍቅሪ እናትና ኣይኮነን ንውድብና እንድሕር ፈቲና ግን ሽግር ይመፅእ ምክንያቱ በቲ ውድብና ዝደልዮ ኢና ንኸይድ እምበር በቲ ሃገርና ዝደልዮ ይንኸይድን ማለት እዩ ሳልሳይ ነጥቢ ድማ ተመክሮ ጉጉይ መንጠሪ ቦታ ኣብዚ ተመክሮና ዝረኣናዮ ድማ ቤዝ ኤርያ ዝበሃል ወይ ከዓ ንነጥረሉ ቦታ ዝበሃል ተመክሮና ከመይ እዩ ሕጂ ኣብ ሜዳ ከለና ንኣብነት ሳሕልን ባርካን ነይሩ ክንብል ንኽእል ባርካ ዝኾነሉ ምክንያት ናቱ ርእሱ ዝኸኣለ ኣለዎ ሳሕል ዝኾነሉ ምክንያት ከዓ ናቱ ርእሱ ዝኸኣሉ ኣለዎ እዚ ሜዳ ኤርትራ ኮይኑ ኤርትራውያን ባዕሎም ዝመረፅዎ ማለት እዩ ግን ከዓ ኣብዚ ሕጂ ዘለና ግዜ ኸ እንታይ ሳሕልን ባርካን እንድሕር ተሳኢኑሲ ካበይና ንነጥር እንድሕር ኢልና ካብ ጎረባብቲ ክኸውን ይኽእል እዩ ማለት ፖሲብሊ ኮይኑ ከዓ እዩ ኣብ ኢትዮጵያ ኮይኑ ሕጂ እዚ መንጠር እዚ ሂስቶሪካሊ ክንሪኦ ከለና ጠቂሙና ዶ ኣይጠቕመናን ኢልና ብግቡእ ክንመዝን ይግባአና ተደኣ ብግቡእ ዘይመዝናዮ ጥቕሙን ዘይጥቕሙን ግን እንታይ ክንገብር ኢና ማለት እዩ ታሪክ ክንደግም ኢና ማለት እዩ ውድባት ብዙሓት ውድባትና ኣብኡ ነይረን እየን ስለዚ ከሲበን ዶ ከሲረን እቲ መክሰብ ደበዝሕ ነይሩ ትኽሳራ እዚ ኩሉ ዝግምት ይኣቱ እሞ ዳሕራይቲ ዝቕፅል ወለዶ እንተደኣ ተረካቢ ወለዶ ድልዩ ኮይኑ ከመይ ክገብር ክደግም ዲ ከምትናትና ወላስ መፅናዕቲ ወሲዱ ዝገብሮ ነገር ኣለዎ ካልእ ኢልና ምእንቲ ክጠቕመና እዚ ኩላትና ንሪኦን ዝረኣናዮን ዘርከብናሉን ስለዝኾነ እቲ ገዛ ክመያየጠሉ ወይ ክምልሸሉ ወይ ክሓተሉ ይኽእል ማለት እዩ በብዓቕምና ከዓ ንዋሳእ ኩላትና ከኢለ ዘቐመጥክዎ መንእሰይ ተረካቢ ሕፅርን ፀገማቱን ተረካቢ ሕድርን ፀገማቱን መንእሰይ ኣለና ኩሉ ግዜ መንእሰይ ዝርከብ ኢና ንብል ከምዚ ዓንተወይ እውን እስማዒል ክተቕሶ ፀኒዑ እቶም መንእሰያት ዝነበሩ ዳሕራይ ዓበይቲ ምስኮኑ ካልእ መንእሰይ ተረኪብዎ ማለት እዩ ባዕሊ እስማዒል ኣይነበሩን እቶም ዓበይቲ ጀሚሮሞ ድሓር ንሶም ተረኪቦሞ ድማ ቀፂሉ ሕጂ ድማ ንዓና ዝርከቡ ኣካላት ኣለዉ ማለት እዩ ሕጂ እዚ መንእሰይና ተረካቢ ሕድሪ ኮይኑ እንታይ ፀገማት ኣለዉ ክንርኢ ኣለና ማለት እዩ ፈሊጡ ድዩ ድጋጌ ዋላ ከይፈለጠ ድዩ ድጋጌ ተላኢኹ ድዩ ሕማቕ ትገብር ከይተላእከ ድዩ ከይተፈለጦ ዝገብር እዚ ኩሉ እዚ ክፅናዕ ኣለዎ ማለት እዩ ብገምጋማዊ ዘራርባ ኣደዳ ምልካዊ ስርዓትን ሳዕቤናቱን ኮይኑ ኣሎ መቸም ንሱ ሓደ ማለት እዩ ክልተ ኣደዳ ዝተበታተነ መቃቃሊ ክውንነት ደንበ ተቃውሞ እውን ኮይኑ ኣሎ እቲ ዝፀንሖ ፕላትፎርም ድማኒ ባሕብትን ዝበሉ ዝተራብሑ ውድባት ከዓ ረኺቡ ኣሎ ስለዚ ጥጡሕ ባይታ ናይ ቃልሲ እውን መበገሲ ክኾነ ዝኽእል ኣይረኸበን ስለዚ ኣብ ዓዲ ፀገም ኣብ ግዳም እውን ዝተበታተና ውድባት ስለ ዘለዋ ኣደዳናተን ናይቲ ሽግራተን ኮይኑ ኣሎ ማለት እዩ ስለዚ ንዓኣተን ርዒሙ ከይከይድ ጥጡሕ ባይታ ክኾኖ ኣይከኣላን ማለት እዩ
ካለ እዚ ስለ ዝኾነ ድማኒ እቲ ዓንቲ ወይ ተቆስኮ ገለ ጌጋታት ክደጋግም ይኽእል ማለት እዩ ስለዚ ኣስፊሕና ኩሉ ነቲ ታሪክ ክንረኦ ይግባአና ሳልሳይ መነባብሮ ግዳማዊ ዓለምን ቃልስን መነባብሮ ናይ ግዳማዊ ዓለም ከኣነ እንድሕር ክንሪኦ ኮይና ነቲ መንእሰይ ዝምችእ ድዩ እቲ ኣብ ዓድና ዘሎ መንእሰይ ነዚ 30 ዓመት 35 ዓመት ዝኣክል ፍቱሕ ባይታ ናይ ምዕባለ ክረክብ ኣይከኣለን ክመሃር ኣይከኣለን ምስ ስድርኡ ናይ መጀመርያ መምሃራን ኣቦኡን ኣዲኡን ሓንቂቑ ክዓቢ ኣይከኣለን መዓት ፀገማት እዩ ረኺቡ ካብዚ ዝኣክል ድማ ናብ ስደት ክጓዓዝ ተገዲዱ ማለት እዩ ምስ ተሰደት ሕዝቶ ስለ ዘይነበሮ ኣብ ግዳም ክነባበር ክደሊ ከሎ ትረፍረቕ ቃለሲ ነዛ ክነባበር እንጌራ ክበልዕ እውን ዝፅጉሞ ኩነታት ተፈጢሩ ስለ ዘሎ ነዚ እውን ኣፀቢቕና ክነፅንዖን እንታይ ክኸውን ከም ዘለዎ ክንመራመረሉን ይግባአና ማለት እዩ ካልእ ኸ ኢለ ቀሚጥ እየ ዘለኹ ውድድርን ፀገማትና ማለት እዩ ናይዚ ተቃወሞ ሓይልታት ውድድርን ሓባራዊ ቃልስን ሕጂ ውድድር እንታይ ማለት እዩ ውድድር እንድሕር ክንብል ኮይና ሓደ ምድብላቕ ሃገራዊ ዕርቅን ውድባዊ ዕርቅን ኣሎ ማለት እዩ እዚ ምድብላቕ ሃገራዊ ዕርቅን ውድባዊ ዕርቅን እንታይ ማለትና እዩ ንኣብነት ዓዲ ንዓዲ ክበኣስ ከሎ ሳምታይምስ ሃገራዊ ዕርቂ ኢልና ንፅውዖ ማለት እዩ ሰባት መራሕቲ ክበኣሱ ከለዉ መራሕቲ ኢልና ሃገራዊ ዕርቂ ኢልና ንፅውዖ ውድባት ክበኣሳ ከለዋ ሃገራዊ ዕርቂ ኢልና ንፅውዖ እዚ ጌጋ እዩ ብወገነይ ማለት እዩ ስለምንታይ ጌጋ ድኸውን ውድባት እየን ተባኢሰን እምበር ሃገር ኣይኮነን ተባኢሱ ዘሎ ዓድታት ክልተ ዓዲ እየን ተባኢሰን ብደረት ግራት ይኹን ብገለ እምበር ሃገር ኣይኮነትን ተባኢሳ ዘላ ሰባት ክበኣሱ ከለዉ ከምኡ ማለት እዩ ስለዚ እቲ ዕርቂ ዝበሃል ነገር ብመንፅር ሃገር ክንሪኦ ከለና ኣብ ምንታይ ይራኸብ ኣብ ምንታይ ይፈላለ ከነፅንዖ ይግባአና እንታይ ዳ እዩ ሃገራዊ ዕርቂ እንድሕር ኢልና ሃገራዊ ዕርቂ ግን እቲ ኣነባባር ናይ ዓድና ዘይተመዓራረየ ዘሎ ብኡ ምክንያት ከዓ ኩላትና ፋሕብትን ኣቲና ዘሎ ምክንያቱ እቲ ዝርግሐ ናይ ትካላት ናይ ሓንቲ ደውላ ከምቲ ዓንተይ ዝብሎ ዝነበረታ መንግስቲ ምስ ተሰርሐት ናብ ምምዕራይ ናብ ራይ ክትኣቱ ዝግባኣ ዘድሊ ትካላት ኣብ ኩሉ ከም ዝባፃሕ ምግባር ናይ ትምህርቲ ድዩ ናይ ሕክምና ድዩ ናይ ፖለቲካ ድዩ ናይ ኩሉ ትካላት ናይ ጥዕና ናይ ኩሎም ኮታቶም ሓንቲ ደውላ ክትገብሮ ዝግባኣ ንክትምዕብል እዚኣቶም እንድሕሪ ኣብ ኩሉ ተባፂሖም ሬላቲቭሊ ብዘድሊ መንገዲ ተባፂሖም እቲ ኣተሓሳስባ ናይ ወዲ ሰብ ይቀራረብ እሞ ድሓርቲ ዕርቂ ይፍጠር ሃገራዊ ዕርቂ ይፍጠር ማለት እዩ እዚ እቲ ሃገራዊ ዕርቂ ተባሂሉ ክፅዋዕ ዝግብኦ እታ ደውላ ከም ደውላ ሕጂ እቲ ደውላ እንተዳ ኮፍ ኢሉ ተባፂሑ እቲ ተኸፋፊሉ ረብሓታት ናይ ሃገር ምናልባት እቲ ኤግዜክቲቭ ቦዲ ክጋገ ከሎ ሓደ ኣብ ኣመራርሓ ጉድለት ክመፅእ ከሎ እቲ ደውላ ጠጠው ይብል ማለት ይቅፅል ማለት እዩ ፖሊስ ስርሑ ይሰርሕ ምችብዮ ስርሑ ይሰርሕ መዘጋጃ ቤት ማለት ስርሑ ይሰርሕ ካልኦት ትካላት ኩሎም ቶም ተተኺሎም ዘለዉ ስርሖም ይሰርሑ እሞ ነውፂ ኣይመፅእን ወይ ድማ ናብ ሽፍትነት ገፅካ ኣይትኸይድን ማለት እዩ እታ ደውላ ትህሉ ማለት እዩ ስለዚ እዚ እውን ኣስፊሕና ክርዳእና ይግባእ ማለት እዩ እዚ ጎዲሉ ስለ ዘሎ ኢና ንቃለስ ዘለና ስቂልና ኣይኮንና ንቃለስ ዘለና ሳምቲንግ ኢዝ ሚሲንግ ግን ዋት ኢዝ ሚሲንግ ከዓ እንታይ ጠፊኡ ዘሎ ክንፈልጦ ይግባአና ማለት እዩ ምድብላቕ ማሕበረኮምን ፖለቲካዊ ውደባን ካልኣይ ኣመፂኦ ዘለኹ እዚ ከዓ እንታይ እዩ ሕጂ ኣብ ማሕበረኮም ወይ ከዓ ኣብ ኮሚኒቲ ንሕና ክንፈላለ ይብልና ኮሚኒቲ ንኩላትና ብሓደ ከካይደና ዝግብኦ እዩ ማለት እዩ ሻዕብያ ዲና ጀብሃ ዲና ካልእ ውድብ ዲና ክንደይ ውድባት ኣለዋ ብዘየገድስ ኣብቲ ኮሚኒቲ ላይፍ ምስቲ ፖለቲካል ላይፍ ክንደባልቆ የብልና ንናትና ፓርቲታት ክህልወና ይግባእ እዩ ይከኣል እዩ ንናትና ፖለቲካዊ ኣረኣያ ክህልወና ይኽእል እዩ ናትና ኣክቲቪዝም ክፍለ ይኽእል እዩ ኮሚኒቲ ላይፍ ናትና ግን ከምዞም ንሪኦም ዘለና ኣብ ዓዶም መፂኦም ቻይና ህንዲ ገለመለ ዝኽበሃል ዘይከኣል ሃብትታት ከጥሩ ይኽኢሎም ዘለዉ ዓበይቲ ኮሚኒቲታት ፈጢሮም እሞ ኩሉ ፍራንቻይዝ ከዓ ኣብ ትሕቲ ቁፅፅሮም እትዮሞ ዘለዉ ንሕና ከምኡ ክንከውን ድሕሪ ክንከውን ኮይና ኮሚኒቲ ላይፍ ናትና ካብ ፖለቲካል ላይፍ ክፍለ ኣለዎ ብኣንፃሩ ግን ኣብ ምንታይ ኢና ንርከብ ንሕና ናይ ሓደ ፓርቲ ተገዛእቲ ክንከውን ዝግድድ ነገራት ጥራሕ ዝገጥመና ዘሎ እዚ እንተደይከፈልኩም እዚ ተደይ ዋፃእኩም ኮሚኒቲ ይኮንናትኩም እዚ ተደይ ገበርኩም ስቂልኩም ኢኹም ካሓቲ ኢኹም እዚ ዝበሃል ነገር ኸይድ ስለ ዘሎ እቲ መንእሰይናትናን ዓበይትናን ንኣሽትናን እዚ ኮንሰፕት እዚ ላይፍ ናይ ኮሚኒቲ ላይፍኒ ፖለቲካል ላይፍኒ ክርዳእና ይግባእ ማለት እዩ በዚ ኢና
نتي بايتا ناي هاجراو عرق دبلنايو عنتو يتقسكو كنفطرو نخيل كله جنا هجي مالتي ناي كوميتي لايف ندحر كنفلت كيلنا كانت مدبلا فلسفنا وراءن تمنيتن كوننتن سالساي مالتي اذا انتايو sometimes نفيلوزوفي نفلسفنا مسترياليتي ندبالقو ينا مالتي نحنا ندليو حدنت نحنا ندليو صبقتي ديساوت هاجر نقول له معراري قال منين لا كنحلم كنمنه نخيلينا جن اترياليتي خاهم دو يزاربالو كوميدي تودعنت زلو انتاي تودعنت زلنا انتاي كنقبر يسطلبنا زلو دما كنستباهل يقبعنا ስለዚህ زليلنا حدا ناي ديليت سرعات كنتكل اينخيلنا there is always transition مالتي مسغاغري አለው مالتي كل شيء مسرح አለው مالتي بمسرح انا كنوصل نخيل كم تمنيت نحر كوينما بزح تتمنيو فلسفاتات مليون نيرم يمكن حج مالتي كم تمنيت ندحر كوينو ولا بقربنا افريكان يونيون ندحرينا يون حبرة افريقاون نبعلو حاله تمنيتنا يبعل كومي نكروما مالتي ግን ኮይኑ ዶ ይኮነን ክንዴ ዓመት ገይሩሎ ንሳቶም መንሳያት ኮይኖም ተተምነይዎ ነገር ዝሃንደስዎ ነገር ክሰልጥ ኣይካለን ዋይ እዚ ክንፈልጦ ኣለና ስለዚ ቅድሚኡ ክግበር ዘለዎ ነገር ምኹስታር ምድሪ ቤትካ ክህሉ ኣለዎ ማለት እዩ በዚ ክንሓልፍ ስለዚ አልፎ ዝግባአና እዚ ኩል ሻዕ ንዕልለሉ ስለ ዝኾና ኩል ግዜ ኩላትና ከይረሳዕና ኮንሲስተንትሊ እቲ ክንገብሮ ዝግባአና ክንፈልጥ የለና ካልእ እንታይ እዩ ጽማቕ ናይዚ ሕጂ ናይዚ ክብሎ ፅናሕኩ ኣብ በብሰለስተ ከፋፊለ ክብሎ ፅናሕኩ ጽማቕናቱ ግን ሓደ 10 ዝኾና ነጥብታት ጥቕስ ከብለልኩም እየ ድሕሪኡ ናብ ምድምዳም ገፅና ክንከይድና ማለት እዩ ሓደ ንጹር ስትራቴጂን ዕላማን መሰነይቱን ኣብዚ ሓሰብካያን ዘይሓሰብካያን ከይትወድቕ ምእንቲ ማለት ንጹር ስትራቴጂ ክህልወና ኣለዎ ዕላማ ክህልወና ኣለዎ ዕላማና ሕጂ እንተደኣ ንሕና ሓንቲ ዲሞክራሲያዊት ሃገር ቅዋም ዘለዋ ሃገር ክንተክል ንደሊ ኮይና እቲ ስትራቴጂናትና ናብኡ ከብፅሓና ዝኽእል ኮፍ ምሰበልናዮ ካብኡ ከይንወፅእ ምእንቲ እቶም ንጥቀመሎም ታክቲክስ መሰናይታታት ክንጥንቀቐሎም ይግባአና ሳምታይምስ ንዕኡ ንርስዖ እሞ ካልእ መሰነይታ ንወስድ እሞ ድሓር የፅድፈና ካብቲ ስትራቴጂ ሕጂ ናብ ዕንክሊል ንኸይድ ማለት እዩ ናብ ተሓፂብ ካብ ጭቃ ንኸይድ ማለት እዩ እዚ ክንጥንቀቕ ኣለና ምስ ቀመጥናዮ እቲ ስትራቴጂ እቲ ዕላማ ነቲ ዕላማ ዝጠመተ ስትራቴጂ ትመዳይቦ ማለት እዩ እቲ ዕላማ ከዓ እቲ ጎል ማለት እዩ ሕጂ እቲ ጎል ስትራቴጂ የድልዮ ስትራቴጂ ኮፍ ምሰበልናሉ ብድሕሪኡ እንተደኣ ካልእ ታክቲክ ካልእ ጥበብ ንጥቀም ኮይና ብድሑር ዝምባሌታት ዝግዛእ ከም ዝትርእይዎ ዘለኹም ብዙሕ እዮም እቶም ድሑር ዝምባሌታት ክኾኑ ይኽእሉ ሃይማኖት ክኾኑ ይኽእሉ ወገን ክኾኑ ይኽእሉ ዓሌት ክኾኑ ይኽእሉ ወለዶ እዚ ዝገጥመና ሓደ ግዜ መንነት ዶ ዜግነት ዶ ታይዶ ቤዶ ሳበ ዝቀደስ ምስቲ ሃገራዊ ታሪኻዊ ኣመፃፅኣናትና ዘይተኣሳሰር ኣብ መንጎ ሃገርን ትውልድን ዝደባርቕ ብዙሕ ነገራት እዚኦም ይመፁ እሞ ይርቡሽና ስለ ዝኾኑ ኣብዚ ክንጥንቀቕ ኣለና ካልኣይ ምሕዝነትን ትርጉሙን ክርዳእና ኣለዎ ምሕዝነት መብዛሕትኡ ግዜ ንፖለቲካ ዘይትርጉሙ እንዳሃብካ ፖለቲካ ኮ ረብሓ እዩ እንዳበልካ ነቲ ረብሓ ብጥምዝዝ መንገዲ ምርድኡ ማለት እዩ ማለት ንዛሎ መዓልቲ ዝኸውን ዓርኪ ትገብር እሞ ንፅባሓይቱ ከዓኒ ፀላኢኻ ክኸውን ማለት እዩ ስለዚ ንስኻ ክትጥንቀቕ ኣለካ ዕርክነት ትገብር ከለካ ፖሲብሊ ፖቴንሻል ኤነሚ ከይከውን ንሱ ፅንሕ ኢሉ ክርዳእካ ክትጥንቀቕ ኣለካ ማለት እዩ ዕርክነት ክትመሰረት ከለካ ከምዚ ዞም ገበቲ ሓይልታት ዝገብርዎ ጥራይ ንሽዑ ይስለጦም እምበር ብድሕሪኡ በዓሉ ፈልጥ እንድሕሪ ደይሰለጦም ከዓኒ ንሓደ ክፍለጥ ዘይግባእ ኣካል ፈሊጦም ድማኒ ከምዚ ዓቢ ይገብርዎ ማለት እዩ ስለዚ ንሕና ሓደ ዓባይ ነባሪ ዝኾነ ዕርክነት ምሕዝነት ክንፈጥር ክንጋደል ኣለና ዲፈረንት ካብቲ ታሪኻዊ ተመክሮ ናይ ገዛእቲ ሓይልታት ዝኾነ ኢና መሰረታዊ ዝኾነ መሰረታዊ ዕርክነት መሰረታዊ ምሕዝነት ናይ ዕብየት ጉርብትና ዝፈጥር ምሕዝነት ክንፈጥር ክንፅዕር ኣለና ማለት ሳልሳይ ልኡላውነትን ሰፊሕን ዓሚቑን ትርጉሙ ልኡላውነት ክንብል ከለና እንታይ ማለት ነው ልኡላውነት ሕጂ መብዛሕትና ብዙሕ ግዜ ይገጥመና ግን ኣይንረዳዳእን እንድሕሪ ሓደ ዶብ ደፊኡካ ልኡላውነት ኢሉ ይምዝምዘካ ማለት እዩ ሓደ ስርዓት ልኡላውነትና ደፊሮማ ባድመ ከምዚ ኮይና ወይ ገለ ከምዚ ኮይና ወይ ብዓሰብ ከምዚ ኮይኑ ወይ እዚ ተባሂሉ ኢልካ ተለዓል ጎበዝ ኢልካ ከይተረዳእካ ምስቲ ስርዓት ጠጠው ትብል ማለት እዩ which means ዕድመ ናይቶም መልእኽቲ ሓይልታት
ተብል ኣለኻ ተናዋሕ ኣለኻ ማለት እዩ which means ነቲ ብዘተ ክፍታሕ ዝግብኦ ነገራት ናብ ህውከት ከም ዝሰጋገር ትገብሮ ንሳቶም ከዓ ብመፈጠሮም ቶም መልእኽቲ ሓይልታት ናይ ውግእ ትሕዝቶ ስለ ዘለዎም ኣብኡ ሸንኮለል ከብልካ ይነብሩ እሞ ሃገራውን ሃገራውን ኢሎም ክመቃቅልካ ስለ ዝደልዩ ንልኡላውነት እንታይ ማለት ከም ምዃኑ ጥራይ ዶብ ሎካሊቲ ዘይኮነስ ኣግዕዞ ናይ ወዲሰብ ነፃነት ናይ ወዲሰብ ከም ምዃኑ ነፃ ክዛረብ ነፃ ክውደብ ነፃ ፓርቲ ክገብር ነፃ ክፅሕፍ እዚ ኩሉ ነገራት ነፃነት ካብቲ መሬት ጥራይ ዘይኮነስ ናይ ገዛ ኣርሱና ማባር ነፃነት እውን ከም ውልቀ ሰብ እውን ከም ዝግብኦ ኣብ ግምት ብዘእተወ መንገዲ ሰፊሕን ዓሚቑን ከም ምዃኑ ልኡላውነት ትርጉሙ ክርዳእና ይግባእ ማለት እዩ እዚ እውን ሸንኮለል የብለና ኣሎ ርኢኹሞ ኢኹም ከምኡ ገይሩና መቃቂልና እዩ ገሌና ምስ ወያኔ ከም ንኸውን ገይሩና ብተግባር ገሌና ምስ ኣቢ ከም ንኸውን ገይሩና ብተግባር ገሌና ምስ ስርዓት ከም ንኸውን ገይሩና ብተግባር እዚ ኩሉ እዚ ሸንኮለል ኣቢልና ማለት እዩ ስለዚ ነዚ እውን ከነስተብረሉ ይግባእ ካልኣይ ራብዓይ ፀላእትን ተወዳደርትን ፍልልያቶም ንኣብነት ፀላእትኻ ኣነፂርካ ክርዳእካ ኣሎ ሓንሳዕ እዚ ኩሉ በደል ዝገበረ ንሃገርና ዝሸጠ ዝለወጠ ተራሰብ ደይዛረበ ዘረባ መራሒ ኣካል ኮይኑ ፕሬሲደንት ኮይኑ ዝተዛረበ ኣካል ንሃገርካ ዝሸጠን ዝለወጠን ኮፍ ኢሉ ኣቐሚጥካ ከለካ ሞ ክቅየር ኣለዎ ኢልካ ፀሚድካ ከለካ ተመሊስካ ንዕኡ ረሲዕካ ንካልኦት ክትፀልእ ኣይግባእካን ማለት እዩ ኩሎም ተቃወምቲ ውድባት ፀላእትካ ኣይኮኑን ተወዳደርትካ እዮም ስለዚ መወዳድርትኻን ፀላእትኻን ክትፈልጥ ኣለካ በዓል መን እዮም ፀላእትኻ እቶም ቀንዲ ኣቐሚጥካያ ዘለካ ፀላኢ ኮፍ ኣቢልካያ ዘለኻን ንዕኡ ዝተሓባበሩ ይዕበዩ ይነኣሱ ዓለም ለኻውን ጉርብትናውን ሓይልታት እዚኣቶም ናቱ ሰንሰለት ክኾኑ ከለዉ ንዓኻ ከዓኒ እቶም መወዳድርትኻ ብዝተፈላለየ ነጥብታት ገለ ነገራት ዝፍለዩ ግን ከዓ ንሃገሮም ዝጥምቱ እዚኦም መወዳድርትካ እምበር ፀላእትካ ኣይኮኑን ስለዚ ንሕና ውልቀ ሰባት ይኹኑ ውድባት ይኹኑ ጉጅለታት ይኹኑ ህዝባዊ ምንቅስቃሳት ይኹኑ እንተ ደኣ ዕላማዎም ኣነፂሮም ነዚ ስርዓት እዚ ኣየድልን ይዓጊትና ኣለካ ምዕባለ እዚ እዩ ጠንቂን ሰንክን ናይ ስደትናን ድኽነትናን ኢልና ኣቐሚጥና ኮይና ናብኡ ዝጠመተ ቃልሲ እንድሕር ዝቃለሱ ኮይኖም ንሳቶም እዚኣቶም መወዳድርትና ደኣ ክኾኑ ይኽእሉ ሕጂ ነቲ ሕጂ ዘለና ፀገማት ከዓኒ ተዓራቑ ኮይኑ ከነተዓርቆ ደኣ ይግባአና እምበር ከም ፀላእትና ክንግምቶም የብልናን ኣበናትና ኣሰራርሓ ግን ሓደ ግዜ እንታይ ይገጥመና ማለት እዩ ከም ፀላእቲ ጌርና ነቐምጦም እሞ እቲ ንምስኦም ክንቋየቕ ንሕልፎ ግዜ ካብቲ ምስቲ ስርዓት ክንቃወሞ ነጥፍኦ ግዜ ዝበዝሕ ይኸውን ስለዚ እዚ ከዓ ንረብሓ ናይቶም ገዛእትና ይኸውን ማለት እዩ እዚ ክንጥንቀቐሉ ይግባአና መወዳድርትን ፀላእትን ፈሊኻ ምርኣይ ማለት እዩ ሓምሻይ ቅዋምን ነፃ ፍትሓዊ ትካልን ሕድገትን ሕነ ምፍዳይን ኣብ ብዙሓት ፀሓፍትናትና ክንርኢ ከለና ሕጂ ዕላማና ቅዋም ምምስራት እዩ ፍትሓዊ ትካል ናይ ሕጊ ክህልወና ጃስቲስ ዲፓርትመንት ነፃ ዝኾነ ክህልወና ኢልና ነቐምጥ እሞ ዳሕራይ ከዓ እንደገና ሕድገት ክንገብር ኣለና ነቲ ስርዓት ከይተረፈስ ሕድገት ክንገብረሉ ኣለና ሕነ ምፍዳይ ኣይኮነን ናትና ስራሕ ክኸውን ዘለዎ ንብል መን ኣምፅኦ እዚ ሕነ ምፍዳይ ንሕና ሕነ ምእንቲ ከይንፈድግ ኮይና ነፃ ናይ ፍትሒ ጃስቲስ ዲፓርትመንት ክህልወና ኣለዎ ንብል ዘለና እኮ ምእንቲ ሕነ ከይንፈዲ ምእንቲ ሓሪቀ ኢልና ሰብ ከይንልክም ኢልናሲ ንዓዳ በዚ ዝኽየድ ኢልና ናብ ክንከስስን ክንክሰስን እኮ ኢና ነቲ ነፃ ቤት ፍርዲ ጌርናያ ዘለና ንሱ ድማኒ ብመሰረት ናይቲ ሕጊ ህንፃናትና ዝቆመ ሬፕሬዘንታቲቭስ ናይ ሃገርና ዝገበርዎ ዓብ ትካል ንዓና ዝመርሓና እዩ ንሱ እንተጎዲሉ እንተጌጋ ኣቐሚጡልዩ ክንእርሞን ብጉባኤ ደረጃ ክንእርሞ ክንውስኸሉን ከነግዝለሉን ንኽእል ተዘይኮይኑ ግን ናብ ሕነ ምፍዳይን ናብ ሕድገትን ዘእቱ እሱ ደኣ እዩ ዝገብር ሕድገትን ሕነ ምፍዳይን እምበር ንሕና ኣይኮንናን ስለዚ ግዴኻን ዘይግዴኻን ምፍላጥ ቦታኻን ዘይቦታኻን ኣብዚ ኮይንና ሕጂ ንሕና ሓደግትን ፈጠርትን ክንከውን ንደሊ ንዕኡ ክንገብር እናተቃለስናስ ረሲዕናያስ ኣብ ደይ ሰድያና ኮፍ ንብል ማለት እዩ እዚ ክንጥንቀቐሉ ዝግባአና ማለት እዩ ሻድሻይ ገበንን ተሓታትነትን መልቀስን ደበስን ንኣብነት ሰብ እንድሕር መይትካ ተልቅስ ደበስ ዘድል እንትህሉ ከዓ ትደባበስ ደበስ ዝገብር ማለት እዩ ኣብ ፖለቲካዊ ጉዳይ ክኸውን ከለካ ገበንን ተሓታትነትን እዚኦም ርእሶም ዝኽኣሉ ዓበይቲ ስነ ሓሳባት እዮም ማለት ዓበይቲ ኮንሰፕትስ እዮም እዚኣቶም ነገራት እዚኣቶም ገበንን ተሓታትን እንድሕር ገበርን ገይሩ ሓደ ሰብ ተሓታትነት ክህሉ ኣለዎ ማለት እዩ ስለምንታይ ከምዚ ጌርካ
ክትቅፅዕ ግባእካ ይወሓሰ ግብእ ክትበሃል ኣብኡ የድሊ ማለት እዩ ስለዚ ንሕና ኣብዚ ነፃ ንብሎ ሰብ የለን ኣይ ነፃ ኒኻ ንብሎ ሰብ እውን የለን ነቲ ትካላት ክንገብር እዩ ሓላፍነትና ተቃላሳይ ክቃለስ እዩ ዘለዎ ሓላፍነቱ እምበሪ ንሱ ፈራዳይ ክኸውን ኣይግብኦን እዩ ማለት እዩ ስለዚ ኣብዚ እውን ንደናገር ኢና ገሌና ፈራዶ ንኸውን ማለት እዩ ኮሎ ገና እቲ ዝግባአና ነገር ከይገበርና ማለት እዩ ወይ ከዓኒ ውሳኔ ንህብ ዝኾነ ማለት እዩ ሻብዓይ ክውንነት ዓለም ለኻዊ ኩነታትን ሓልዮትን ዝምድናታትን ንሕና ክንቃለስ ከለና ንበይንና ኤርትራ ትበሃል ሃገር ንበይና ትነብር ኣብ ዓለም ኣይኮነትን ንበይና ዓለም ዘለዋ ኣይኮነትን እስስራት ኣለዋ ብጉርብትና ደረጃ ኹን ብዞና ደረጃ ኹን ብዓለም ለኻዊ ደረጃ ኹን ድማ እስስራት ስለ ዘለዋ እዛ ሃገር እዚኣ ንበይና ጠልጠሊላ ትኸይድ ስለ ዘይኮነት ንዓ ዝኸውን ናይ እስስራት ምሕዝነት ክትርኢ ኣለዋ ዓለም ለኻዊ ኩነታት እምበኣር ከነፅንዖ ይግባአና እንታይ ይኸውን ኣሎ ብፍላይ ኣብ ዘበና ሕጂ ተራእዩ ብዘይፈልጥ መንገዲ ተሓቂኑ ድገብሮ ጠፊእዎ ኣሎ ሃገራት ኩለና ኣይኮነ ዶ ንሕናሲ እተን ኣነ ዝብላ ምዕቡላት ሃገራት ናይ ምዕራብ ከይተረፋ እውን ኣብ ነውፃእት እየን ኣለዋ ማለት እዩ ኩሉ እቲ ኢንስቲቱሽንስ ናይ ዓለም ነቕነቕ ኢሉ ማለት እዩ ዩናይትድ ኔሽንስ ንኩሉ ዓለም ዝውክል ነቕነቕ ኢሉ ምክንያታቱ ከዓ ይገልፅዎ ኣለዎ ማለት እዩ እዚ ስለትገብሩ ንሕና ክንገድፎ ኢና ከይተረፈ ዝበሃል ነገራት ይመፅእ ማለት እዩ ዩሮፕያን ዩኒዮን ንባዕሉ ነቕነቕ ይብላ ኣሎ እቲ ዩኒፖላር ዝነበረ ናብ ማልቲፖላር ተቀይሩ በዓል ቻይና ካልእ መልክዕ ሒዘን መፅአን ካልእ ምዕባለ ሒዘን መፅአን ዓለም ንባዕላሲ ኣብ ነውፃእትያ ኣብ ምንቕናቕ ናይ ለውጢ ትርከብ ኣላ ማለት እዩ ስለዚ ነዚ ድማ ንሕና ክንሪኦን ከነፅንዖን ይግባአና ማለት እዩ ምክንያቱ ንበይንና ጠልጠል ኢልና ክንነብር ስለዘይንኽእል ኔትወርኪን ናይ ምዕባለ ስለዘድልየና ነዚ ኔትወርኪን ኣየና እዩ ዘድልየና ክንብል እንታይ ተገበርና እዩ ዘዋፅኣና እንታይ ዓይነት መርገፅ እንተሓዝና እዩ ዘዋፅኣና ክንብል የድልየና ማለት እዩ ምክንያቱ ብተግባር ክንሪኦ እንድሕር ኮይና ሕጂ ብዘይንሕስያ እንዲና ክንዛረብ ጋባብ ኣቃላልሳናትና እንድሕር ርኢናዮ ናብ ሓደ ሸነኽ ዝዘንበለ እዩ ዝመስል እቶም ኣነ ዝብሉ ምሁራትናትና ሓሰብቲ ኢልና ንፅበዮም ኣካላትናትና ናብ ሓደ ዓለም ዝጠመቱ እዮም ዝመስሉ እዚ ሽግር ይፈጥረና ኣሎ የዋፅኣና ዲ ኣይዋፅኣናን ዓለም ካልእ ትዛረባላ ንሕና ከዓ ኣብ ሓደ ዝተመንዎ ከማን ዝጎዳኣና ከማን ሸነኽ ክንፅጋዕ ንደሊ ክፈልጡና ኣለዎም ሰሚርኩም ውፅና ብሉና ኣለዉ ንብል እሞ በዓል መን እዮም እንድሕር ኢልካ ከዓኒ በዓልቶም ንሕና ክንከውን ዘይደልዩና ኮይኖም ትረክቦም ማለት እዩ ስለዚ ኣብዚ መፅናዕቲ ክንወስድ ናትና ናይ መፅናዕቲ ሰባት ኣካላት ድማኒ ሲሪየስ ክጥምትዎ ነቲ ነገር ብዓድን ጌራይ ዓደይ እዩ ዘይኮነሲ ኣበይ እዩ ዘሎ ተሓቂ ትመስመር ኣበይ እዩ ዘሎ እንታይ ዓይነት መርገፅ ክንሕዝ ይግባአና ኣብዛ ሕጂ ዘላ ዓለም ኢልና ብርቀት ክንሪኦ ይግባአና ማለት እዩ ኣብዚ እውን ንደናገር ኣለና እዚ እውን ኣየሰማምዓናን ኣሎ ማለት እዩ ካልእ እቲ መሪሕ ውድብን ህዝብን ዝብል እዩ ኣብዚ ካያድ ናትና ክሪኦ ከለኹ ኣነ እንታይ ኮይኑ ንረኽቦ ወላ እውን ኣብዚ ጎረቤትና ናይ ትግራይ ክንርኢ ከለና ወያኔን መሪሕ ውድቡ ህዝቢ ትግራይን መሪሕ ውድቡ ወያኔን ይብሉ ማለት እዩ እንታይ ማለት እዩ መሪሕ ውድብ ማለት ቫንጋርድ ማለት እዩ ንሱ ዝበለካ ትገብር ማለት እዩ which means in other words dictatorship ንሓደ ፓርቲ እዩ ዝቕበል ማለት እዩ ንብዙሕ ፓርቲታት ኣይኮነን ዝቕበል ማለት እዩ ንሕና ከዓኒ እንተደኣ ህግደፍን ህዝቢ ኤርትራን ሓደ ዓይነት ጌርና ንጥምቶ ኮይና ህዝባዊ ግንባር ዝነበረ ውድብ ናብ ህግደፍ ዝተቀየረ ዳሕራይ እዚ መንግስቲ ከዓ ንሱ ተቆፃፂርዎ ዘሎ ንሱ ዝበለካ ክትገብር ኣለካ which means one party system እንተፀደፈ ፅድፈካ እንተሎ ምስኡ ትህሉ ማለት እዩ ምስኡ እዩ ሂወትካ ስለዚ ነዚ ከነሰብረሉ ይግባአና እዚ መሪሕ ውድብ ዝበሃል ኣዘራርባ ቫንጋርድ ዝበሃል ኣዘራርባ እዚ ክህሉ ከምዘይብሉ ብዙሕ ውድባት እንድሕር ትጠልብ ኮንካ ውድድር እንድሕር ትደሊ ኮንካ ውድድር ከዓ መሰረት ናይ ምዕባለ ኢልካ እንድሕር ዝርዳእካ ኮይኑ ናይ ግድነት ነዚ ኢኻ ትቃልስ ስለ ዘለካ ኣብዚ ከምዚ ኣመሰለ ኮኖቴሽንስ ከይተኣቱ ኣተረዋጉማ ናይ ሃገር ውድብን ከይተኣቱ ክትጥንቀቕ ኣለካ ማለት እዩ ካልእ ክንሓልፎ ዘለና መድረክ ምርኣይ እዩ ማለት እዩ ከምቲ ዓንተወይ ዝበልክዎ ብሃንደበት ዘሊልና ንበፅሖ ነገር ስለዘየለ መሰጋገሪ ዝኾነና ነገር ክርዳእና ኣለዎ ከመይ ጌርና ሓሊፍና ኢና ኣብቲ ንደልዮ ንበፅሕ መሰጋገሪ መድረክ ክህልዎ እዩ እቲ መሰጋገሪ መድረክ ድማኒ ከፅንሑና ዝኽእሉ ኣካላት ገሊኦም ብሊኦም ዲክቴተርነት ክህሉ ኣለዎ ምእንቲ ርግኣት ክፈጥረልካ ክሳዕ ትሰጋገር ብልዮ ኖ ስለምንታይ ዲክቴተርነት ድሕር ኮይኑ ሞ ናብ ዲክቴተርነት ይወስደካ እቲ ዘፀርሓካ ኣካል ዴሞክራሲ ዝርድኦ ክኸውን ኣለዎ ሕጂ ብኡኢና ንሕና እቲ ኣብ ውሽጢ ዘሎ ህዝብና ሰራዊትናን ዴሞክራሲ ክርዳእ ኣለዎ
ምስጋር መድረክ ክርዳእ ኣለዎ መፃንሐይ ክርጋእ ነተዓዲ ክርዳእ ኣለዎ እንድሕሪ ናብ ዲሞክራሲያዊ ስርዓት ክትሰጋገር ዝሕግዘካ ኣካል ኮይኑ እቲ ወተሃደር which means ምልኪ እዩ ማለት ኣይኮነን ሓይሊ ስለ ዘለዎ ሓይሊ ተጠቂሙ ርግኣት ይፈጥረልካ ኣሎ ግን ከዓ ባይታ ናይ ዲሞክራሲያዊ ስርዓት እዩ ዝኸውን ዘሎ ስለዚ ፓርቲ ኤንድ ፓርሰል ናይ ዲሞክራሲያዊ መስርሕ እምበር ንሱ ናይ ፓርቲ ኤንድ ፓርሰል ናይ ዲክታተራዊ ስርዓት ኣይኮነን ኣብዚ እውን ኣርቂቕና ክንማጎትን ክንረዳእን ይግባአና ማለት እዩ ስቕ ኢልና ዲክታተር እዩ ዘድልየና ምእንቲ ዲክታተር እንተኮይኑ እዩ ጠጠው ዘብላና ተዓዲ እሞ ዳሕራይ ትካል ንገብር እዚ ከይተረዳእካስ ባይታ ናይ መቐፀልታ ዲክታተራዊ ስርዓት ትገብር ኣለካ ማለት ስለ ዝኾነ ኣብዚ እውን ተጠንቂቕና ክንረዳእን ክንሓስበሉን ይግባአና ማለት እዩ ኣብ መወዳእታ ክብሎ ዝደሊ እንታይ እዩ እቲ ናብ ቁፅሪ 10 እዚ ኩሉ ቀሊል ስለ ዘይኮነ እዚ ኩሉ ክዛረበ ፅናሕ ቀሊል ስለ ዘይኮነ ምስ ተስፋ ምህላው ዝኸይድ እዩ ተስፋ ዝበሃል ምቁራፅ ፈፂሙ ኣብ ጥቃና ክቐርብ የብሉ ክሳዕታ ሰዓትና ተኣክል ከም ዝዓበና እቶም ኣግባዝ ከዓ ክሳዕቲ ሓይሊ ዘለዎም ዝኣክል ኩሉ ግዜ ዝገጠመን ተገጠመና ተስፋ ክንቆርፅ የብልናን ማለት ተስፋ ዓብይ ፖቴንሻል ናይ ቃልሲ ስለ ዝኾነ ዝመፀ ይምፃእ እምበሪ ኖ ድሓን ከምዚ ጌርና ክነሓልፎ ኢና ከምዚ ጌርና ስለተጋገና ኢና ከምዚ ኮይና ዘለና ስለዚ ከምዚ ክንገብር ኣለና እዚ ክንእርም ኣለና ኢልና ደኣ ተስፋ ዝህብ መንገዲ ንህዝብና ከነቃልሶ ኣለና እምበር ክላስ ክኢልካ አንተ ብኡን ስኢልካ ግደፍና ባዕሎም ፈልጦ ተማኡ ዘለዉ ንሕና ከዓ ብብፅሕ በፂሕና ኣለና ናይ ናትና ንግበር ናይ ደቅና ነብስና ንግበር ኢልና ናብ ካልእ ናይ ተስፋ ምቁራፅን ናይ ቃልሲ ምህጣምን ክንኣቱ ስለዘይብልና በዚ ኢና ክንከይድ ዘለና ስለዚ ኣብ መደምደምታ ማለት እዩ ኣባት ነገር ብትግርኛ እንታይ ማለት እዩ ትቐንዲ ነገር ማለት እዩ ኣርእስትና ማለት እዩ ኣርእስትና ተዓንተ ወይ ዝበልናያ ማለት እያ መፃኢ ዕድል ሃገርና ኣብ ኢድ ህዝቢ ኤርትራን ሰራዊት ሃገረ ኤርትራን ተረካቢ ሕድሪ ዝተመልመለ ንቑሕ መንእሰይ ማለት ዝተመልመለ መንእሰይናን ብቐዳምነት ብኻልኣይ ደረጃ ከዓ ሓልዮታውያን ወፃእተኛታት እዮም ብስምረት ደረጃ እንተተኻኣለ ፅቡቕ ክንሰምር ተኽኢልና እቶም ሬላቲቭሊ ክንሰምር ዝግባአና ኣካላት ፅቡቕ ተደይሰመርና ኸ እቲ ትገብሮ ትኽእል ኢኻ ትገብር ማለት እዩ እቲ ክንገብሮ ንኽእል ኩሉ ግን ሓደ ዓይነት ክኸውን ኣለዎ እቶም ሓለይታ ኣካላት ንሃገርና ንጥምት ሃገራት መልእኽትና ናብ ህዝብናን ናብ ሰራዊትናን እዚ ክንብሎ ዝወዓልና ሕጂ ክጠቕሶ ፀናሕኩ ቀድማ ቢሉ ታሪክ ናይ ክነግረና ፀንሐ ናይ እስማዒልን ናተይን ደሚርካ ብመጠኑ ማለት እዩ ንሎም መዓልቲ ዝኸውን መካትዕ ዝኸውን ሓሲብና መልእኽትና ናብ ሃገርና እሱ ክኸውን ኣለዎ እዚ እንድሕር ኮይኑ እዩ እቲ ቁም ነገር ክግበር ዝከኣል ማለት እዩ እዚ ብሜድያታት ጌርና ክግበር ከኣል እዩ እንተደኣ ክገብሩ ዝደልዩ ኮይኖም ክገብርዎ ዝኽእሉ ኣካላት ከዓ ንፉዓት ቢሮክራትስ ኣለውና ምሁራት ኣለውና እዚ ክገብሩ ክንደፍኦም ኣለና ክንፀቕጦም ኣለና እዚ ግበሩ ካልእ እንተወሓደ እንተተደይተኸኣለ ስምረት ተደይተኸኣለ ናይ ኩላትና ከምዘይከውን ዝገብሮ ምክንያት ተረዲእና እንታይ ከምኡ ዝገብሮ ዘሎ ከስምረና ዘይክእል ዘሎ እንድሕር ተረዲእና ንሕና ክንገብሮ ንኽእል ኢና ንገብር እሞ ንስኻትኩም ከዓ እዚ ግበሩ ኣብዚ ክንፀቀጥ ኩላትና ኢልና ክንግድዶም ክንበቃዕ ኣለና ማለት እዩ መተሓሳሰብን ለበዋን ኣብ መወዳእታ ድሕሪ ውዒሉ ሓዲሩ ዓወት ምምዝጋብ ዘይተርፍ እዩ ምክንያቱ ዓለም ናብ ወላ ሸንኮለል ትበል እምበር ናብ ምዕባለ ኣትኸይድ ሂስቶሪካል እንድሕር ርኢናያ እውን ካብ ድሑር ዝነበረ ኩነታት ናብ ምዕቡል ዝኾነ ኩነታት እያ ከይዳ ማለት እዩ ስለዚ ድሒሩ ውዒሉ ሓዲሩ ዓወት ምምዝጋብ ስለ ዘይተርፍ ታሪክና ኣብ ግዳም ወይ ኣብ ወፃኢ ሃገር ከነናድዮ የብልናን ናይ ጀጋኑና ጥራይ ዘይኮነስ ናይ ፀላእትና መዘከርታ ኣብ ሰነድ ጥራይ ከይተወሰነ ብሓወልቲ እውን ክስነ ኣለዎ ንሕና ብዙሕ ግዜ ነታሪክና በይ ንረኽቦ ኢና ኣብ ዓዲ እንግሊዝ ፀንሓና ሓወልቲ ናይ መራሕቲ ኣካላት ኣብ ዓዲ እንግሊዝ ፀንሓና ሰነዳት ወይ ኣብ ካልእ ዓለም ፀንሓና ማለት እዩ ዋይኖት ኣብ ዓድና ዘይከውን ስለዚ ብርኢቶ ናተይ ናይ ዝገበነኛ ሰይጣን ኣብ ዓድና ዘሎ ሓወልቲ ከመይ ደኣመሰለ ሓወልቲ ምስ መግለፂኡ ሕፅር ሕፅር ዝበለ ክስራሕ ኣብ ሓደ ተለላይ ዝረአ ቦታ ይደሊ ኣነ ምክንያቱ ኸ ነቲ ዝመፅእ ትውልዲ እንታይ ደኣ እዩ ዝኽብል ከሎ ኣብኡ ነቲ ጥቕስታት ርዩ ድሓር ሪሰርች ክገብር ከመይ ዝኣመሰለ ዲክቴተር እዩ ነይሩ እንታይ ስለ ዝገበረ እዮም ተቃዊሞሞ ከመይ ስለ ዝኾነ ኢሉ ተመራሚሩ ታሪኹም እንትኸፈልጥ ንሕና ናይዚ ኢሳያስ ኣፍወርቂ ዝበሃል መሓዛ ሰይጣን ዝኾነ ሓወልቲ ኮፍ ክነብሎ ኣለና ኣብ ክርአ ዝኽእል ቦታ ምክንያቱ ህዝብና ምእንቲ ታሪኹ ክፈልጥ ማለት እዩ እዚ እናበልኩ ብዙሕ የመስግነልኩም ተፀመምኩምኒ የቐኒየለይ ኣብ መወዳእታ ዕድል እንድሕር ሂብኩምና ግን
مساء تخيل كم ربوا ناي دكتور برهانه نتا أرسنا تخيل مساء أرسنا تخيل نيشتي قتمي زنبرت يا جن كا تخيل سلازغونة مساء باقرنا خنزازم فلنا قدم اسماعيل كزاربي لحرايد الدحري أنا خزاربي خنزازم فلنا وضحنكم يقني لنا بالسرفة أنا باخمي مالتي نبالي تأكاسفها أنا باخاي أسفها تزارب الله ميوت الميكروفون كاب. اوكي سوري أصلا ميت نيستوي كده لخبر يا صراحة إني سوري كما وميت كده كان يا بركب زي حد يجي يقول عتل زعسو زناتي استانسا يعني عنده اسكي سؤال قتل كنت زارب احنا مجمرة ثانك يو باشاي ثانك يو حجيجن أتي ندليو زلنا حراي جراتس حارسنا وأخلص ذرينا وخسكسنا وطهينا وبعاودي ونامتينا وأخذنا حجي غدا تحت دل زلنا تار استي هذه سو إلى يكون مسيا مسلني حجي بقى خبزي أنا بيشان خيز هذا زرع هو وبس في حدما باشا إزرايو أبو تاشمو خمن خون متى قداي تدلينا زلا ويكذا أرستي أميتاتو زلا نتايا أبزا هنا تزياسي حلافنت ويكاني منيو كواسا زلو حلافنت هاجرن هزبن هو سيدسي منيو أنتي زبخورت ويكا أختم لا زلوا جاب على مالتي يعني نزا جاب سياسي بمنتاينا بس إذا أنا أبي كونتينيوتي ويكا أبقى على استمركسي ፍልስፍና ናይ ቀፃልነት ዝተመርኮሰ እዩ እቲ ብታሪካዊ ኣገባብ ዝበልናዮ ወዚ ባሻይ ዝዘርዘሮ ፖለቲካዊ ታሽሚታት እዚ ሓፈሻዊ እዩ ስለዚ በጋ ፎካስ ክንገብረሉ ዘለና እዛ ርእስቲ እዚኣ ከም ትመፅእ ከላሲ ነዞም ነዚ ምሸት እዚ ካብዚ እንታይ ምህርቲ ክንወስድ እዩ እቲ ኣድላይ ዝኾነ ስለዚ እቲ ሕቶታት ድዩ ርእቶታት ኣብዚኣ ትከውን ዘላ ሓንቲ ሚሲንግ ታሽሙላ ማለት እዩ ንኣብነት እቲ ዝተጠቐሰ ሓረካ ወኣቦታት ኣብ ኣርባዕታትን ሓምሳትን ኣቦታት ዳሕራይ ሓምሳታት ሓረካ ዳሕራይ ጀብሃ ዳሕራይ ውድባት ገለታት ዝመፀ ቀፅርታት እዩ እዚ ቀፅርታት ናይ እንታይ ዝእክብ ነገር እዩ ናይ ሓደ ሃገር ጉዳይ ሲ ኣብ ሓደ ጥርኑፍ ኣይኮነን ዝጥርንፎ ሸነኽ ክህሉ ኣለዎ ሓንቲ ሊንክ ክትህሉ ኣለዋ ታሽሙ ሕጂ በጋ ሕጂ እቲ ኣቲናየ ዘለና ግዜኒ ሕቶን ቻሌንጅ ወይ ከዓ ቡድሆ እንታይ እዩ ከመይ ክቅፅል እዚ ሓላፍነት ናይ ሃገር ናይ ምውሳድ መን እዩ ሓላፊ መን ይክዋስኦ መን ይክዋፅኦ መን ይክሽከሞ እዞም ነፃነት ዘምፀ ሸነኻት ድዮም ወይ ድሕሪኦም ዝተወልደ ማእኸላይ ዕድመ ዘለዎ ድዩ ወይ ሕጂ ጎበዝ ልቢ ኣብ ደረቱ ድዩ መን እዮም እዚኣቶም ክኾኑ ዘሎ በጋ እዚ ነዚ ሊንክ ዝገብር ኩነታት ኢና ክንርኢ ዘለና ሕቶታትናኒ ርእቶታትና ናብዚ ይኸውን ዘሎ ጠብዓ ወጡ ህዝቢ እዩ ግን ከዓኒ ካብቲ ህዝቢ ከዓኒ ነቲ ጉዳይ ተሸኪሙ ዋጋ ከፊዶ ዘለዎ ሓላፍነት ክወስድ ዘለዎ ከዓ ካብኡ ክምልመል ዘሎ ካብቲ ህዝቢ ክምልመል ንሱ ከዓ እቲ መንእሰይ ሕጂ በጋ ኣብዚ ጀነሬሽን ብዛ ሕጂ ዘላ ጀነሬሽን መን እዮም ከክዋስኡ ዝብል ተኣሽሙ ንዓይ ብኣረዳድኣይ እንታይ እዩ ነዚ ዝመልክት ዘሎ ነቲ መንእሰይ ዝመልክት ዘሎ እዚ መንእሰይ ክእከብ እንተኮይኑ ከዓኒ ሓሳብ እዩ ክመፅእ ዘለዎ ንዕኡ ክጥርንፍ ዝኽእል ሓሳብ እሞ በዚ ሓሳብ እዚ መሰረት ከዓኒ ክጥርንፎ ዝኽእል ወይ ጀብሃ ዓይነት ድዩ ጀብሃ ከም ዝነበረቱ ድዩ ወይ ሓረካ ከም ዝጀመረቱ ድዩ ወይ እቶም ኣቦታት ከም ተቐበሉ ብከምኡ ደረጃ ክኸውን ዝኽእል ቀፅሪ ወይ ከዓኒ ኢንስቲትዩሽን ወይ ትካል ኢና ክንፍትሽ ዘለና እዛ ሕቶ እዚኣ መን እዩ ዝዋስኡ ነዚኣ ክመልእ ዝኽእል ሸነኽ ስለዝኾነ ኣብኡ ፎካስ ተገበርና ፅቡቅ እዩ ክብል ደልየ ከምለዎ ስፋ ታንክ ዩ اوكي يعني لك هو حواس اسماعيل مچم اتي ارستي كم ارستي بطعمي عبي ارستي مصا عدلنا هاجرنا ابيد معني زلو من يمكن تواسئتي زبل مچم كبيد حطي كبيد ارستي باشاي درغان سوكو عسرته نتبيو اغريون انا
أنا قالت أرجع شو عطل بس إحنا فلسطين قال حليفنا نلوا سفي حرستي مو حجي أبغى أبصق نعطو سك يمكن بعال توم ترفكم بخمي ناس قد عايزي وي مالس كم مجمرة بحطون ملسن كن جمرينا إذا قلت يا حوات أعايش ساتهم كملسو ساتهم كتحاتهم قديفنا الحارة تحريد كلا وانا كاسن هنا حفشاوري إيتو كنا عطينا مالتيو ስለዚህ መጀመሪያ ሕጂ ሰለስተ ሰባት ኢዶም ኣርባዕተ ሰብ ኢዶም ይጣቢሎም ኣለዉ መጀመርያ ግርማይ ዘሚካኤል ክቡራት ውሓት መጀመርያ ሕጂ ኣብቲ ሕቶ ጥራይ ነተኩር ርኢቱና ኣለና ግዜ ንዕኡ ዝኸውን ሕጂ እቲ ሕቶ ክኸውን ከለካ ቁርብ ሕፅር ኣቢልካ እቲ ሰብ እቲ ተሓታቲ ክርድኦም ዘለዎ ክነቕርብ ተስፋ ገብር በዓር ግርማይ መርሓባ ከመይ ትቕኒ ቋልሓ መፅኻ መጀመርያ ንገዛ መስግኖም ከምኡ እውን ዳሽና ማይክሮፎን ቀፂለ እቲ ኣነ እስማዒል ርኢቶ ወይ ውን ምትእትታው ወይ ኣብዚ ሓሳብ እዚ ገለ ተቕርብዎ ተለኩም ዝበለ ኮይኑ ስለተሰማዓኒ ኢደይ ሓፍ ኣቢለ ስለዚ ናብቲ ርኢቶ ግደፈኒ ኣብ ከምኡ እያ ትመስል እምበር ዝተወሰነ ሕቶ የብለይን ግን እንታይ ኢደይ ከምኣ ኢላ ተስፋሓለይ ሕራይ ድሓን ባዕራፍታ ዘለካ ሰፈር ክገድፈካ ያ ቀዳማይ ኣብቲ ርኢቶ ክፅዋዕካ ምእንቲ بدحريو بعرنا بأبرها خنكيد أبرها يسمع له هو تسمع لها أصفها خميل لها الحمد لله مرحبا أبرها ودعد إنجليز سكيرك حجي زمن بالتوك كتسل مجمرة نتجازا سجانا كأوها نتوم أجايشنا عم اسماعيلكم ون باشاي مالتي أنس حدا حطوا إذا لني أنا قلتهم عم اسماعيل بزعوات ذهب كاي وبري ثانكيو دن كل جزء حتى يا تفلت خاجن انت براك كل دلي مالسني تاريخ زبهال 40-50 ዓመት ሓሊፉ ኣብቲ እዋን እቲ ዝነበረ ፖለቲካዊ ኩነት ማለት እዩ ነዚ ሕጂ ወለዶስ ታሪክ ይኸውን ግን እዚ ተቃውሞ እዚ ከምቲ ዝገለፅካዮ ካብ ሓረፋ ካብ ጀብሃ ካብ ኣርባዕታት ጀሚሩ ኣብቲ እዋን እቲ ዝነበረ ፖለቲካዊ ኩነት እዩ ዝነብር ዘሎ ሕጂ ከመይ ጌርና ታሪክ ንብሎ እንዳነበርናሉ ፖለቲካዊ ኩነት እንዳኮነስ ከመይ ጌርና ታሪክ ንብሎ كل ذي حتى سلزخونة تابزي أصحابنا تاريخ بور سلزخون كاس كتبرها لي سلزدلو خيم نباشاي حاولت سي دلينا إنه إسحاياس حزبي مثلا كمزي قبرني رخب بحال الكامو كم تبو كرها بعالمنا سالودو هيتلر عنده كالوت عنده قاللو ኣብ ዓለምና ከምዚ ዓይነት ናይ ዲክታተር ስርዓትነት ዘለዎም ምናልባት እስኪ ምስ መወቅስታት ጌርካ ተቕረብካ እኮለ እኳ ኣሎ ከምዚ ገይሩስ ዝበለ ምክንያቱም ኣብዚ እዋን እዚ ብመፅሓፍቲ ብገለ ዝፍለጥ ነገር እዩ ብከምኡ እዩ ከዓ ዝፀሓፍ ናይ ብፍላይ ኔጌቲቭ ዝኾነ ኣብ ሃገሮም ገይሮም ዝበሃሉ ሰባት ብመፅሓፍቲ እዩ ዝግለፅ እሞ እታ ሓወልቲስ ንጅግንነት نتاريخ زلوا نهاجر زما عبله قلا نعيت الردان مو نعخازي أس كما أزي أقرب مبرن تهاب كان هو جاي غنينا عبد اسماعيل نبغى أتا مجمرة اوكي سلام عند بران كما يغنيها يا ما لسي تي تاريخ سي ما تي تاريخ زخون ፖለቲካ ማኣርቲዩ ፖለቲካ ዝኸውን እንዲሁ ኣብኡ ኢኻ ተፈላለዩ ዘለኻ ማለት እዚ ሕጂ 50 ዓመት 60 ዓመት ገለ ዝገበረ ከም ታሪክ ክንወስዶን እዩ እሞ ኣብነት ካብኡ ክንቀስም ንኽእል ዶ ያ መስለኒታ ሕቶኻ ክትበርህ ዘለዋ ታሪክ ኢና ክንፅውዖ ንደልዮ ዲና እዚ ሓረካ ዝሓለፍዎ ወይ ኣቦታት ካብ 42 ጢልያን ሓሊፉ غابي سوسان كلتن دحرو حركة 10 عامات دحرو جبهة وقالسي 30 عامات
إذا تاريخ نقولون خيل دينا مثلا تزي تجاجي تردين انتلا ولا تاريخ مالت انتاي مالت يو of course duration راح يكون ان تاريخ زبالو فاكت تزخونه نجر نحن دا خم زخونه ترغاغيسو مو تمزجيبو محاسب ريفير غورلو زغيل تكون بزي ماتي يعني مالتي يعني بطرطر زي بلو ወይ ከአኔ ማለት ሰጻሬ ወይ بأكاديمي مسارحيታት دي نعو تتي مسارحيታት ናይ ታሪክ ኣፀሓሕፋ كي خبقع زخيلي مسارحيታት حليفو كم فاكت له يلني تي أقداس يعني أنا شعين شعات بيتن 4 كلتن تليان كاب إيرترا وصيهم دو أي وصون دي أترى كده وصيهم أوكي سوسان كلتني ديسمبر ديغلا ኢትዮጵያ ወይ ካኔ ሃፄ ኃይለ ሥላሴ ነቲ ፌደሬሽን ኣፍሪስዎን ኣይፍሪስዎን وان أفريس خمسة فرصة زي تبوت زخونة نجاري فلازم تاريخ إن نسوع مخارفين نقولوا أنت أيو أنت حردا كرجاجيس وبزي ما تنجر كون نجر كان فاكت أنت حردا أبو أمي حركة نيرادو أين بس ويكات أوجان فايدة زيتات يعني زيتات كتريون كلها فلازم خابون نحر حليه بوليتيكاوي صراحة أبتصر حلو جزء بريسيدنت أدلايس لازم ويكا حلو في نجر ويدحر بايتا يعني سي ካብ حقوق الجمر ስለ ዘይብልካ ማለት ንስኻ ድሕረ ባይታ ክህልወካ ስለ ዝኽእል እንድሕር ጭቡጥ ነገር ጭቡጥ ፋክት ሳልዩ ብፋክት ዝተረጋገፀ ተረኽቦቶ ተልዩ ንዕኡ ከም ታሪክ ጠቂስካዮ ክትጥቀመሉ ሲ ያኒ ጌጋ ኣይኮነ ስለዚ ታሪክ يعني بشيء عمتي كجبر الله وهي 5 عمت كجبر الله ولا 2 عمت كجبر الله مالته يكونن يعني مالته يكونن Is there a fact has been done يعني هذا fact خوينوس يعني بزي ما نقدر كان fact تمزجين له ولا بصحف يقول ولا بلبونا ناي سباتي تصحيف له يا جبهان نيرا حزب جنبار نيرو اي نبرن وي ما بعرف زيتات يعني زيتات مالتي بخمو درجه هنا نزي كم موتو تتقيمنا له زلنا عند برنا I hope I clarify the point thank you عم اسماعيل حتى أي ترداك أيام زلها من البات عدل تهكو من خدق ما نحن تدقيقة اسكو حرة أنا زبل زلهو أربعة حمسات وساتات زنوري تاريخ إذا هجولو إذا هجي زلو قرسون ينبرو سلازلو ما أسينا تاريخ نقبرو تاريخ زبهان أو حدا أوانتي زنوري قن كأن خالق ولدو بخالق أكيد أخير كلهم هو كم تاريخ وكسو خلويو جيجن كاب جبهة شعبية قال إن ده تبع المسيو تاريخ هيكون ننبرو زلنا بوليتيكا وخونتي سلازي ما أسينا تاريخ نقبرو يتناتي فتو أي سي حاجة هم تردين زلو بقى عند برهان تايت بالله يعني حدا معرفي هنقورو له زنبان دحر حدين دحر معرفي هسنتا زي قبرنا له مو يغصل خابزلو كونتينيوتي هلو خابزلو سي كم بوليتيكا انت زي كوينو سي كم تاريخ سي كن قطرو سي يبلنا نيها مثلا خماديا تحساسوها هو ما أسينا تاريخ نقبرو هو ما أسينا تاريخ نقبرو ويل تي تاريخ كوني كونتينيوتي አለው يعني ማለት ቀጻልነት አለው يعني ማለት እንታ يعني نطفت ናይ ሓደ ወዲ ሰብ ወይ kana ሓደ ሕብረተሰብ ወይ ኣካላት ወይ ገለለታት እዚ ቲ ታሪክ ማለት እዩ يعني ኣወንታው ክኸውን ይኽእል ጌጋ ክኸውን ካል ውግእ ክኸውን ይኽእል ወይ ካልእ ክኸውን ይኽእል ስለዚ እቲ ቀጻልነት እቲ ፋክት እናተዘለበ እናተኾነ ይኾነ ዳን ማተር ንኣብነት يعني هذا بروسيس زي تودع مزود هذا بروسيس كأني شيء عمز وصل تخوينسي كصاب شيء عمز وصل نزسي أبو مقصلتها نبرو سلزلنا بتخوين بتولدها تحلفوا سلزلوسي نقدر نسوسي هذا جنريشن زجوروني وسوز حلفوا معبالين نسوز ترجعوا صوي كان نسوز رأيون نسوز سمعون نسوز مزجبوني أعتقد حرائي كلتا جنريشن كأزموت وتاشم قانوني يعني حدا يكون يعني تي زلو انتايو تي تاريخ كل جزء كونتينيتي قالو كمزجب كله وندي وريكورد كله تاشمي له تي خطن قالو زلك انتايو نعملت نبوليتيكاوي سرحيت كبهال
يعني زي ترقاقة تاريخ ويكا ميثولوجي ويكا زي يعني مسرت زي بلو ويكا دحرويتا ويكا فاكتس زي بلو بكونت زي حلفة بكونت زي ترقاقة قداي أبرئسخا غير كاسي كم ممرحي وسيلكا خط قولهم كلها ويكا أني كأبيوز تقولهم كلها وي كورابت تقولهم كلها وي خمسة خطبلو تصلو خطفلت انتوين كأبزي أخذ دحين زلكا يعني أبزي أخذ تنكا زلكا أبزخ منيوتي كلا خلو زخيل يعني كلا خلو زخيل انتاي بخمو يعني ديكتاتورنت وقالتات بمنتاي يزبك يعني خما يجيرو ده يعني يوزربيشن ناي رايتس ناي كالوت كوسيل كاسي سلطان كوين كاسي تقبطو منتاي بخما يعقابنا تاريخ عم تيسكا تاريخ تاشم غيركا ناي تبقى تاريخ وين ناي كسات ناي تاريخ كومي يعني شفتها هو يجمد دحراي خلاص بتاع شو مسبس زفاني خون خلاص مسي كينج سولومون ويكا مسي تاشمي يخون زخاني ميثولوجي قالو قال انا حسوت ترتا قالو بو مسرت خلاص يخون يعني يصعنو نبتي هزبي يصعنو يخير يعني ابزي اخت كلا زلك كامبريم تو كونتينيو تناتو خباسا كاي خيرينيو دان ماتر يعني زي حدا ترخبو سينا ابنت احنا حجزيت هنا تا نيشن ستيزي 19 كل جزء نسخات الزاربلا انا نسوان نسامع على تا انا تطوينا لا زلنا نيشن بيلدينج كينا اتو تعنقينا لا زلنا سي اخذ ودا اني رواينا علينا نرنا خالي 1993 ريفرندم تابو هولسي نبناشين بيلدينج كنا اتو نيرونا شو خن دحرنا زلو سي خم تاريخ نقدفو نيرونا مري اي سلازي تعوتنا بزي نقصلو سلازلناس يعني خم تاريخ نقطر نخيل زبل حتو كم سألنا سي براتي ريتو يعني براتي ريتو ويكأنا سرارها ناي تاريخ ويكأنا ناي تاريخ وي انسترومنتس ناي تاريخ مرمران ناي تاريخ انتاج منسي مسؤول اي جاتش اونيوتي تاج مخ تقورو يعني كونتينيو له كل جزء ودي له ثانك يو اوكي يعني لنا كور حاو اسماعيل خليت تحطوا لنا باشاي زغربت ماي هو حاو ابرها هو أنا اشتيت أنا إسماعيل زبالة أبر هذا حتى كايو قدما نقر إنه تاريخ ودو يمين باي تاريخ كونسبتنا تاريخ ترجم انتهي تاريخ معبرات سبات قلصوا خلوه أمز إسماعيل زبالة حجي كونتيني تخلوا له زبالة نحن ما عادين نصبق لوتي ناي لوت حتون حتى علي له زخيدي مالتي it's not only about the past نعو ذكر كاغن about change دما خونا له هم بعد حراري زبلو حجي كم يوم زبلو مالتي توم بزح الفلاسفة سبات think tanks زلو it's not only about the past but also about change يو يمزبها مالتي قلنا يمصئ دلوناتنا تاريخ يمصئنا لكم تزبلكايو عن كل اللي نبل للناس ننبرلو لنا للناس وراسي لوط نقبرالنا نزبل حتى نسي يزك على سلنا زلو مالتي ስለምንታይ ንቃለስ ኣለና ክንምዕብል ስለ እንደሊ ማለት እዩ ንታሪክና ናይ ለውጢ መንገዲ ክንገብሮ ስለ ዝንደሊ እዝን ነይሩ ተዘይኮይኑ እዚ ኣነ ንስኻን እዚ ንሕና ንዛረቦ ዘለና ሕጂ ሞሜንት ሓንቲ ሰከንድ ምስ ሓለፈት ታሪክ ይኮይኑ ማለት እዩ ግን ከምኡ ድዩ ጥራይ ኮይኑ ክተርፍሲ ዋላ ቀፃልነት ክህልዎ እዩ እዚ ግምት ዘእተወ ንታሪክ ክንርድኦ ይግባአና ማለት እዩ እዚ ሓደ እዩ እቲ ከም መመላእታ እቲ ብዛዕባ ናይ ሓወልቲ ክስርሓሉ ኣለዎ ንኢሳያስ ዝበልካዮ ሲ موكسل لكاديس ولا تايم زبالكاني أنا بزح جزء كاب زنبكون مسبات ما يتزبلون بفلا عبد إنجليز بزح ناي قدام أويان حادثات بتزنورم إمبرياليزم ناتاتهم ناي بريتش إنجليش إمبرياليزم زنبر ملع عالم دارجاز بوس حسلا زخانو دارجان بزح حسطات ناي زنور علامات ወይ ዝኸድዎ ዝነበሩ ዝፀልዎ ዝነበሩ ዓለማት ኣብ ዓዶም ይርከብ እዩ ምናልባት ነዚ ሓበሬታ ክረኽቡና ዝኽእሉ ብሓወልቲ ደረጃኹን ብመፅሓፍቲ ደረጃ በዓል ዶክተር ብርሃነ ወይ ከምኦም ዝኣመሰሉ ዓዲ እንግሊዝ ዝነብሩ ሰባት ድሕርልዮም ክሕብሩና ይኽእሉ እዮም እንተዘይኮነ ኸ እንተዘየልዩ ኸ ኣነ እንተዘየልዩ መወከሲ ኸ ሂስትሪ እኮ ወላ መወከሲ ዘየለ ከሎ ተጅምሮ ኢኻ ማለት እዩ ኦፒንየን እየ ዝህብ ዘለኹ ኣነ እንታይ እየ ዝህብ ዘለኹ ርኢቶ ለቦዋ እየ ዝህብ ዘለኹ
برئيتو ناتي بلا اوبينيون ناتي እዚ ሰብ እዚ ክስራሕ ኣለዎ ናቱ እሞኒ ብሕፅር ሕፅር ዝበለ ነገራት ኣብኡ ድማ ፅሑፍ ይህሉ እሞ ብኣርቲስት ይቐርብ እሞ ዳሕራይ ሰባት ዝቕፅር ትውልድታት እንታይ እዩ ኢሉ ክርኢ ከሎ ኣብቲ ኤግዚቢሽን ቦታ ከይዱ ክርኢ ከሎ እዚ ከምዚ ዝኣመሰለ በዚ ዓመተ ምህረት ዝነበረ ነዚ ተቃሊሶም ከምዚ ገይሮም ዝቐየርዎ ኤርትራውያን እዩ ተባሂሉ ድሓር ናብቲ ዝበልካዮ ሰነዳት ከዓ ብሰፊሑ መፅናዕቲ ክገብሩ ዕድል ይረኸቡ መዘክር ይኸውን ማለት እዩ እዚ ንኽብል እየ ስለዚ ዳዝንት ማተር ዋላ መወከሲ ይሃሉ ኣይሃሉ ሂስትሪ ካን ስታርት ፍሮም ኤኒዌር ካብ ዝኾነ ይኹን ቦታ ንስኻ እውን ሕጂ ክትጅምረልና ትኽእል ኢኻ ሓደ ሓሳብ ኣምፂኻ ከምዚ ክኸውን ኣለዎ ክትብል ትኽእል ኢኻ ዋላ መወከሲ ዘይብልካ ከለኻ መወከሲ እንታይ እዩ ብዓብዩ እቲ መወከሲ እንታይ እዩ እቲ ኦብጀክቲቭ ሲትዌሽን ዝሓለፍካዮ ማለት እዩ እቲ ኦብጀክቲቭ ሲትዌሽን ዝሓለፍካዮ ንሱ እቲ መወከሲ ማለት እዩ ታሪክ ዝሓለፍካዮ ብምሉኡ ንሱ እቲ ንዓኻ ከምኡ ክትገብር ዝግድደካ ሓደ ነገር ክትዛረብ ሓደ ነገር ክትሓስብ ሓደ ነገር ክትፅሕፍ ሓደ ነገር መዘከርታ ክትገብር ዝግድደካ ነገር ንሱ እዩ ባህላ ይቐኒየለን እሱ ዝሓት ዘቕርበልካ ሕቶ መሊስካ ዲኻ ባሻይ መሊሻ እንዴትኻ ኣይሰማዕካ ዲኻ እኔ ኣብታ ናይታ ታሪክ ኣብኣ ዝቐፀልካ ኮይን ተሰሚዕኒ ብታ መንፅር ስለ ዘይነበረት ሕራይ ኖ ትሰምዕ የለኻ ንመስለኒ ንሰማዕ ኣለኹ ምስማዕ ሲ እሞ ተኸታቲልካ ግለፅሉ ክንደይ ለፍሊፈ ተዛሪበስ ኣይሰማዕካን ሕራይ ኦኬ እሞ ብሳልሳይ ሓታቲ ዶክተር ብርሃነ ማይክሮፎን ኣብኻ ግትብልካ يغني أصفى يغني أكايش ناي بحقي مهاري أقربوت يخم هبكمنا علما ناي الرميد ناي من نقاح سدخونه حقي نقاح أقربوت يخم هبكم أتي أباكي ما يكونت إرسال فتيرة الكاد جمر كايو إسماعيل حوي صبوق مهاري تاريخاوي باكراوند يبكالنا باشاوين سفح مجلس إتات هلو خلطات كان سلازي صبوقي دي خابت زبالكايو باشاي critical thinkers كنكونا لنا زبالكايو حقي بزح أبكمو critical أينوريونينا نغارات critical thinkers كوينا نقداينا خنمرمر كلنا خاينا كنقرم نخيل سلازس أقداسي تياسا أنا كل ساعة تقصو حدا سبال له أبقى قالسي بروفيسور تسواسين بداني زبال أب قالسي إرترا حدا السوط راح ينيرو كريتيكال نتقداي ريو تقاومو تسمع زنبرة أتم قالينا أي تردأنان بتي ناي قالسي هواهو سخيرنا إنا مسلني متاعاتينا نيرنا كلنا متاعاتينا نيرنا بر كريتيكال نريو أين برنا نخلطات كريتيكال ثينكينج كل ساعة قداسي حجيت تحتي يغريتها منيو تحتي كأتو نخلطيكم بوزح كجبر هلو خمس خون هلو قلمتات زتبه له قدبيات هلو ديو قنا بزا أوان زياس أب كنوتات أفوركو إنا زلنا هذا زلو خنوتات نمبداسي انتاي كنقبر لنا أوروب كابتي سفح ذهبكمو حساباتي ناوو زمرح كنوتات وين قرب تقصد تبلو بهم بلنا أنا بوغاني المنتايسي أتي أقدمنا هم قبرو زكبانا زنورة زي بس احنا يو قدا يالو أيتا ترنفنا نقنا ترنفا قد لنا له بب وقنو كواز تلع على قدايات اللو قن وتحدنات تفئاتنا له كم رخباي كألنا حجي براكتيكالي براكتيكال الزرار باسي انتايكم كن قبل مخالنا نهاتكم كمكرات السباسي قرب نهاتكم حاساوين كفالت بدلوه يغني الله يا سوانا يعني لا دكتور كل سغلت قبل خليت حتى ولا بدي أتأكل بدي أتمل السؤال بحنت تخون مهنيات وخين حراي
غرب يا دكتور برهاني حتيتهم ما ظلوا سوري قاعد باشا باشا قاعد ናባይ ድያ እንደገና እስማኤል الو لا لا اسماعيل نبغى كل شيء نبغى نبعد هذه ولا باشا قاعد لا نسخة جمر نقلتين تحته اوكي مالسي ጽቡቅ እዚ ቴክኒካሊ ፀገማት ስለ ዘለን ንፅቡቅ ሰሚዐያ እንተኮይነ እታ ሕቶ እዚ ኣብዚ ህሉ ኩነታት እዚ ጥርናፌ እዩ ጎዲሉና ዘሎ እዛ ጥርናፌ ከዓ መገዲ ጠፊኣትና ስለ ዘላሲ ያኔ እቲ ድሕሪ ባይታ ዝሃብኩሞ ብመሰረት ምግባር ሲ ብርእይቶኹም ሲ ወይ ኣብ ተመክሮ ሲ እንታይ ምበልኩም ኣብዚ ግዜ እዚ ኣመስለኒ ከምኣ ድያ ዶክተር ብርሃነ ለካ እስማኤል اوكي ولا زي كل جديد اللي حطوا عندي دكتور برانا حوي حلفي بعدين نسخة وباشا عملت كل ساعة 4 عملت كل 3 عملت غيرنا لنا يعني حلو في حالي في الناس يابسون حتى زي كمان تراهمنا تزاريبنا ما قد ذهبنا عن طبعا وين في من سبتي قال لي عمي سيني مثلا صبغ أي قلت قوان بري تحطو سي تدار استوين سي نزار صحفة سبسي ويكا حسب سبسي ويكا حسبو سبات يهين مهين تباهي لهم سي يعني إذا حسبوا سبات سي أب قمت وسيدهم مزلو سيدا دكتور برهر حتى نبقى تا درايفر تا مزوريت نايزا حساب زياسي نايزا مشيت زيا زم سوا زيا سمسخن حتى يلو خوسم كله سينسا مثلني يعني it is a billion dollar question دكتور برانا حوي يعني انتي مالتي تظل انتي خون يعني مالتي نحن سي دحر بايتا ناتنا دحر دا نخص كوينا مونيتورينغ ريو خوينا تفتنا يلو مش تفتنا يو خاب كلت مغينا تفتنا يو يعني إذي كم تاريخي موكسو خوينسي كمو عينتي كونتاتي خون كله خمتي أبرها زبلوز نبرسي كله مدب كله مدرسي نناتو طبايات نناتو تاشو اللو زبولو بناتو أقابا بناتو الرأي يعني نقدر قدرنا خنا زي انت شعت بس 5 منتن حركة زفتر نقدر لهم كلنا ወይ ብስሳን ሓደን ስሳን ክልተን ني جبهة ታሽ ዝገበረ ከሁሉና ወይ ማባዕርፍ ከም ከሁሉና ናይ ግድና ይሆነን ግን እንታይና hanገብርና ካብኡ ተመሂርና እንታይ ስለ ዝገበርና ኢና እሞ ክንጓዓዝ ኪና ሓላፍነቲ ሒዝናስ ሓላፍነት ኣብ ኢድና ጨምፒጥናስ ሓላፍነት ፈዲጥናስ ክንቅድሚት ክንከይድ ዝኾነና ሃገርና ንኽምምላስ ዘብቃዓናሲ ስለምንታይ እዚ ክንመሃሮ ዘለና እዚና ክንቆስሞ ዘለና ካብቲ ኣብታሽማን ሕጂ በጋ እቲ ብርሃት እንታይ እቲ ዘሎ ፈሓይበል ወይ ከዓ እቲ ዘሎ ንከንስሎ ወይ ከዓኒ ኩዒትናሲ ኣብ ጉርጓድ ንቕበሮ ኣይኮነን እቲ መልሲ እቲ መልሲ ንዕኡ ንዕቅቦ ንዕኡ ንኽብሮ ምክንያቱ ፅባሕ ከም ታሪክ ኮይኑ ከገልግለና ስለ ዝኾነ ገና መስርሕ ዘሎ ከዓሲ ዕድሉ ረኺቡሲ ስጋብ ዕድሉ ዝርኢ ሰዓሲ يعني مسل ስለ ዘለዎ ብሄራዊ ዲሞክራሲያዊ መሰል ስለ ዘሎ ክቅፅል ስለ ዘለዎ ጎዘ ዘሎ ንዕኡ ንሲኹም ክስሎ የብልናን ኢና ክንሓስብ ዘለና ግን እሞ እዚታት ክዕንቅፈና ኣለዎ ዲሞ ከምቲ ታሪክ ከምቲ ኣብ 58 60 ገለን ዝኾነ ዓይነት ኮናስ እዚ ሕጂ ዘሎ ኩነታትና ኣብ ግምት ወሲድናሲ ካብዛ ኣብ ባይታ ዘሎ ኩነታትናሲ ካብ ጎበዝና ጀሚርና ክሳብ ሽማግለና ዘለና ሰባት ዘለና ኤርትራውያን ናይ ሎሚ መድረክ ኤርትራ ፅባሕ ታሪክ ናይ ኤርትራ ወይ ፈይት መጻኢ ዕድል ኢልኩም ከምኩም ኣብዚ ኣርእስቲ ቀምጥኩም መጻኢ ዕድል ናይ ህዝቢ ኤርትራ ኣብ ኢዱ ሒዙስ ሓላፍነት ተሰኪሙ ክኸውን ዘለዎሲ ከመይ እንታይ እዩ ከግብር ዘለዎ እዩ يعني سؤالي خالي يلن يعني أبنا زي جنريشن ناي
شحن شاتب نسان حدا نسان كلتن زمصو ويقدمو زمصو قال زمصو نسو قصاله خوينو سي نسو ندحر ابو تمسريتنا ابو تشخيلنا هنكيت خوينا موصي يولون كنقورة زلنا انتاي نذي زلو ممينا نذي زلنا تسيناني نذي زلو يعني تراسامي حيلي يعني 7 5 7 6 7 8 9 10 إرثرا زرأيتو قبز نذي خمس زخيل ويكا نذي خبرابر زخيل نذي خطرن زخيل تكال خبين السياتا حتى زلخا دكتور برهان يعني ذاتا 1 مليون 1 مليون 1 مليون 1 بليون دولار كش نبلا زلا وحطو نبلا زلنا يعني واقع نحن أتملشاسي واقع وين كنبلا كمان كتصقمنا يعني واقع خبيت سلو زخونه سي بكم حسابنا كنكف لا انت زي خوين الناس بواقع كمان كنا عين غيرنا سلازي نزي منسي زي بتي هاجرنا خمس سي يعني مرعي ولا انا ناي كورس ناي مفرنا ودي له يبله ولا كولج ودي له مون سدرايك حق زي بله قال لنا نا هاجر صواعي زخونه زي منسي هاجر صواعي تقبلوا متى خيد انت كنقبروا لنا حسابنا خنمصار زلنا ابزي حج غزي زت كلن نزي حج زلو غزي زلعلو حطوتات كملش زخيل زخيل ترخا زحذا بروجرام حيزنا إذي أبزي أكبينا خنملو زلنا سلازي نزيا مغباري عقم سينا زلنا نزيا أبزي هان عنكف زلنا أبزي نفلال زلنا أبزي ننتاش زلنا ما مزي باشاي خزوزورو زمسي بشنخاتو خضرزو زمسي أبي زي سامع زلو يعني أبي أبتزلو هنتات ويك أبزي حلف كايت طويل كاللخا يعني ناي تكبر زي كونس ناي مرس مهاب سر زخونه معبالي خم قالك خير زخونه معبالها خطر لك خير يعني كابو هنوص انت خيرنا حسابنا غنا متصلنا تحساونا اي متسانن ግን እቲ ባይታ ይቅበሎ ዳ ይቅበሎ እቲ ባይታ ይቅበሎ ሲ እንታይ ዓይነት ድቁዕን እንታይ ዓይነት ማይና ክነፍሰሉ ዘለና እቲ ፀጊሙና ዘሎ ዶክተር ብርሃኔ ኣደረ يعني ብቐሊሉ ክብለካሲ እዚ ሕቶ ዘሎ حتى خያ ዘለካ ሲ ኣነ حتى ኩላ محمد زحتى برهان زحتى باولوس زحتى برهان زحتى ግን መልስ ኻኒ ናትና ናይ ኩላና ምስ ዓገብና ሉ ማዓልተኒ ንክንፀድፍ ኢና ንሕና ላ ክንምለስ ኣለና ካብዛ ጫፍ እዚኣ ካብዛ ፕሮፌስ እዚኣ ክንምለስ ኣለና ኢና ምስ ዓገብና ምናልባት መልሲ ንረኽበሉ እንተዘይኮነ መልሲ የብለይን ዶክተር ብርሃን I wish I could يعني thank you very much ወዲ ኣለኹ باشاي ملأت لك هذه سمعنا له أصحاب سمعهم له وتبوت بعطنيها سمعناك سبو نيش يكون استخدام اوكي سوري باشا جزي خاوس دلك نو بروبلم نيش يكون استخدام سفهان تاعي ببناتو كاب قدم إذا تتقيسن ديو في كان دخلنا تكرر لزقبالنا نقرأ حاجة نقر كريتيكال خنقرفو زلنا طبعا السخاء تاعو تقيسين يرى منقو صلاة تورا درتني لحانتوهي power by elimination استورا درتا أكالاتناتنا سلطان بمغنصال حيزنا يو زمزانا طبعات كتفع اللوش هذا خلق قالا لنا كلهم تقاوم تحايلتات كريديت ناتهم ينعسوا يعبيو كوهابو مالو إذا شيء in principle كنقبلوا لنا مالتي أتاتوانا بهاجرنا by elimination ينير إذا تبعي زي نا إيرتراويان تراي زي كونس أبا أفريقيا ونكومي بحري بعد روبرت موغابن جوشواني كومن رينا by elimination ينير مالتي بعد فريليمو MPLA FNLA يونيتا قدمه by elimination ينير مالتي كم زندا قبريهم من قصات أفريقيا زقوم نيرهم مالتي إذا خسرف له እቶም ዝፍንጨሉ ዘሎ ኣካላት ምኽንያት ኣለዎም ክሳዕ ፀላእቲ ኮይኖም ዘይተረኽቦ መወዳድርቲ ምዃኖም ይንኣሱ ይዕበዩ ክርዳእና ኣሎ ስለዚ እዚኣ ጥራሓታ መንገዲ ካብ ምባል ሓራ ክንወፅእ ኣለና ምክንያቱ ሳ ፀባይ ናይ ዲክቴተርሻ ጭርሖና ዲሞክራሲያዊ ጭርሖ ኮይኑ kill them all and come back alone ዝብል ፊልም ዝከረኩም ደቀደ ብኩሎም ወዲእካዮም ተመለስ ዝብል نخلهم حسكايوم تملس كهون اللونات
ንኩሎም ሒዝካዮም ብሓባር ተመለስ ክኸውን ኣለዎ እዚ ስሎጋን ናትና ክኸውን ዘለዎ ማለት እዩ ፕሮቫይድድ ዛት ንሳቶም ዕላምኦም ዝፈልጡ ክሳዕ ዝኾኑ ማለት እዩ እዚ በዚ መንገዲ እዚ እንድሕር ከድና ጥዕና ክህልዎ ሕጂ ንሕና እቲ ክንገብሮ ንኽእል ናታ ናይ ዶክተር ብርሃነ ንምምላሽ ዓለም ንባዕላ ኣብ ነውፂ ትርከብ ስለ ዘላ ወላቶም ኣነ ዝብሉ ሓያላን መንግስታት ሸጊርዎም ኣሎ ሕጂ ማለት እዩ how to solve problems ስለዚ ንሕና ክሽግረና ከሎ ሰርፕራይዝን ኣይኮነን ምስ ዓለም ተሓባቢርና ለውጢ ክመፅእ ከም ምዃኑ ከምቲ መደምደምታ ዝሃብኮ ኣብ ግምት እቲና ተስፋ ከይቆረስና ክንቃለስን ግዴና ከዓ ክንደይ ከም ምዃኑ ክንደይ ዓይነትን ክንደይ ዓቐንን ክንፈልጠን ኣለና ኣብ ደይ ሰድያና ኮፍ ኢልና ፈረድትን መሓርትን ቀተልትን ክንከውን የብልናን ማለት እዩ እዚ ተቂሱ ነይሩ ወይ ማለት እዩ በዚ መንገዲ እዚ እንድሕር ከድና ናትና ግዴና ክነበርክቶ ንኽእል ሂማኒታርያን ናይ ሂማኒታርያን ሰባት እንድሕር ኮይና ናትና ፕሮፌሽን ከምኡ እንድሕር ኮይኑ ኣብኡ ዘምዘነ እንድሕር ኮይኑ ናብኡ ነብዝን ማለት እዩ ናይ ሃይማኖት ሰባት እንድሕር ኮይና ናይ ጸሎት ሰባት እንድሕር ኮይና ኣብ ጸሎትና ነተኩር ማለት እዩ ምሕረት ንልምን ማለት እዩ ናይ ፖለቲካ ሰባት ኮይና ከዓኒ ፖለቲካ ንረብሓ እኳ ዝብል ኣዘራርባ እንተሃለዎ ረብሓ ናይ መን ዝብል ከዓኒ ኣብ ግምት ብዘእተዎ መንገዲ ክንቃለስ ኣለና ስለዚ ፈተውትና ፀላእትና ፈሪጥና በዚ መንገዲ እዚ እንድሕር ከድና ግዴና እንድሕር ጌርና እቲ ካልእ ዝበልናዮ ግዲኡ እቲ መንእሰይ ድማ ክገብር እዩ ግን ካባና ቅንዕና ንፃረን ክመሃር ኣለዎ ትራስት ባት ቨሪፋይ ዝበሎ ሬገን ዲመን ዝበሎ ከምኡ ዓይነቱ ገባብ ክንገብር ኣለና ይብሉ እኮ እዮም ቶም ባዕሎም ገበቲ ባዕሎም ሃሰይቲ ዳ እንዳኾኑ እምበር ዝዛረብዎ ሓደ ነገራት ድማ ፅቡቅ እዩ ኢኮኖሚ ስቱፒድ ይብል ክሊንተን ሕጂ ሂዝ ራይት ባት ዲድ ሂ ዱ ላይክ ዛት ሂፖክራት ኮይኑ ከዓ ትረኽቦ ማለት እዩ ስለዚ ንሕና ሂፖክራትስ ከይንኸውን ነታ ንብላ ልክዕ እንተወሓደ ኣመሓላሊፍና ክንከይድ ኣለና ማለት እዩ እዚ ዳሕራይ ድማ ገለ ነቐፌታ ክመፀና ከሎ ድማኒ እዚ ደኣ ትገብር እንዲኻ ስኻ ክብሉና ከሎ ሓቅኹም እንድሕር ጌጋ እንድሕር ሓቂ ኮይኑ ሓቅኹም ተጋጊ ሕማቕ መዓልቲ ውዒለ ይበሃል እዩ ቀደም እውን ልኩ ሕማቕ መዓልቲ ንሕማቕ መዓልቲ የለኹም በላ ዝብሉ ድማ ከምኡ ስለ ዝኾነ ብከምዚ መንገዲ ዓቕምና እንድሕር ክንፈለጥ ክኢልና ኣይ ቲንክ ዊ ዊል ቢ ኦኬ ዓለም ኦኬ ስለዘየላሲ ንሕና ንበይና ካብ ዓቕሙ ንላዕሊ ክንማርር ኣየድልየናን እዩ ምክንያቱ ክፉእ ትርኢት ንርኢ ኣለና ሚድል ኢስት ዘሎ ኩነታት እሞ ንረኣዮ ሰብ ብባዲላ ክሕፈስ ከሎ ንሕና ካብኡ ዝመርር ኣይኮነን እዎ መሪር እዩ ንጥሕልን ንጠፍእን ንምንቆስን ኣለና ግን ከዓ ንዕኡ ክትሪኦ ከለካ ድማኒ ወለይ ኩሉ ዓለም በኣ ትጠፍእ ዘላ ኢልና ከዓኒ ነብሰ ደበሳ ድማ ክንገብር ብመጠኑ ንክእል ኣለና እና እናተቃለፅና ባህለ ይቀኒየለ ኦኬ ይቀኒልና ውሓው ረዲ እሞ ኣብ ራብዓይ ሓታትን ከይድ ኣ 55 ኮን ወልዱ ማይክሮፎን ኣኻ ኩርሓዎ እሺ ቀኒየለይ حتى يقرب من الوقت كريتيكال كتورو خبر سمع نرى قلنا فقعي نا إسماعيل حو إسماعيل لا يسمع هون قد أم خينو بصراحة مخينات هاي ركوكم very sorry قلنا كابتي ناي باشاين كابتي كابتن ميلسن قن في حسابات قرب يزير له خيلي حسب انت أي تحطه هي من الوقت እቲ ሃገር ዝብል ኣምር ንባዕሉ ብመሰረቱ ነቲ ህዝብታት ዘንፀባርቑ እቲ ሕብረተሰብ ሕጂ ሃገር ማለት ብተፈጥሩ ብታሪካዊ ኣማፅኦ ሃገር ስኒ ካብቲ ሕብረተሰብ ኤቮልቭ ዝገብር እዩ እቲ ክላሲካል ኔሽን ኣፍሪቃ ንሕናት ናትና ሃገርነት ካብቲ መግዛእታዊ ተበገሰ እዩ ስለዚ ናይ ሕብረተሰባዊ ባህርያት የብሉን ወይ ከዓ ምዕባለክ ዘምፅኡ ኣይኮነን እቲ ሃገር ብደገ ኢምፖዝድ ዝኾነ ኣሉ እምበሪ ካብቲ ሕብረተሰብ ዝወፅእ ኣይኮነን ስለዚ ኣፍሪቃ ጠቕላላ ኣብ ከም ዝተሓሚሳ ትርከብ ዝተዋሃደ ሃገራዊ ምዕባለ ከተምፅኡ ናይ ከኣለት ምክንያቱ ሃገር ትብል ኣምር ንባዕላሲ ኣብቲ ባይታ የላን ስለዚ ናትና ከይዲ እውን ካብኡ ዝፍለጥ ስለዘይኮነ ምናልባት ተመሊስና ንዕኡሲ እንታይ ንሪኦ ማለት ካብ መግዛእቲ ኢልና ንፅውዖ ዝነበርና
actual نت حقنا أنا بعداوي كابرو زمزة إلى أن خم بعداو أنت أشمون هاي تقال سنايم وقرأ فقرنا إن نجد سقول نيرنا خسر حجونا وينازلنا سلازي بس توصل نشنا خاطسني اتيناتنا هنجراهم من كساعات kind of banda سمعت زلوي مهناتو كابتيناتو سنة أمر زور سنة يسلو زوانا مهناتو إندوجينا يخوانا كابت حبرة سب evolved زوانا نيشن هود زبل أمر كاب عصرت حامش تخفل زي مكساب عصرتو شو متى عصرت شعات زمت صلاة المنبري زناتنا مستي دحري بعداوي ويكع بوست كولونيال إيرا جمبيرو كسابزي دحراي كساب 89 زي خلت دنبر كساب زمتاح أنا حيو تي صوراتات زبالكم تكسنا حوينا كله مول أفريقيا أبز تمسرتي سلازي ما internalize جواره هنا تحبرت سب حاجة زبل لقسني مثل مجزأتي أتحيزو ترجم الألمبري ባህርያዊ ዝኾነ ተኣሽም ትሕዝቶ የብሉን ትርጉም የብሉን ኣብቲ እሙሮና ይደቂ ሰባትን ኣብ ስምዒትና ይደቂ ሰባትን ስለዚ እዚ ኣርቲፊሻል ዝኾነ ሃገር ኢና ፈጢርና እሳ ከዓ ኣብቲ ስምዒትና ኣብቲ ኣሽም ከምቲ ዝድለ ከምቲ ክኸውን ዝግብኦ ናይ ኤውሮጳውያን ኔሽን ሁድ ኣይኮነን እንድሕር ርኢናዮ ኣብዚ ናይ ስርዓት ናይ ኤርትራ ዘሎ لا يخزر كل زجرم هجروا ناس وين لا يتقالسن زبلا حسب له أنا يكافل توصلنا متقنات أجل هجروا نتنا إرتاز خشيش بريزنت إن هالوه أو يلو تزارب من هالوه ضد حريزات أغا حفاش بحالس كان بقصرو لني أنا نحر نت إثيوبيا خنك على سنا يلو نايوت أو دايم مينستر أدا أديو زارب زنبرة نزل ناس معزت أغا زنبرة حبرت صد علنا تدمرنا إلو زتاق أمريكانا بأوروبا مكينو زارب إتي إريد كبهار زكال بدرجة حبرت سبنا كتسمع خلها إزيتات كله أكوب دمر كتريو خلها إتي بحكي باتريوتيك زغوان ناي نيشن هود ناي حاكيرا وسمعت كم زي لحد ملكتاتي هذا ملكتاتي ثلاثي بيتكالي رئنا إتي أجمع مرة ناسنا بحكي وظيفة أوكي بفلتات ديو ويس بسمعتي زبل زيتات كفتش له حجن نتايو أفريقيا بزغوريا ولا أبز ساوث أفريقيا حاجة تريهم بز حاجة زلوا أدم تاي مخوني دورم أبارتايد بنور على كل إني علوم دير سنوت أيكونن عمش تعمد 400 عامتيو ناي صعب تاشم واسيو قدميكو أشحات عامتها دحر أدم هواز النبات أو نبر حبر السميرين سوري كبر حولدو تا حطنا حطو قد تسقع تبونيرو من يدنا يريزلن أي تعازل عم صار حكي تقبلها حجسي أبجيجا خاين هلو إذا تاسفت جنارينا مغناطو ولات تمارسنا سن نبتي حجد حري بوست أنت أشبه له شجرسن يتعلمتي جلوبال زخون بوليتكس عبلي الناس قديم ناسي كابتن نيشن واتيوس جلوبالايزر كوينيو حجي إذا clash of civilizations ولا clash of cultures اللي زلوا إذا هاجر تبحث تفتر تخيل ليكم تحاسبوا دوز بلا بقى عزات تحصروا نوع جزء يخبروا اللي نرى خجل صلوا تاشم استاذي أبصينا كنت كل اللي كاين هلو تهاجر سني بخال ملك عدو خل رعاين خيل نزبل حتى إمه انتهي مسلكم يا غنديلنا كبر حاو مو نقلتكم ثانك يو أنا يمثلني نشتي حبلتها جين مثال سقع شحن شعت متنارو عن حمشتن 55 هجرات النيران دحر شحن شعت متنارو عن حمشتن جين 244 هجرات هجر كوينا مو دحر راحتو ابو كم صغير كويدو تنقالت بولك حتى تالون مالتي مايكروفون اكلتيهم اوكي اي وش انا فتن مولدو ولا ناتك انتزيازم يرداني يعني من الوقت يانجي هات كون زلك كما يرتراون كنركب كلنا خبز حجز ولا جنريشن كريتيكالي زمرامر خطرين كلها تصايها تدبر يعني جنس يا for your information أنا تجارة لا نجيب هذا نورك أي جاي اوكي anyway
ده أنا جاني حنقول تحطوني سي باللي هون هو إيدينه ስለዚህ ናብሓቂ ዓብዪ ሕቶ እዩ ኣነ ጅመጋ ንስኻ ከምታ ትሪኦ ዘለኻ ኣብ ኣካዳሚክ ፖለቲካል ሳይንስ ሒዝካ እሞ ፖለቲካል ፊሎሶፊስ ዝሓለፈ ኣብ ኤንላይትንመንት ሒዝኩ ስጋብ ሕጂ ዋላ ውፅኢኑ ኢምፓየርስ ኮና ዝፈጠረ ሽንቶይዝም ኣብ ጃፓን ድዩ ዋላ ኮንፊሽኒዝም ድዩ ዋላ ጂዲዮ ግሪኮ ጂዶይክ ኩሉ ዝኩሉ ድሕሪ ባይታ ዝገበረ ኢንትሮዳክሽን ሒዙ ያንሴ ታሽሙ ክኸውን ዝበለ ኣራእያ ወይ ከዓ ኣመዛዝና ናይዚ ዘለናዮ ኩነታት እያ ታሕቶ ታሽሙ ትገብር ዘላ እያ ሕጂ በጋሲ ኣይስማዕካንን እንተዘይ ኮይንካ ኣይነበርኩን ከዓ ኢልካ ኣለካ መስለኒ እቲ ኣነ ዝበልክዎ እንታይ እዩ ኣነሴ ኩሉ ግዜ ሓደ ሕብረተሰብ ኣብ ሓደ ውሱን ቦታ ዝቕመጥ ስታቲክ ኣይኮነን እያ ኣነሴ ምዕባለ ዝሓልፍ እያ ምዕባለ ኳሊቴቲቭ ክኸውን ይኽእል ቴክኒካል ክኸውን ይኽእል ግን ምስቲ ዘሎ ባይታ ዘሎ ፋይናይት ሪሶርስስ ዝፅዕኖ ሽግራት ፋይናይት ሪሶርስስ እንታይ እያ ሓመድ ይፀንጥ ይኽእል ማለት ክልተ ሰለስተ ግዜ እንታይ ዝብሎ በዱ እንከሎ ዝሓረስካኒ ካልኣይ ግዜ ሳልሳይ ግዜ ራብዓይ ግዜ ሰም እኽሊ እንድሕር ትዘርኦ ኮንካ ሴም ታሽማ ይበካኒ ስለዚ ብኡ ምክንያት በዚ ኣብዚ ዝተዘረተ ፋይናይት ኔቸር ወይ ከዓ ናይ ሃላኽነት ባህርያት ናይ ናብራ ወዲሰብ ወይ ከዓ ናይ ሰርቫይቫል ወይ ናይ መቐፃልነት ናይ ሂወት ናይ ወዲሰብ ብዝፅዓኖ ንሱ ብዝፅዕኖ ኣገባብ ሕብረተሰባት እናማዕበለ እዩ ዝምዕብል እያ ስለዚ there is one falsehood ዞም ኢምፔሪያሊስት ምኾኑ ግዜ ኣፍሪቃውያን ወገለታት ታሪካውያን ኣይነበሮም ሰኢሎም ኣብ ተኣሽብዮም ነይሮም ገለ ዝብል ኣተሓሳስባ እቲ ዝሮንግ ዛት ዝዋይ ብዙሓት ፀሓፍቲ ከም በዓል እንጁዚ ምናልባት ኣንቢብካ ትኸውን ወይ ሰሚዕካ ትኸውን ብኬንያውያን ስጋብ ሕጂ ከማን ፓን ኣፍሪካኒዝም ሕጂ ዘለዎ ከማን ሞደርን ፓን ኣፍሪካኒዝም ከም በዓል ሉሙምባ ዲዮን ገለ ዝዛረብዎ ነዚኦም ትችት ዝገብሩሉ ነዚኦም ዝቃወሙ ዘለዉ ኢምፔሪያሊዝም ወይ ከዓ ኮሎኒያሊዝም ከመቃቅላ እንከሎና ኣፍሪቃ ኣብ ቫኪዩም ኣይኮንኩምን መፂኹም ምዕባለ ነይሩ እዩ ምናልባት ከምቲ ሓደ ናትኩም ዝነበረ እውን ዳሕራይ ኔሽን ስቴት ድሕሪ ፖስት ወስትፋልያ ዘምፅኦ ሕግታት ነንሒዝኩም ትባላልዑን ከለኹም 30 ዓመት 100 ዓመት ደም ንደም ክትፈላሉ ከለኹም ካብኡ ወፂኹም ከለኹም ካባኹም ንላዕሊ ዝሰጎመ ወይ ከዓ ዝሰልጠነ ምዕባለታትኩምን ነይሩ እዩ ምናልባት ብረት ኣብ ቴክኒካዊ ጉዳያት ኣይነበሩን ወይ ኣብ ኣሜሪካ ዝነበረ ይኹን ወይ ኣብ እስያ ዝነበረ ወይ ኣፍሪቃ ዝነበረ ይኹን እቲ ብረት ናይ መቕተሊ ወይ ከዓ ናይ መጉበጢ ናይ ኣማዕዲኻ ንፀላኢኻ ተኣሽሙ ምግባር ምህዞ ወይ ከዓ ቴክኖሎጂ ብኡ ሰልጢኖም ንሱ ሒዞም ስለ ዝመፁ መሆኑ ስለ ዝኾኑ ኣብ ቫክዩም መፂኦም ማለት ኣይኮነን ብዙሕ ነይሩ ወስት ኣፍሪካ was the ሳሕል ኤርያ ዝበሃል ዘሎ ሕጂ one of the richest culture research በዓል ቶምቢክቱ በዓል ካዕታሽሙታት ዘሎ ክትሪኦም ከለካ በዓል ዚምባብዌ እዚታት ክትሪኦም ከለካ ዝነበረ ምዕባለ ዋላ ኢትዮጵያ ፕሪ ኣክሱም ዋላ ፖስት ኣክሱም ጉዳያት ክትሪኦም ከለካ እቲ ሶሳይቲ ስታቲክ ኣይነበረን ስለዚ ንሕና ዝበልናዮ እንታይ እዩ ኣብ ኤርትራ እንትኾነ ጤንያን ክመፅእ ከሎ ኣብ ቫክዩም ኣይኮኑን መፂኦም ኦርደር ዝነበሮ ስትራክቸር ዝነበሮ ሂወት ዘመሓድር ነይሩ እዩ ምናልባት ጠበንጃኒ ባሩድኒ ስልጣነ ዝሓፅዩ ጤልያን ስለ ዝመፁ ንሳቶም ካብኡ ላዕሊ ተኣሽሙ ይኾኑ ነይሮም ማለት ኣይኮነን ብሰላማዊ ኣገባብ ኣብ ቦትኦም በቲ ሶሻል ኦርጋናይዜሽን ኢንፍራስትራክቸር ወይ ከዓ ትሕቲ ባይታ ናይ ስልጣነ ነይሩ እዩ ስለዚ ኤርትራ
ኤርትራ ብ1942 ክስዕድ ክወንፁ ከሎ ኣብ ዕግርግርና ኣብ ፋሕሚ ባልና ይኣተወትን እያ ማለት ኮንስቲቱንስስ ነይሩ እቲ ኮንስቲቱንስስ ባዕሉ ንባዕሉ ወኪሉ ያኔ ተቐቢሉ ኣብ ፓርቲታት ኣብ ገለ ከይተረፈ በቲ ዝነበረ ብዕሉ ዝነበረ ክከኣል ዝነበረ ተኣሽሙታት ኮይኑ ነብሱ ኣመዓራርዩ ሃገር ተረኪቡ እዩ ብኸመይ ኣገባብ ተረኪቡ እዚ ካልእ ሕቶ እያ እንተኮይኑ ተዛሪብናሉ ኢና በይበ ኣይነበረካ እንትኸውን ኣነ ተዛሪበሉ እየ ኣነ ዋላ 2,000 ክኸውን ይሃልዎስ ግን ስለዚ በቃ እዚ ፕሪ ኢምፔሪያሊስት ተኣሽሙ ወይ ከዓ ኢምፔሪያሊስት ሂስትሪ ወይ ከዓ ተኣሽሙ ዘምፅኣልና እሞኒ ከዓ ውርሻ ዝኾነናሲ ዋላ ሓንቲ ኣይነበረን ዝብሎሲ ወይ ከዓኒ ካብ ንዑ ተቐቢልና ከዓ ንዛረብ ኣለና ከዓ እዚኦም ሂስቶሪያንስ ከዓ ኣለና ኣነ ዝተምሃር ኩሉ ኮሸና ሂስትሪ ዘምሃሩኒ ሸነኻት ከምሁራን ከሎ ኩላቶም ከዓ ፃዓዱ እዮም ኩላቶም ካብ ኤሮጳ ካብ ገለ ዝመፁ እዮም ቶም ዝበዝሑ ከም ዝበዝሑ ከምኡ ይኾኑ ኢምፔሪያሊዝም ዓፂፅዎ እዩ ኢንተራፕት ገይርዎ እዩ ታሽሙናቱ ስለዚ ካብኡ ደሚልካ ስጋብ ሕጂ ብዘይካ ካብ ተለቂሕካ ወይ ከዓ ካብቶም ሜትሮፖሊታን ካልቸርስ ሜትሮፖሊታን ምዕባለታት ተቐቢልካ ምኻርቲ ዘይኮኑ ምክንያታትኩም ምስ ኢንዲጂኖስ ዝነበረ ኣዋሃሂድኩም ታይሞ ትገብሩ ፓትሪዮቲዝም ናይ ሃገራውነት ጉዳይ ንከተማዕብሉ ከፀግብ ኢሎም የምህሩኒ ነይሮም እዮም which is not true ማለት ከምቲ ተምሃርናየኒ ወይ ከዓ ከም ዘዕገቡና ኣባዶ ነገራት ኣብ ቫክዩም ኣይኮነን ላ ኣፍሪቃ ዋላ ኤሽያ ዋላ ጃፓን ዋላ ዝኾነ ፕሪ 1648 ዩሮብ ክትሪኦ ከለካ ካብዚ ምስ ኣፍሪቃ ዘሎ ምዕባለታት ዝተዓፃፀፍ ተኣሽሙ ነይሩ እዩ ኮርስ ጠመንጃ ይነበሮም ክኸውን ይኽእል እዩ ባሩድ ኣይነበሮም ክኸውን ይኽእል እዩ ግን ከዓኒ ብስልጣነ ብተኣሽሙታት ነይሩ ላይብረሪ ኣለካ ብዙሕ ነገራት ኣሎ ክፅናዕ እዩ ዘለዎ ስለዚ እቲ ካበ ዩሮፒያን ናሽናሊዝም ወይ ከዓ ዩሮፒያን ፖለቲካል ፊሎሶፊ ወይ ከዓ ፖለቲካል ተኣሽሙ ከም ዝሃበና ንዑ ወሲድናሲ ብኡ ደረጃ ክንመዝን እንተኮይንና እንታይ ኢና ክንከምር ክንጠፍእ ኣለና ማለት እዩ ነብስና ክንብስስ ኣለና ማለት እዩ ኣይ ዶንት ቲንክ ዛት ኢዝ ሎጂካል ክንነብር እዩ ዘለና ክንቅፅል እዩ ዘለና ክንመሃር እዩ ዘለና ክንሃንፅ እዩ ዘለና ክሪቲካል ቲንኪንግ ከምቲ ንስኻ ሕቶ ኣልዒልካዮ ዘለካ ብከዋእ ደረጃ ሓሲብና ሶሉሽን ህይወትና ነመዓራርየሉን ሃገራትና ነመዓራርየሉን ከም ኣፍሪቃውያን እንዲሁ ዋላ ከም ምዕራብ ድዩ ዋላ ከም ኤስያውያን እንዲሁ ከም ገለ ሰርቫይቭ ንገብረሉ ሪዘርቭ ኤርያ ክንከውን የብልናን ከምኡ ዓይነት ፍልስፍና ዝቕፅል እንተኮይኑ ፅባሕ እውን ንኒዮ ኮሎናሊዝም ታዚዝዋይስ ንክርጉማ ልቡምባ ዝብሎ in 25 years 50 years ኮሎናሊዝም እንተተመለሰ እውን ክገርመና የብሉን እዩ ዝዝረብ ዘሎ ናይዚ መንጠንቀታታት ዝኾኑ ዘሎ ስለዚ እቲ ጉዳይ ሜይቢ ኣናዘር ደይ የድልዮ ካለ መዓልቲ መፂኻ ክንዛረበሉ የድልዮ ነይሩ ወይ ከዓ ይግብኦ እዩ ባህላይ ኣነ ግን ሰሚዕኻና እንተትኸውን ፅቡቕ ነይሩ ክንጅምር ከለና ተንኪዩ ወዲእ ኣለኹ ሶሪ ኣንዊሐ ኣለኹ መስለኒ ባሻይ توصل لك أنا دحنت قديم أنت خصاي كيوسر صبغ محل الفول ذا أكل إسماعيل تلفنت اللي خاتهم تسريعهم له نفلتهم سبات يوم كلهم زملائكم اللي هو سلزغو تعدلون بمسرته نحن هنوصل بلنا نبعتهم تسكر كحيش يغني لي الرا مو مجمرة نشتي متحسسبي بمخنات تاين عطنا صنات نعلت 23 ورح حموشته برغادير جنرال نبر تخستحيله نابز عبد بن يلنا مسخاخر زاكل مو نقصلنا بحبتنا جنت قبر ميكائيل مايكروفوننا بخكبت حبتي جنت انا خدو يوكي ساعات خون مسكينيسي بوانو ساعات عصرت بجرمن ودن كويا حراي مخسر نقبرو مسلكم قاقاش تي تم زقربو بدحري حجي ريتو غرب دلي ريتو غرب حتو غرب دلي حتو غرب نقبرو كب خو هبل كباشاي هو فما حيش سبو اوكي باري بارنا بجمال
كنحلف فينا جمال آدم مايكروفون نابها سلازي يا مايكروفون نابها ويحطه ويريئته اوكي ريتو يغني لي كيلوحات يغني لي اسفا ثانك يو سلام ገዛና ከምኡን ሰላም ኣጋይሽና ኣቶ እስማዒል ወባሻይ ብጣዕሚ ነመስግን ነቲ ዘቕረብኩሞ ኣስተምህሮ ናይ ባሕቂ ፅቡቅ ኣስተምህሮ እዩ ነይሩ ኣነ እንዳርጋ ሕቶ እዩ ዘለሃኒ ኣብታ ርእስቲ በዓላታ ርእስቲ ዓባይ ርእስቲ እንድያ መን እዩ መፃዕ ዕድል ሃገርናስ ካብ ኣብ ኢድ መን እዩ ዘሎ ወይ መን እዮም ከተዋሳእቲ ዝብል ሕጂ ብሓፈሻ ብላዕሊ ኣብኡ ከለና ርኢ ደበላ ሰብ ንእሽተይ ኣብኡ ከሎ መልሲ ክህባ ክእል ንሳ ከዓ ህዝቢ ኤርትራ ዓብይ ኣሎ ህዝቢ ኤርትራ እዩ ወይ ከዓ ሓይልታቱን ክብል ክእል እዩ ግን ዕሙቕ ኢልካ እንድሕር ሪኢኻያ ግን ብዙሕ ነገራት ዘለዋ ኮይና ትስምዓካ ማለት እዩ እዚ ከዓ ብፍላይ ኣብዚ እዋን እዚ ከባቢና ዘሎ ምስቲ ምቅያር ዓለም ዘሎ ኣብ ግምት እቲኻ እቲ ናይ ጂኦፖለቲክስ ዝበሃል ፀወታ ባዕሉ ዓብይ ተራ ከም ዘለዎ እዩ ኣብ ተን ሃገራት መፃዕ ዕድላት ማለት እዩ ኣብዝናህና ሃገር ከዓ እቲ ዘሎ ስርዓት ወይ መንግስቲ ድፃወቶ ጂኦፖለቲክስ ኩሉ ክእል እዩ ወይ ኔጋቲቭ ክኸውን ፖዚቲቭ ክኸውን ዘይገድስ እቲ ህዝቢ ግን ኣብዛ ሕጂ እዋን ዳርጋ ኣብ ኢዱ ሲ ተዋስኡ ደው ደበለ ኮይኑ ይስምዓካ ብተወሳኺ ከዓ እቲ ሓይልታቱ ዝበሃል ኣብ ደገ ዘሎ ደንበ ተቃውሞ ኸማን ውሱን ተራ ዘለዎን ኣብ ኣንፈት ኣብ ድስኣነሉን ደረጃ ይብፅሕ ኣሎ ሕጂ እቲ ስልዒት መፃኢ ዕድል ናይ ሃገርና ኤርትራ ኣብ መን እዩ ዘሎ ክንብል ከለና ሲ ስልዒት ኣሎ ፐርሰንቴጅ ወይ ሬሽዮ እንድሕር ርኢናዮ ህዝቢ ኤርትራ ናቱ ስልዒት ክወስድ እዩ ሰላማዊ ደንበ ተቃውሞ ከምኡ ብሓፈሽኡ ከዓ እቲ ደገ ዘሎ ናይ ወፃኢ ሓይልታት ወይ እቶም ሱፐር ፓወርስ ዝበሃሉን እቲ ጂኦፖለቲክስን ብዓብዩ ከዓ ኣለዎ ተራ ማለት እዩ ሕጂ በቲ ስልዒት እንድሕር ርኢናዮ ኣብዚ እዋን እዚ እቲ ዓቕምታት ናይ ደንበ ተቃውሞ ርኢኻ እቲ ናይ ህዝቢ ኤርትራ ንቕሓትን ወላ ኣብዚ ግዜ ዘለዎ ተዓፅዩ ተታሒዙ ዘሎ ግዜ ተርኡ ርኢኻ እቲ ናይ ጂኦፖለቲክስ ፀብለልታ ከርኢ ይኽእል ይኸውን ዝብል ግምታት ኣሎ ሕጂ ብኸመይ ትርእይዎ ምዚ ኩነታት ናይ ምብራቕ ኣፍሪቃ ብፍላይ ዘሎ ሕጂ እቲ ናይ ጂኦፖለቲክስ ዶ ዓብላሉ ኮይኑ ይረአይ ኣሎ ምስኡ ኣተሓሒዝኩም ስሉ ከመይ ትርእይዎ ኣብዚኣ መግለፂ እንተዝብላ ፅቡቅ ነይሩ ባህላ ይቐኒየ ኣለይ Go ahead, Bashai. تزارب جحان Nee, not ka ya, No, not no, ka no ya, problem. not ka. Geopolitics India, not ka ya, yalla. اوكي مبار ثانك يو جمال يعني لنا صبغ حتى كتريو خلها بحاف الشغل زراربا تي على ما خنتات زصبر مالسي زعبل زلو يمثل حالتي وشتي حزبنا زلون اي نقحتو قداي الله بالكاي دنب تقاومون ኣብ ከምዚ ዘለዎ ኩነታት እዩ ዘሎ ስለዚ ንኩሉ ጂኦፖለቲክስ ዓለም ለኻ ኩነታት ገዚእዎ ኣሎ እሞ ከመይ ትርእይዎ ከመይ ትመዝንዎ እንዳ ዘላ ተሕቶ ኦኬ ርግፅ እዩ ዓለም ለኻ ኩነታት ዓብሊልዎ ይርከብ ኣሎ ግን ክንሪኦ ዘለና ናብዚ እንታይ እዩ ናይ ዳያሌክቲካሊ እንድሕር ክንርኢ ኮይና ንዝኾነ ይኹን ነገር ወሳንነት ዝፃወት ውሽጣዊ ግርጭታት ናቱ እዩ this is science of dialectics ማለት እዩ ولا أمريكا ولا تنحيالات منقسات حجي منقسات أمريكا نرأي لو تقبر ندعر كوينا أمريكا وشتاو خناتات ناتا خيرها له يتهزبي وشتا أمريكا زلو يخدم زلو وتعاومو كرئي زلو ندحر قيقات تقبر الله تهاجر أبزيد لي خنات أبزيد لي العالم تحتن كان حجي خير زلو زغب هذه كأل
ቢልዮናት ገንዘብ ዝጠፍእ ዘሎ ናብ ጥቕሚ ናይቶም ደቂ ሃገር ውዒሉ ነይሩ ተትኸውን ኣበይ ምዕባለ ምበፅሑ ነይሮም ኣሜሪካ ማለት እዩ ገና ከማን ክቕፅልዎ ሲ 1.7 ትሪልየን ከማን ሕጂ ከጽድቀሎም ድዩ ዋላ ባጀት ከጽድቀሎም ንኮንግረስ ኣብ ትፅቢት ዘሎ እቲ ኤግዜክቲቭ ቦዲ በዓል ትራምፕ ማለት እዩ ስለዚ ኣሜሪካን በዓላ ለውጢ ክትገብር እንድሕር ኮይና ኣሜሪካ ትኹን ንእሽተይ ሃገር ትኹን ዝኾነት ትኹን ሃገር ካብ ውሽጢ እዩ ብኡ ከዓ ኢና ንሕና ነቲ መልሲ ህዝብናን ክገብር ዝኽእል ወተሃደራዊ ዓቕምናትናን እንድሕር ነቂዑ ንቑሕ መንእሰይ ብዝያደ ከዓ እቲ ወተሃደራዊ ብረት ተሸኪሙ ስለ ዝርከብ ብረት ከዓ ሓደገኛ ስለ ዝኾነ ናብ ዘየድልዮ ከዋጣውጦ ከም ዘይብሉ እምቢ ክብል ከም ዘለዎ ናብ ዘይከውን ውግእ ክለኣ ከሎ ኣይዋጋእን ስለምንታይ ብከምዚ ዘይፍታሕ ክብል ክበቃዕ ኣለዎ ክነቅሕ ኣለዎ እቲ ግደናትና ሕጂ ኣብኡ ከተኩር ኣለዎ ዘበለና ምክንያት እዚ ንወዲ ከምዝኒ ማለት እዩ ተዘይኮይኑ ፎርማሊ ክትሪኦ ከለካ ከምዚ ዝበልካዮ እዩ ኮይኑ ዝርዳእካ ንዕኡ ከዓ ኤክስፕሎይት ዝገብርዎ እቶም መስፋሕፋዕቲ ዲክቴተርስ መለኽቲ ሓይልታት ነቲ መሲሉ ዝረኣየካ ነገር ግን ከዓ ሓቂ ዘይኮነ ንዕኡ እዮም ዝምዝምዝዎ ማለት እዩ ንሕና ንዕኡ ኢና አንክላሲፋይ ክንገብር ዘለና ንዕኡ ኢና ዲስካቨር ክንገብር ዘለና ማለት እዩ ንዕኡ እንድሕሪ ከነቃልዖ ክኢልና እቲ ህዝቢ ድማ ብኡ ደረጃ ከነቅዕ እንድሕር ክኢሉ ነፍሲ ወከፍ ሃገር ምድር ቤታ ትኹስትር ከምቲ ሓደ ግዜ ብዙሕ ግዜ ይጠቕሶ ማንዴላ ዝበሎ ኣብ ኒውዮርክ መፂኡ ክዛረብ ከሎሲ ብዛዕባ ጉዳይ ናይ ዓዶም ብዘርኢ ጉዳይ ሓቲትዎ ሓደ ኣብቲ ታውን ሆል ክሕተት ከሎ ማንዴላ ማለት እዩ ለስ ክሊን ኣወር ደርቲ ሊነን ኣት ሆም ኢልዎ ማለት እዩ እቲ ናትና ርሳሕ ደጋል ነፀላሲ ኣብ ገዛና ደኣ ንሕፀቦም ኢልዎ ማለት እዩ ስለዚ ገገዛና ከነፅሪ ምድር ቤትና ክንኩስትር ይግባአና ንሱ እዩ እቲ ሳይንስ ናይ ፖለቲካል ሳይንስ ሓቀነት ክንግረና ዝኽእል ንሱ እዩ በዚ መንገዲ እዚ ኢና ንሕና ሕጂ ብፍልጠት ክንከይድ ዘለና ምክንያቱ ዓለም ክንሪኦም እቶም ግሎባሊስትስ ሓያላን ናይዚ ዓለም ክንሪኦም ከለና እንታይ እዮም ክንገብሩ ንሪኦም ዘለና ማለት እዩ ዋዳዚ ትሜን ንኣብነት ቬቶ ፓወር እንታይ ማለት እዩ ስለምንታይ እዚ ንዕኦም መሰል ኣለዎም ነቶም መሳኪን ከዓ መሰል ይብልናል ማለት እዩ እንታይ ማለት እዩ እዚ ከዓ እቲ ነውፂ ዝፈጥር ዘሎ ነቲ ትካል ንባዕሉ ነቲ ዓለም ለሃዊ ትካል ኣብ ነቕነቕ ኣብ ዘለቕለቐ እትይዎ ዘሎ ማለት እዩ እንታይ ይብሉ ኣለዉ ሕጂ ኣነ ጥራሕ ንሳይንስ ክውንኖ ዘለኒ ንፍልጠት ንስነ ፍልጠት ክውንኖ ዘለኒ ኣነ ሞኖፖሊ ናይ ጥረ ነገርን ናይ ጉልበትን ጥራይ ዘይኮነስ ሞኖፖሊ ኦፍ ኖውሌጅ ከማ ንፍልጠት እውን ኣነ ክውንኖ ዘለኒ ኣነ ዝስራሕ ዝሰርሕ ምህዞ ዝመሃዝ ዝምህዝ ሰብ ድውድእ ድዩ ሰብ ዝጠቅም ኣነ ክምህዞ ዘለኒ እምበር ንስኻ ይኮንካን ይብሉካ ኣለዎ ማለት እዩ ንስኻ ግን ሰብ ምዃንካ ኢኻ ትፈልጥ ትምህርቲ ከዓ ንኩሉ ከም ዝብፅሓካ ትፈልጥ ምእንቱ ከዓ ንቃለስ ኣለና ኩሉ ክመሃር ኩሉ ክመዓራር የልና ንደሊ ኣለና ስለዚ እዚ ስለ ዝኾነ ሳይንስ ዝምልሾ ሕቶ ኢኻ ሓቲትካ ግን ከዓ ኣገዳሲ እዩ ኩላትና ክንተሓባበረሉ ዝግባአና እዩ እንዳበልኩ ኣነ ብዝዓፅሙ መላእታት ልዮ እስማዒል ግን ክምልእ ክእል እዩ ፅቡቅ የብለይን ኦኬ እምበር ናብ ቁርሓው ጨፈና ንሓልፍ ጨፈና ማይክሮፎን ናባኻ ወይ ናብ ርኢቶ ወይ ሕቶ ከም ትላይካ ናባኻ ግልፎት ዳኒ ኣስፋ ሰምዓኒ ኣለኻ ሰምዓካ ኣለኹ ዶክተር ጨፈና ርኢቶ እዩ ዘለኒ ኢሎም ኣለው ፅሒፎም ነይሮም هم كيد بالدلو ويريتو ويحطو سينو وقرفا كيد بالدلو አቶ ግርማይ መሃብ ካም ድሕራብ ርኢቶና ኣትለና መጀመርያ ኦኬ ሕራይ ሕኑ ኣነ እውን ሓስቤ ፀኒሕ እንደ ጥራብ ክልተ ምርጫ ስለ ዝኾነ እምበር ኦኬ ግርማይ ዝምክኤል ናባኻ ገድፋታ ማይክሮፎን ሕራይ ዛ ማይክሮፎን በልትዕድያ ስማዕ ኣለካ ፅቡቅ وإذا ميكروفون كان قال خوينا نيرة عريا مثلا نسمع دلهم تبوت مع الله وإذا أصفى حسيرة كادي قرب زليل كاني فهلنا قاش كون بلوه حسيرة خي كون زخونة عبي حتون كاميرا خطتا قرماي هو انتاي كاميرا
كاميرا دعك فتز الله يمسلني هو طبقوا فتني على رحتوي طبقوا على طبقوا تفتي يعني نبسي جني رئيه اللي هنا بيكم دلات كاميرا دحان اوكي اوكي هجي هو حجينا عبي حتون وانا وحتون كم اون بتعمي مهارن كنكتلو زلنا قراربان بخلت يوم مكرات تقادلتا قايشنا ويا قايش نايز قزاز قربه بتعمي صبغ نيرو أنا قالي حدا أربعة نطبي كمل إيدالي أقدم أبي لقن دحرايت من تخون أبزي قزا إذا نبرت زي ناي سدرا بيت يمان باريا يسلزي زبل نيرو ناي ريالي تسحتوي وين ناي حتو مهازنتن ويكابراعة الاختراع سلازو خونا ازي نقزا عرسو تمهرتين لنا خم إرتراويان كمي غيرنا اينا تاي مالتي انتاخ نقبر لنا خم وخي نقبر أنا نقزا عرسي أبقلب حدا ناي زينا ناي ودب زينا سلازو نطف كم دحرا بايتا زخونا درفي ناي زخونا يكون ستاي وسيدة يتكمي سلازي أبزي مهرويد لينا مثلا كم إرتراويان كمي غيرنا اينا إذا ناي مهازنت واننت كنعقبو نخيل كم تعتقميت هذا اللي أنت حبركم ناس بغي بزخونة جن أبتي حتى أبتي ناتير إيتو خاتو أنا أربعة بتاعت وين أبتناتهم مستناتهم تتحيزو زخيد جن كأقمت مفتوحو نسخة قدامي منيو كابزز لنا كنتات كوسعنا زخيل وي مواصو خفتر زخيل سمانيو زبل حتى بعابيو ملوسيو لو اسماعيل كوموين باشاي تي حزبيو وي حزب ارترايو كابز حتى زي مواصو كفتر زلو زبل نيرو هو نسويو جن تن أربعة بتاعت قمت أندي دليل زلخو حدا قدم إذا حزب زي ناتو وسعك فلت الله أبز وان زي أبتفعل عليه وان تفعل عليه وسعت الله وان مجزاتي كم وسعيه أصب يكون عدعدي عنا أبز فلت الله نتي وسعة كاب عنقرعوه كم زلقس غيره حجوين قدم بوليتيكاون محبراون كتباون كتا كل شنخات وسعتات الله جن حزبنا بمعرضه نزي يردو إيو كالي سيترف حجي بزخنتاتنا انت دا تمليسنا نبدن بتعومو قلينا نزي وصعي توصع خمزلو قلت في ردانا مخنياتو معلتاو النبرو خمزخنا خم حزبي مدبي يلن صقم الله سلام يلن هدمانا يمدنا يدقنا له كل زلون يردانا يقول مالي توصعي نزب الحتو تقدما يزل على الحتو يخون حجي قلينا ولو ينابزي تقاومو زلنا قلينا أنا توسعي خنقول صون كلنا حجين بار توسعي حدا ملكاو سرعة اللو بتحقرنا نقول ولا قوات ملكين كل خط قال زخيل تخونه بتناي قال أوتو متمس هاي كنا نعخا ملكاو تخوني خيل نعيقن قالوا وسعي نعي حدا بهراوي وسعي اللو بتحقرنا حدا بهر زخونه بلكات حدا ناي حدا امنس زخونه بلكات حجي حدا أبتوش تهزبنا وتصعيعو حدا مجلس يزلون مخانو زي مفلات وين زي مهلاو إذا حدا خبت سجمات كوين يسمعني نزخ أك قبرو زخولون بار بزخونه بتن كتا وصعي خمزلو يفلت على تهزبنا دحريو جن نزو وصعازي مالت ناي تحساسبا مقان زلو كخون وين ناي ناريتيف فريمورك كلو ازوس عزي حجي قدي نايتهم مهوراتنا اللي كان نبلومن ناي زينا ماكناتنا ناي زياتهم يمثل زياتهم بزقبع دو يسرحوا قالوا يوم نزوس عزي نتهزبي ازي وصعيخا نابلو زقبهم دو يقبروا اللون تدعلنا ازي نتي ملسيو نتي جزاء زقدف يخون مالتيو مخنياتو
ናይ ዜና ማዕከናትና እቶም ብልምዲ ወይ ልምዳውያን ናይ ዜና ማዕከናት ንብሎ ጋዜጣ ድዩ ገለ ድዩ ኣሎ ከምኡ ውን ተማሕበራዊ መራኸቢታትና ኣሎ ንሱ እንታይ ክገብር ይውዕል ኣሎ ነዚ ዝበልናዮ ይሕግዝ ዘሎ ወይስ የለን ኢልና ውን ከነዕሎ ንኽእል ካልኣይ ድሕሪ እዚኣቶም ክልቲኣቶም ግቡኣቶም ሰሪሖም ድሕሪኡ ናይ መሪሕነት ናይ ምፍጣር ጉዳይ ይመጽእ እቲ መራሒ ክመጽእ ይኽእል እዚ እንተደኣ ተማሊኡሉ እቲ መራሒ ክንሪኦ ንኽእል ማለት መራሒ ክንብል እንከለና ኩላህና ኣብ ድሕሪኡ ራሊ ኣብ ድሕሪኡ ክንስለፍ ንኽእል ሒዙና ክኸይድ ዝኽእል መዋጽኦ ክኸውን ዝኽእል ውልቀ ሰብ ማለት ኣይኮንኩን ግን ከምቲ ብልምዲ መሪሕነት ንሕና እንፈልጦ ወይ ኣብ ተመክሮና ኮሌክቲቭ ናይ ሓባር መሪሕነት ስለ ዝኾነ እዚ ናይ ሓባር መሪሕነት ክፍጠር ዶ ተኻኢሉ እዚኣቶም ክልቲኦም ቶም ቀዳሞት እንደተኣተይ ተማሊኦምሉ ንሱ ንቕድሚት ክመጽእ ዶ ይኽእል ኢልና ውን ሕቶ ከነቐምጥ ንኽእል እቲ ራብዓይ ድሕሪኡ እቲ ሳልሳይ እዚኣቶም ክልቲኣቶም እንተደኣ ተፈጢሮም እቲ ናይ ኦርጋናይዜሽን ጉዳይ ይመጽእ ሕጂ እቲ ናይ ውደባ ጉዳይ ይመጽእ እቲ ውደባ ከዓ ነቲ ቃልሲ ናብ ዕለምኡ ኣተኪሩ ዝመርሖ መራሒ ይርከብ ማለት እዩ እቲ ራብዓይ ከዓ እቲ ራብዓይ ድሕርቲ ማለት እቲ ሓምሻይ ራብዓይ ገሊጸ እዩ ሓምሻይ ከዓኒ ካብኡ ንኔው ከዓ ድጋፍን ወይ ኮታ ኩሉ ዓይነት ድጋፋት እዚ ውድብ እዚ ወይ እዚ መሪሕነት እዚ ነዚ ውድብ ወዲቡ እቶም ሊቃንን ናይ ዜና ማእከላትና ምሁራትናን ከዓ ኩሉ እንዳላዓሉ እዚ ኩሉ ስታይ ምስ ኮነ ካብኡ ንኔው ነዚኣቶም ሒዝዎም ናብቲ ናይ መጨረሻ ዕላማ ክኸይድ ዘለዎ ከዓ ስቂሉ ክኸይድ ኣይክእልን እዩ ደገፍ የድልዮ እቲ ደገፍ ክልተ ዓይነት ደገፍ የድልዮ ናይ ሞራል ደገፍን ናይ ገንዘብ ደገፍን እዚኣቶም ኩሎም እዚኣቶም ዞም ኣርባዕተ እዚኣቶም እንተደኣ ተማሊኦም ናብቲ ክስታይ ናብቲ ክንበጽሖ እንደሊ ዘለና ዓላማ ንበጽሕ እዚኦም ኩሎም ኣይግበሩን ማለት ኣይኮኑን ግን ከምቲ ዝግባእ ተታሒዞምን ተጣሚሮምን ተኣሳሲሮምን ሓደ ቅድሚ ሓደ ዝኸዱ ኮይኑ ኣይንረኽቦን ምክንያቱ ከምታ ቀድማ ኣቢለ ዝገልጸክዎ ብራእያና ፋሕ ድበሉ ተሓደ በት ይኸይድ ከምዚ ኢሉ ይገልጾ ተሓደ ከምቲ ኢሉ ይገልጾ ኣብቲ ዜና ማእከናትና ውን ከምኡ ገሊኡ ኣብ ገለ የተኩር ገሊኡ ገለ የተኩር እንደገና እዚ ንገዛእ ርሱ እቲ ክንረኽቦ ክህልወና ዘለዎ ኮሌክቲቭ መሪሕነት ዲ መሪሕነት ዋላ ሓደ ውን ይኹን ክመጽእ ኣይክእልን ካብኡ ውን እቲ ክዕውተና ዝኽእል መሳርሒ ውደባዊን ክንውድቦ ኣይንኽእልን እቲ ውደባ ምስ ሰራሕናዮ ውን ካብኡ ውን እቲ ዝግባእ ሓገዛት ንዋታውን ሞራላውን ሓገዛት ውን ስለዚ እዚኣቶም ኩሎም ኣነ ምስቲ እዞም ክቡራት ኣሕዋት ዝበልዎ ገለ ንእሽተይ ነጥቢ ደኾን ትኸውን ኣብኣ እዚ ዝጎደለየትና ኮይኑ ይስማዓኒ ክብል ኢለ ብዝተረፈ የቐኒየለይ ኣንዊሐ ኣለኹ መስለኒ يغني لنا كور حوقر ماي أبزي من البعض كلتكم عايش رأيت لكم دي وتقربوا حسابات لكم. ثانك يو حساب صبوع ملاك صبوع فدا قرماي ثانك يو شكرا. ثانك يو. أوكي. مونا بكور حو شفنا خحلف شفنا تري على خا ميكروفون نبخا. اوكي حراي تمام سيكم متى كاميرا يدلي جدا ولا أنا بخا ميكروفون حان تاتكا ثانية أخوه حراي تعال كم لحن بقالي ترى كم حلالف مجمرة مسكانا نزوم ما قربتي وناتو عزي أو قداسي رئسي دنكا بحطو ملك عريبوس تي تحطو قداسي تمولسوس يخبد كوينو تسمعني حرقاتي مقفحو مالتي وتي عبيت نتبتات أبو سلا تقاللي ناتيون كم مملأت أنت تقاميلي مالت كابزق سمع زم سغو بزح مالت بزح تماهيري قلا أبليش زبلالكا يمسأكا حساب مالسي يمسأكا مالتي حجي بمجمرة من تاخد جمر دلي بزي حو ولدو دي مثلا ولدو
زلعلو حتوسي ናይ ብሓቂ ኣገዳሲ ፋንዳሜንታል ክንሱ እቲ ፀገም ምዛ ቀራረበናትኩም ኣርእስቲ ሕጂ እንታይ ይኸውን ኣሎ ከምቲ ሓውስ ማዕል ዝበሎ ኣበይ ኮይንና ኢና ንካታዕ ዘለና ሕጂ ወለሲ ገሊኡ ኣዝዩ ክሪቲካል ኣካዳሚክ ክኸውን ይኽእል እዩ ሕጂ ኣብዚ እቲ ፀገም ዝመፅእ ማለት ንሕና እቲ ባይታ ቲቲቲ ንምክታዕሲ ኮመን ግራውንድ ክህልወና እንተኮይኑ ገና ማለት ገና ክትጅምር ከለካ እቲ ኦቨርኣርቺንግ ፓራዳይም ወይ ከዓ እቲ መለክዒና ናሽናሊዝም ይመስለኒ ኔሽን ቢልዲንግ በልዎ ኩሉ ትኡ ዘሎ ጃርገንስ ገለ ኣብኡ ከኣቱ ይኮንኩን ብቅልል ዝበለ ክገልፅ ዝፈትን ዘለኹ ሕጂ ንሱ እንተኮይኑ እዚ ከምዚ ዓይነት ሕቶታት ናብ ካልእ እዩ ወስደካ ማለት እዩ ስለዚ እዚ እቲ ናይ ኮንቴክስት ወይ ከዓ እቲ ደረት ወይ እቲ ትልዳት ምምጣን እቲ ካልእ ዓበይቲ ሕቶታት ዘልዓልኩሞ ክልቲኹም ማለት እዩ ሕቶ ወለዶ ጀነሬሽን ኣሎ ሕቶ ታሪክ ኣተራርካ መሰል ንታሪክ ወይ ምድምሳስ ታሪክ ገለ እውን ይትንክፍ ስለ ዝነበረ ንዑ ከም ኣገዳሲ ኮይኑ ረኺበዮ ሕጂ ገለ ርእቶ ጠቅምቲ ኮይኑስ ገለ ክብል ኢለ ኣብ ናይ ኤርትራ ጉዳይ ተመፂና እዚ ተንከፍካዮ ኣውስማዒል ጀነሬሽን ወይ ወለዶታት ኣብቲ ፕራክቲካል ኣብቲ ውሁብ ኩነታት እንተመፂና ናይ ኤርትራ ናይ ነኹራ ክንብል ንኽእል ናይ ትሩቡሊ ናይ ኣርባዓታት ናይ ገድሊ እንዳበለ ክኸይድ ይኽእል እዩ በዚ ኣዘራርባ ናይ ሓደ ቀራርባ ናይ ሓደ ሂስቶርያን 6 ዲና ገለ በፂሕና ኣለና ማለት እዩ ሕጂ ኣብዚ ሻድሻይ በፂሕና ኣለና ንሕና ዓንተ ወይልካ ነርካ ገለ ርብዒ ድያ ተሪፋህና ገለ ኣነ ከዓ ካብ ሓደ ስታቲስቲሽን ቀደም ኣብቲ ነበርናዮ ትካል ክዛረብ ከሉ እንታይ ብል ነይሩ ሲ ዛረብ ነይሩስ ላይፍ ኤክስፔክታንሲ ናይ ኤርትራውያን ኣምፅዩስ ዋ ጥምታ ቢሉስ ገሌና ሲ ኣብዚ ዘለናስ we are living on borrowed time ገለ ኢሉ ነው ብናይ ካልኦት ዕድሜና ንነብር ዘለና ሕጂ እዞም ኣብዚኣ ዘለና ከዓ መስለኒ እንድዕን በዓል ጀማል ገለ ሩባል ጊስካስ ብልቃሕ ናይ ካልኦት ኢና ንነብር ዘለና ስለዚ እቲ ዕድመ ፀጋ እንድዩ እንታይ ክንገብር ንኽእል ግን ሕጂ ትርሕቀት ዘሎ ሕጂ ወለዶ ገድሊ ምዝ ሕጂ ዘሎ እቲ ቻለንጅስ ኣሎ እቲ ቀፃልነት ዝበልካዮ ሓውስ ማዒል ኮንቲኒቲ ኣሎ ፀገምካ ክህልዎ ክእል እዩ ኣብ መንጎ ወለዶ ናይ ኣርባዓታትን እቲ ናይ ገድልን እንታይ ባህሊ እንታይ ቫልዩስ ተወራሪሶም ሕጂ ኩሉ ግዜ ሓደ ጀነሬሽን ነቲ ሓደ ዘመሓላልፈሉ ክብርታት ኣሎ ኣብቲ ፖለቲካዊ ክብርታት ተሪኢኻ ግን ይፈላለዩ ኮይኖም ይርከቡ ሽዑ ማለት እዩ ተዋሓደ እቲ ናይ ከበሳ ኤርትራ እንተወሲድካ ማለት ሓፈሻዊ ብሓፈሻ ክንዛረብ ኣብቲ ዝርዝር ክኣቱ ይደልኒ ኣነ ከዓ ሂስትሪ ናተይ ማይነር ነይሩ ግን ሂስቶርያን ኣይኮንኩን ስለዚ ብዓቕመይ እንታይ እዩ ዘለኹ ሕጂ እዚ ንሕና እዚ ንዓና ከም ብድሆ እዩ እንታይ ኢና ክንገብር ንኽእል ዞም ኣብ ዘለና ጀነሬሽን ሕጂ ንርድኦ ዘለና ነቲ ዘሎ ወለዶ እዚ ብሓፈሻ ክዛረብ ትኾንካ ልክዕ እቲ ማዩሰተ እቲ ኤልደር ጀነሬሽን ነቲ ሓደ ከመሓላልፎ ዘሎ ተመክሮ እዩ ብዙሕ ግዜ ተመክሮ ቫልዩስ የመሓላልፈሉ ይመሓላለፍ ዶ ኣይመሓላለፍን ከዓ ካልእ ጉዳይ ይኸውን ብሕልፊ ዘለናይ እዋን ማለት እዩ ዘለናይ እዋን መዓት ብድሆታት እዚ ዘይበሃል ብድሆታት ዘሎ እቲ ዝለዓለ ከዓ ልንቅን እንታይ ይብሉ ነይሮም ሕጂ ምስ ዘሎ ኩነታት ናይዚ ዓለምና ሲ ኢንፎርሜሽን ዎርፌር ዝኸበደ ዘሎ ሕጂ እዚ ከዓ እንታይ ማለት እዩ በቃ ነቲ መንእሰይ እንታይ ይሰርሑ ኣሎ ብሓፂሩ ኣብቲ ዝርዝር ክኣተኹ ንሱ እቲ ፀገም ዝኸውን ስለዚ ጀነሬሽን ከም ሓደ እንታይ ካተሎ ከም መተንተኒ ወይ ከም ዩኒት ኦፍ ኣናሊሲስ ተወሲድ ናይ ኣገዳሲ እዩ እንታይ ኢና ንሕና እንታይ ክንገብር ንኽእል ተመክሮና ፍልጠትና ብኸመይ ክመሓላለፍ ይኽእል ኣብ ዝብል ክትኮር ይከኣል ይብል ምክንያቱ ሕቶታት ዓበይቲ እቲ ቻለንጅስ ብዙሕ እዩ ምናልባት ንካልእ መዓልቲ ከም ሓደ ኣጀንዳ ክተተታሕዘ ማለት እየ እምበር ኣብዚ ክንውድኦ ስለ ዘይንኽእል ኣብ መወዳእታ እዛ ናይ ምስኣ ተኣሳሰር እንዲ ኣጋጣሚ ኮይኑ እቲ ታሪክ ኣተራርካ ኣሎ ታሪክን ምዝካርን ወይ ከዓ መሰል ንታሪክ ኣሎ ንሕና ኤርትራውያን መሰል ንታሪክ እውን ብግቡእ ኣይተጠቐምናሉ ምክንያቱ በቲ ዘሎ ስርዓት እንታይ እዩ ዝገብር ይድምስስ እዩ
historical erasure ሓደ ርእሱ ዝኸኣለ ጎነፅ እዩ ስለዚ ንዑ ክትብድህ ኣለካ ታሪኽካ ባዕልኻ ክትትርኽ ኣለካ ሰብ ኣይኮነን ክትርኸልካ ዘሎ ስለዚ ሓደ ካብቲ ዓበይቲ ብድሆታት እዩ እንታይ ይብሉ ማለት ብዛዕባ I think ተላዒላ ስለ ዝነበረ እዚኣ ኣነ ከባቢ ኣይደልን ግን እታ ናይ ሓወልትን ዘይሓወልትን ሲ I think ዓብዱ ሓቢብ ይመስለኒ ብዛ ስኒትና ሓደ ግዜ እንታይ ክብል ይዝክረኒ ፀቢቑ ምስ ወጋሓልና ሲ እዚ እንዳ ጎሓፍ ናይ ኣስመራ ስካሪኮ ንብሎ ንሕና ንዕኡ ሲ ኢሳያስ ኢልና ክንፅውዖ ገላ ከም ክስታይ ከም እማመ ገለ ቅሪቡና ሕጂ ታትብላ ዘለኻ ማለት እዩ ሓወልትን ዘይኮነ ሲ ብሕማቕ ክዝከር ዘለዎ ብሕማቕ ይዝከር ማለት እዩ ስለዚ እቲ መወከስን ዘይመወከስን ዘይኮነ ንሕና ንታሪክ መጀመርያ ነገር ክድምሰስ የብሉ ምክንያቱ ሂስቶሪካል ኢሬዥን ርእሱ ዝኸኣለ ጎነፅ እዩ ንዑ ከዓ ንብድሆ ማለት እዩ እቲ ሓደ ግን ብሕማቕ ክዝከር ዘለዎ ግድነት እዩ ብሕማቕ ይዝከር ሞ ከምኣ ገይሩ ቅሪቡ ኣነ ከም መስሓቅ ከም ንእሽተይ ከም መቑሽሽ ቅሪበያ እዚኣ ከም ዋል ሲሪየስ እዩ እቲ ሳብጀክት ግን ከዓ ከየከባብና ብከምኡ ክንሪኦ ይደሊ ናይ ጀማል ኣሎ ንካል መዓልቲ ክልዓል ዝከኣል እሱን ርእሱ ዝከኣለ ሌቨልስ ኦፍ ኣናሊሲስ ቲ ሎካል ሪጅናል ግሎባል ነየና ኢና ንቀድም ከመይሉ ይፀላሎ ዝብል ከም ኣጀንዳ ክንተሓዝ ይከኣል እዚአን እየን ገለ ሕግዛት ትኾና ኢሉ ይቀኒለይ ይቀኒልና ዶክተር ጨፈና ሞ ምናልባት ባሻይ ወይ ንእሽተይ ኣብዛ ናይ ዶክተር ጨፈና ደንኪዩ ዶክተር ጨፈና as always ጽቡቕ ፊድባክ እቲ ጉዳይ ናይ ኮንቲኒዩቲ is very important ናይ ባሕቂ يعني ኮንቲኒዩቲ እንድሕር ዳ ብሬክ ኮይኑ ኣብ ሓደ ቦታ እንድሕር ዳ ተቆፂኡ يعني ከተመዓራርዮ ወይ ከዓ ንኸተዕርዮ ፀገሚ እዩ ዝኸውን يعني ንዕኡ ኮንቲኒዩቲ ዘይብሉ ሕብረተሰብ ሲ ኩሉ ግዜ ክጅምር ጥራይ እዩ ዝኽእል እምበሪ ክቕፅል ኣይክእልን እዩ يعني እሱ ከዓ እዚ ኮንቲኒዩቲ ዝድሎ ዘሎ እንታይ እዩ ኣኮርስ ጀነሬሽን ሓደ ጀነሬሽን ዘሎ ዝነብሮ ዘሎ يعني ባይታ ዘሎ ወድዓዊኒ ሰብጀክቲቭ ኦብጀክቲቭ ሪያሊቲስ ዝገልጾ ኮይኑ ግን እቲ ኮንቲኒዩቲ መታን ክቕፅል ንኣብነት ሲ እንድሕር ዳ እቲ ቅድሚ ጥልያን ዝነበረ ጉዳያት ክንድምስሶ ኮይና ሕብረተሰባት ንኤርትራ ኣቂሙ ዘሎ ሕብረተሰባት በፂሕዎ ዝነበረ ምዕባለ ክንድምስሶ እንተኮይና እዚ 10 ዓመት ድዩ ዝኾነ ፌደሬሽን ወስ ኮንስቲቱሽን ወገለ ከዓኒ ንዕኡ ክንድምስስ እንተኮይና ሓረካ ዝገበረቶ እንድሕር ዳ ክንድምስስ ኮይና ጀብሃ ዝገበረቶ ክንድምስስ ኮይና ህዝባዊ ግንባር ዝገበሮ እንድሕር ክንድምስስ ኮይና we are simply يعني سي existence ናትና ኣብ ሪስክ ኢና ነእቱ ዘለና ኮይኑ ይስምሕና يعني ከምኡ ስለ ዝኾነ በጋ እቲ ዘድሊ ዘሎ እንታይ እዩ ኮንቨርሽንስ ፖይንት ኣበይ يعني ሓደ ጀነሬሽን ዝሰርሐ ሰሪሑ ክሓልፍ ከሎ ናብቲ ሓደ ጀነሬሽን መታን ክሓልፍ يعني ክገብሮ ዘሎ ኮንቨርጀንስ ፖይንት ወይ ከዓኒ መፅፈፊ ታሽታት يعني ሓደ ፈለግሲ እንድሕር ዳ ኣብ ዘይቦትኡ ዓፂኻዮ ወይ ጨራፍር ገይሩ ፋሕ ይብለካ ድሓር ምእካቡ ይኾነካ ወይ ከዓኒ ጌጋ ኸይዱ ኣፍራሳ ይኸውን يعني ኣክን እናስተኒ يعني እና መገበን ክንዲ ዝኸይድ እዚ ዓናዊ ይኸውን يعني ስለዚ ካብዚ ንውፃእ በጋ እንታይ ይኸውን እዚ ትማሊ ምሸት ሕጂ ኣብ ሓደ ሩም ብዛዕባ ሰራሕተኛታት መዓልቲ ሰራሕተኛታት ክዝረብ ኣምስዩ ነይሩ እሞ ጀብሃ ተኸቲላቶ ዝነበረት ኣገባባይ ሰራርሓ ናይ ህዝባዊ ትካላት ናይ ናይ ገለ መቐፀልታ ናይቲ ናይ ፌደሬሽን ግዜ ዝነበረ ስለ ዝኾነ እዩ ተጋድሎ ሓርነት ኤርትራ ከምኡ ገይራ እምበሪ ባዕላ ዝመሃቶ ናታ እንታሽሙ ማለት ኣይኮነ ምክንያቱ እቲ ሌጂቲማሲኒ ህላዊነት ሂስቶሪ ናይ ተመክሮታት
ናቱ ፈት ናቱ እንታይ የብሉን ያ ስለዚ በጋ ሕጂታ እዛ ርእሲ ናይ ሎሚ ኮረሉ ዘለዋ እንታይ እያ يعني إذا زحلف زلوا جنريشن نزل زلوا ما أخذها جنريشن زحلف زلوا نندي هدوء يجنو زلوا يخرخب زخيت convergence point خم حادر زخيت لا أكل وي كrepresentative وي هذا من مين ستريم نايزي society نايزي كله خنقطنا زم سنة يعني فحز بلا قداي إنا خنريم سينام بري يصيرون هو اللي نسخاني يعني تي جيجا استجبر جيجا يعني سي تي continuity ስለተሰበረ يعني قال سي عشان شعت بيتن سوسان حدا يخونن جميرو شحن شعت بيتن سبعان شعت سايزو سبعان هذا جميرو اندحر تبل كوينكا كابو طرح قصد يموز نبر قدم سنت كوينكا you are creating problem for yourself now ስለዚህ በቃ يعني thank you for the الساعة 5 قلن سبالو هو thank you ነቲ ኣበርክቶ ከምቲ ዝረኣኻዮ መዓልትታት ዘድልዮ ጉዳዩ ስለዚ እታ ኮንቨርጀንስ ታሽቡሲ መን ይሽከማ ኣብኣ ነዚኣ ነዛ ሕቶ እዚኣ ክትምልስ ዘለዋ እዛ ርእስቲ እየ ክብል ደልየ ዶክተር ጨፈና thank you very much باشاي اللي قاعد يقول تمولو عصياتني مايكروفوني تفي كايل هو مايكروفوني عصياتني حقاتم هو نو ولا حنتي تي ነገር እንዳተመላለ ጥራሕ ይዘኸይድ ንዓይ ከም ዝርዳእ ንዘሎ ምክንያቱ ካብ መጀመርታ ዳርጋ ኩሉ ተናኺፍናዮ ኢና ስለምንታይ ኢና ከዓኒ ከም ንኡስ ኣርእስቲ ጥራይ እንዳተንከፍናዮ ዝኸድና ኣነ ብፍላይቲ ብነጥቢ ንእሽተይ ገይረ ዘበልኩ ንርድኦ ኢና ኩላሃና መጥፍእ ግዜ ምእንቲ ከይከውን ኢለ መንእሰይ ክንጠቅስ ከለና ሕጂ እቲ ኮር ፓወርፉል እንታይ ይበሃል ክርከብ ዘለዎ ቃልሲ ንሱ ከም ምዃኑ መጠን ሓደ ሰለስተ ነጥቢ ኣደዳ ምልካዊ ስርዓት ሳዕቤናቱን ኮይኑ ከም ዘሎ ንርድኦን ኢና ነዚ ኣይንርድኦን ክንርድኦ ግባአና ማለት እዩ ከምቲ ዶክተር ጨፈና ዝበሎ ምእንትን ክንነግሮ እንታይ እዩ ዝብል ዘሎ ዶክተር ጨፈና ወለዶ ገድሊ ዝነበረ ምዝ ሕጂ ዘሎ እንታይ ክገብር ይኽእል ወይ ከመይ ገይሩ ከመሓላልፈሉ ይኽእል ብድሕሪ ካት ናይ ምዝካር ታሪክ ማለት እዩ ኣምፅዎ ዘሎ ስለዚ እዚ ወለዶ እዚ ሕጂ ዘሎ ምስቲ ከምቲ እስማዒል ዝበሎ ኮንቲኒቲ ብዘርኢ ጉዳይ ክንዲ ዝሰንቕ ታሪክ ካብኡ ብዝተፈልየ መንገዲ ተጎዲቡ ስለ ዘሎ ናትና ሕጂ እንታይ ኮይኑሎ ማለት እዩ ኣደዳ ምልካዊ ስርዓትን ሳዕቤናቱን ኮይኑሎ ማለት እዩ ናምበር ኣብ ከስ ቁፅሪ ሓደ ኢለ ዘቐመጥክዎ ማለት እዩ ቁፅሪ ክልተ ድማ ኣደዳ ዝተበታተነ መቃቃሊ ክውንነት ደንበ ተቃውሞ እዚ ሕጂ ዘለና ሃለዋት ናይ ደንበ ተቃውሞ ድማኒ ኣገባብ ቃልሲ ጠፊኡና ዘሎ መን ምስ መን ክሰምር ከም ዘለዎ መን ይፃወተሉ ኣሎ መን ሸኮርተት የብሎ ኣሎ ዓለም ለኻውን ውሽጣዊ ሃገራውን ኩነታት ከመይ ገይሮም እዮም ኣብ ዘየድላ ኣጀንዳ ኮለል ከም ዝብል ዝገብርዎ ዘለዎ ናይዚ ኣደዳ እውን ኮይኑሎ ማለት እዩ ስለዚ ነዚ እቶም ቀዳሞት ታሪክ ዝምልከተና ተረዲእና ንዑ ክነመሓላልፈሉ ይግባአና እዩ ባህላ ይመስለኒ ዶክተር ጨፈና ልክዕ ኣሎ ማለት እዩ ሳልሳይ እውን መነባብሮ ግዳማዊ ዓለም ኢለ ከም ሰለስተ ዘቐመጥክዎ እዚ እውን በርቲዕዎ ኣሎ ኣብ መንጎ ቃልስን ኣብ መንጎ ክትነብር ትኽእል ዲኻ ኣይትኽእልን ምዚ ሕጂ ማዕቢላቱ ዘሎ ዓለም ቴክኖሎጂካሊ ድማኒ ንሱ ዘለዎ ትሕዝቶን ኣነፃፂርካ ተረሚስዎ መኻን ሓንጎል ሒዙ መፅኡ ዘሎ ከመይ ገይሩ ይክጥቕሞ ነዚ ጉዳይ ሕጂ እንድሕር ብሓቂ ክንዛረብ ኮይና ዋላ እታ ናብራ ክገብር ከማን ኣይክእልን ኣሎ ገሊኡ ሶምን ከይገበረ ዝብተን ናብራታት እዩ ዘሎ ማለት እዩ ከምቲ ንቡር ምፍታሕን ምትዕራቕን ሓዳር ምቕፃርን ዘይምቕፃልን እኳ ዝነበረን ዘሎን ዝኸይድን እንተኾነ ሕጂ ግን ብዓቐን ክትሪኦ ከለካ ቀጥዕ ዘይብሉ ኮይኑሎ ማለት ስለዚ እዚ እውን ናይዚ ኣነባባር እዚ ግዳማዊ ዓለም እውን ዲክታቶራት ዝመሃዝዎ ነገር ዝመበቆሉ ሕሰም ተረካቢ ኮይኑሎ ማለት እዩ ስለዚ ነቲ ዝጠቐስናዮ መራጎዲ እዩ ይመስለኒ ንምስኡ ብዛዕባ እቲ ታሪክ እንተኮይኑ ሓቲትዎ ዝነበረ መን ሽሙ ኣብርሃዲ መን ወልዳይ ወላ ሓቲትዎ ዝነበረ እቲ ኣነ ዝሃብክዎ ኦፒኒዮን ወላ እንዳ ጓሓፍ ንግበሮ እዚ ኣበይ ሎኬት ከም ትገብሮ ዘባእስ ነገር ኣይኮነን ኣብዚ ንግበሮ ዘባእስ ነገር ኣይኮነን ግን ክርስዕ ከም ዘይብሉ ንትምህርቲ ክኸውን ከም ዘለዎ ከምቲ ዝበልካዮ ክድምሰስ የብሉን
زبالكايتي تاريخ كذكر الله زبالكايا نعوي أنا وأنت عيسى مبزحته جزيون تاريخي أو يتسقط مخنياته من تاريخ زي تسقط كونكا تاريخ is the mother of everything the mother of all subjects نقول نخيلنا مالتي خمزي عندكم من شمو جورج جالوي زبرو the mother of all talks زبرو نهيستري أنا أدخل اللي أخن بلا نخيلنا كل نجار بهيستري ترخبه هيستري بكل ملكوعه إن تردأنا كوف كنا بقولون لنا مو كل السعودية بقولون هتلر نعرض الساعة كويس كم يجر كآخر داء كآخرتي intensive chauvinism في العالم ناي ديكتاتورات مقصرة زلون كرمي يوزن برن كم يجر خد داء كآخر إذا الوضع خمسة سلسلة I think نعوي خا أسمير كارلو مثلا دكتور شفنا thank you very much يغني لنا يغلني أكبر حاو باشاي كومون إسماعيل جنة تلخي من البات حنتي قرتت سأزل لمسان لو مشت صحيتون نيرا مبار جنيه يلان حجي جنة تلخي مايكروفون نبخ قد في الكيو ويحرتو ويريتو تقربنا بخ قدفو جنة على هدو جنة شيطان يا بيت فيها سمعونا لكم أنا حجي نسمعك كلنا برا يسمع لك በጣም ያቀንልኝ እንታይ ዝበሃል እዚ እንታይ ሽሙ እቲ ኣርእስቲ ብጣዕሚ ገፊሕ እንድዩ መፃእ ዕድል ሃገርና ኣብ ኢድ መን እዩ ዘሎ እታ ሓንቲ ኣነ ዝመፀትለይ እታ ዶክተር ብርሃነ ዘቅረባ እሞ እስማኤል መለሽካ እያ ስለዚ እሳ ኣብኣ ክገድፋ እየ ግን ብብዙሕ ካልእ ክምለስ ይከኣሉ ባህሊቴ ብድኾነ እቲ ዝሃብኩምና ትምህርቲ ዘግፍሕን ሓሳብካ ዘግፍሕ መልሱ ክትሓስብ ዝገብረካ ስለዝኮነ ብጣዕሚ ዓብዪ ኣድናቆት ኣለኒ እታ ካልኣይቲ ግን መን እዮም ከተዋሳእቲ ትብል ከዓኒ ብሓፂሩ ክመልሳ እንታይ ምበልኩ እዞም ኣብ ሕጂ ኣብ ደንቢ ፍትፊ ዝቃለሱ ዘለው ክትብል ትኽእል ወይ ኣብ ብዓዲ ወገን ዘለው ክበሃል ከዓል ብድኮነ ኮይኑ እሱ ንርእሱ ኣብ ካልእ ሕቶ እዩ ዘእትወካ ሕጂ እንታይ መሳብ ጀሚረ ኦኬ ምናልባት 30 ዓመቶም ሕልፍ ዝበለ ስጋባ 50 ገለን ዝኾኑ ገለ እሶም ዶ ኢና ንፅበይ ትብል ንዕኦም ኣብቲ ኣለዉ ድማ ኣለውና ከዓ ንፉዓት ኣብ ይኣክል ዝረኣዩ ኣብ ብርጌድ ንሓመዱ ዝረኣዩ ንፉዓት ተቃለስቲ ኣለዉ ንመራሕቲ ኢልካ ትትምንዮም ብሓፈሽኡ ግን ብሓፈሽኡ ክሪኦ ከለኹ ኣነ ቁሩብ ዘስግኣኒ ነገራት ኣሎ ከምዚ ኣብ ደንበ ፍትሒ ስለ ዘለካ ጥራይ ዲሞክራቲክ ኢካ ማለት ኣይኮነን ወይ ሕግን ፍትሕን እንታይ ይበሃል ሕግን ፍትሕን ዘለዋ ዓዲ እንዳደለና ናብኣ እንዳሰራሕና ግን ሕግን ፍትሕን ድማ ናይ ምኽባር ክእሎትና ብጣዕሚ ዝተወሰነ ኮይኑ ይረኣየካ ሓደ ግዜ እና ይሕሰበካ እዩ እቲ መሰረታዊ ዝኾነ ድማ ሕጂ ገዚኦም ቅድሚ 60 ዝተወለዱ 50 ኩላትኩም ንስኻትኩም እንታይ ቤዚክ ዝኾነ ፍልሊ ኣሎ ምዝ ናይ እዚ ሕጂ ጀነሬሽን እዚ ሓይሊ ዘለዎ እዚ ክመርሓና ኢልና ንምንዮ እስኻትኩም ገለ ኣይዲዮሎጂ ተማሂርኩም ተሃኒፅኩም ኢኹም ትንእስነትኩም ኣቢልኩም ሕጂ እሱ ንብዙሕ ነገር የዋሳውሰኩም እዩ ናይ ሂውማኒቲ ነገር የዋሳውሰኩም ናይ ሕጊ ምክታል ነገር የዋሳውሰኩም እሱ ሲ ከም ጉድለት ኮይኑ ይረአይ ኣሎ ኣብዚ ናይ ሎሚ ግዜ እና ዘሰክፍ ነገራት ኢለ ዝሪኦ
ዘግምቶ ኣነ ንረሰይ እሱታት እዩ እቲ ዝገለፅኩሞ ከማን ኣብኡ ኣሎ ነዚታት ከነማዕብሉ ኣለና ንርእስና ከነማዕብል ንርእስና ዘይከኣል ነገር እኳ ኣይኮነን ሕጊ ምክባር ዲሞክራቲክ ምዃኑ እኮ ልምዲ ትምህርቲ ሓበሬታ የደልዩ ግን ንዕኡ ይጎለኒ ኢልካ እንድሕር ሓሲብካ ንነፍስካ ዘማዕበልካያ ግን ኣብኡ ኢካ ትተርፍ ማለት እዩ ሕጂ ሕቶ ናባኹም ሓዊ እስማኤልን ባሻይን ከመይ ትሪእዎ ስእልካ ኣድሚካ ኣብ ቃልሲ ምሕላፍን ንርእስካ እንዳማዕበልካ ምቅላስን ከመይ ገይሩ ተተሓሒዙ ክኸይድ ክግበር ይከኣል ክብል የደለ የቀኒየለይ ካብ ክልቲኦም ሓዲኦም ወይ ባሻ ወይ እስማዒል ገነት እስማዒል ኣይትስማዕና ኣለኻ ሚት ጌርካ ኣለኻ ማይክሮፎን ከንፈርካ ጥራይ ድንቀሳቐስ صح حقها ميت نيرين ፅቡቅ ኣለኻ ሕጂ ኦኬ ግዜኻ ንበልዕ ስለ ዘለና ሰብካ ይፅቡቅ ስለ ዘሎ ብሕፅር ዝበለ ገነት መልሲ ክህባ ኦፍኮርስ ገፊሕ ሕቶ እዩ ግዜ ዘድልዮ ዕምቀት እውን ዘድልዮ ጉዳይ እዩ ፅቡቅ ኣለኺ ማለት እቲ ዝድለ ዘሎ أنت وين إلنا هنا يعني تي نتزلوا تعقب كتكيل لك نتيجة مع بلا نجار عشان يأخذ فرصة يبلكان نسون كله جنسي نسو يطرح يو كي خون زلوا فبابو طرح خاتو زلوا الكهانة أو تلك ناتكاسي كسبب يقولون كسفيه زلوا يعني هراي زل ناتكاسي كسفيه زلوا سلازم هيجي بقى تي نايك أنا من نعمل زي برتا وقال زعوته حسابات أيديولوجي جنسي يعني هاجر مهنات قداي كي نعيو خبقعو يخيل ديو خمت زلو ديو خي زلو ولا خي مسلي زلو خناتات زلو معبالاتات بي انفورميشن ديو بتكنولوجي ديو بقلديو إذا خلو خمال إذا التحساس باديها تمتص زلك أمسيخا نازي لخا نخلتي خطرخبو بريج وي كاني دلدل خسرحي دي زلكا ولا خميو مالتي إذا أتوم تيوم ناتاتهم دلدل كسرحو سقاب زلها بهيوت كذا لها أبتدي سقر دلدلكا يعني أنا هذا دلدل كنت تسرحاسي ما عادو سقاب نسخات ودات يوم قصبيوها لا على نتي بتهيروم زلو خوانا يركبولون مالتي سلازي تو كونتينيتي تي قصالنت تقصالنت نسيو كي أب حسب كاتو زلو يعني أب أكاونت أتيسي يعني أب حسب كله زلو كل كده كله زلو يعني نايت مالي التحساسبة يعني أنا ود عسران عمشان خوي ويناسي ميلاسي يعني فول تايمر خوينا كقالس كله خوز نبوركوني حدي يدهر سبعان حمشتن مسكونكو دهرنا 5 عبدنا 5 قالنا عملتسي التحساسبة يسي حدا خوني خيل دي أي كيلينيو وكايجي حدي ودي مساي تسعني يدلو سقاني فتحي يدلو لوطي يدلو نصن أنا نسي أبين أخذ الرقب زلنا ناتو انتاي حق فالو كبايك انتاي كوصدالو زبد حسابينا خنمص زلنا انت زي كوينو يعني نناتكا مصعان ويكا نناتكا عقبتات حيسكا خدقصر انتونكا ابيشو سيركل كاغاتو بكل كاغاتو سلازي لو تيدلينا له يعني ناي اوتلوك ناي فيجن محداس يدلينا له بزي بتزلو لكن فيجن اسكمص زلو نازي ديسكريدت زغبره كخون يبلون نازي سلبريت غيرو نازي امسجيني نازي اخبيرون نسي يعني كم ناتو دحر بايتا غيرو زخيد يعني ولد تولد سي مدري بيتي خي حلفن كله دو غزان حدارين يقبر يعني بوندي بوغيري يحلف كوني نازو خلتيو كرخب زي خير صدرا بيت فجور صدرا بيت يخون يعني سلازي عادي بحد حزر زبالهم يخون كله بس زربا زدليا حطي حتى زلخي يعني كل نصرحه زلنا 3-4 عامل دخلنا له وين كوني ازيتات ينيرو حتى زلخي قداين مملاش ينيرو جنة يعني ثانك يو اوكي باشا أنا نعود رأيي خسمر له حسر بزبالة من قدي قلنا تولا قلنا
ንርእስኻ እንዳማዕበልካ ምኻድ ድዩ ዘድሊ ዋላ ስቕ ክትብል ኣለካ እንታይ እዩ እቲ ነገር እዚ ዘለና ሃልዋት እንድሕር ክቕየር ኮይኑ እያ ትብል ዘለና ሕጂ ስቕ ኣመሉ ዝገበርዎ እዩ ዝኸውን ሕርስቕ ትብል ኮንካ ዝበሉኻ ኢኻ ዝገበሩኻ ትኸውን ማለት እዩ ስለዚ ስቕ ክንብል የብልናን ክንምዕብል ኣለና ታሪክ ዘድልየና ድማኒ ምእንቲ ኸነለሊ እንታይ ነርና ሕጂ ኸ ሰጊርና ዶ ካብቲ ዝነበርና ኣይሰገርናን ምእንቲ ክርዳእና ምንቲ ኢና ታሪክ ንውከስ ታሪክ ተወከስ ባላ ተመርከስ ኢልና እቲ ለባም ተወከስ ባላ ተመርከስ ዝብልዎ ታሪክ ተወከስ ባላ ተመርከስ ክንቅይሮ ንኽእል ኢና ምክንያቱ ታሪክ ተወኪስና ንግዕዝ ዘለና ንምዕብል ዘለና ወላስ ኣብ ዘለና ኢና ኮፍ ኢልና ዘለና ንምፍላጥ ዝኣክል ኢና ታሪክ ዘድልየና ማለት እዩ ስለዚ ግድን ክንምዕብል ኣለና ማለት እዩ ኣብዚ ጉዳይ እዚ ዝጥመት ነገር እንታይ እዩ ገነት ሂማን ካፒታል ናትና ላዕሊ ክኸይድ ኣሎ ሕጂ ናትና ምሁራት ቦትኦም ክኽበረሎም ኣለዎ ክኽበሩ ኣለዎም ናቶም ኣስተዋፅኦ ኮንሲደርድ ክኸውን ኣሎ ንኩላትና በብሞዮኦም ክመፁና ከለዎ ከነኽብሮም ኣለና ክንሰምዖም ከኣለና ማለት እዩ ምናልባት እንድሕር ዘይተረዳእና ነገር ኣሎ ግን ብፅፈት ቻለንጅ ክንገብሮም ንኽእል ኢና ምክንያቱ ተንደንሲ ናቶም ባያስ ዘይብሉ ኣካል ስለ ዘየለ ባያስ ናቶም ናብ ዘይዋፃእና እንድሕር ዝኸይድ ኮይኑ ከምቲ ዓንቶ ዝበልክዎ ዓድን ገይረኻትን ገይረኻ ኢሎም ናብ ዝውፅዑኻ ኣካላት ከፀጉዑኻ ዝፅዕሩ እንድሕር ኮይኖም ኣብዚ ቻለንጅ ንገብሮም ማለት እዩ ባት ኢን ፒስፉል ወይ ቢኮዝ ንሳቶም ዝኣክል ዝመስል ሓንጎል ስለ ዘለዎም ኣእምሮ ስለ ዘለዎም ፍሌክሲቢሊቲ ናብ ፍሌክሲቢሊቲ ቀረባታት ክኾኑ ይኽእሉ እዮም ማለት እዩ ሽግር ዓዶም ብሽግር ዓዶም ዝግደሱ እንድሕር ኮይኖም ስለዚ ሂማን ካፒታል ናትና ክምዕብለሉ ዝኽእል ኣሎ ምክንያቱ ጥረ ነገርን ተራ ጉልበት ዕዮን ጥራይ ሒዝካ እንድሕር ሂማን ካፒታል ዘይብልካ ኮንካ ናይ ምሁራዊ ዓቕሚ ዘይብልካ ኮንካ ናይ ኣመራርሓ ሕፅረት እውን ክህልወካ እዩ ማለት እዩ ንቑሕ ኣመራርሓ ክህልወካ ክትፅዕር ኣለካ ነዚኦም ሕጂ ኣብ ግዳማዊ ዓለም ኣብ ደይ ሃገሮም ኢንቨስትድ ክንዲ ዝኾኑ ኣብ ሃገርካ ከመይ ገይሮም ኢንቨስትድ ይኾኑ ናቶም ኣፍልጦ ከመይ ገይሩ ኣብ ሃገርካ ከም ዝዝራእ ይኸውን ክርዳእና ይግባእ ማለት እዩ በዚ መንገዲ እዚ ስቕ ከይበልና ክንቃለስ ተስፋ ከይቆረፅና ይግባአና ማለት እዩ ጀንዊን ሕቶ እዩ ግን ከዓ እቲ መልሲ ተቃጥቁ ዝሃብክዎ ኣቐዲምኩም ዝተዛረብኩሞን ማለት እዩ ይቐኒየለይ يغنينا كورحاو باشاكم اون اسماعيل برهاني زودي مايكروفون نابخا تدليخا حتو وي تدليخا رئيتو نابخا قدفا برهاني غنيت برهان سمع الله هو تسمع لها اوكي غنيت عنتو بي ኣብ ደገ ስለ ዝነበርኩ ብፅሑፍ መልእኽተይ መሓላለፍ ነይረ እታ ክብሪ ብርሃነ ትብል ናተይ እያ ስለዚ ናብቲ ዋና ነገር ከኣቱ ሓፈሻዊ ህዝቢ ኤርትራ ብሰዓት እዚ ልዕሊ ህግደፍን ማለት ቅድሚ ሕጂን ዋላ ብድሕሪ ሕጂ እውን ዝመፅእ እውን ልዕሊ ህግደፍ ፀላኢ ከም ዘይብሉ ርግፅ እዩ እዚ ብዓይንና ንሪኦ ዘለና ጉዳይ ስለ ዝኾነ ከምኡ ኮይኑ ክንሱ ግን ዋላ ሓደ ነቲ ስርዓት ብሰንኪ ብዝሒ ደንበ ተቃውሞ ብዝሒ ውድባት ሓይልታት ደንበ ተቃውሞ እንተሪእና የንስ ፀላኢ ከኣልያ ዘይኮናስ ፀላእቲ ክፈጥራ እየን ዝውዕላ ዘሎ ክፀላኢ ተረሲኡ ፀላእቲ ክፈጥራ ይውዕላ ኣሎ እዚ ሕጂ ኣነ ንዓኻትኩም ነዘማት ዘለኹም ምኩራትን ብሱላትን መምሃራን ተረዳእኩም ዘይኮነ ከም ተርእቶናተይ ወይ ከዓ እቲ ሓሳብናተይ ንመሃቢ ሕጂ እቲ ህላዌ ናይ ደንበ ተቃውሞን ህላዌ ህዝቢ ኤርትራን ህላዌ ህግደትን ኩሉና ኣብዚ እዋን እዚ ንፈልጦ ኣለና እንታይ እዩ ግን ትፀገም ሕማምና ክንፍውስ እንተዳ ኮይና ንሕና መድሃኒት ክንረኽበሉ እንተዳ ኮይና መጀመርያ እቲ ሕማም ክፍለጥ ይኽእል ኣሎ መወዳእታ ከዓ ሕማም ተተፈሊጡ ዓሶ ድዩ ዋላ ሽኮርያ ድዩ ካሊእ ድዩ መድሃኒት ወስዶ ኣብ ሓኪም ከይድካ ናህና ግን ኣብዚ ጠጠው ኢሉ ዘሎ እንታይ እቲ ሕማም ክሳብ ሕጂ እውን ብርግፅ ክንዛረበሉ ኣይደፈርና ንኣብነት እዚ ኩሉና ንሪኦ ስለ ዘለና ሃይማኖታዊ ፍልልይ ኣሎ ኣብ ህዝቢ ኤርትራ ኣብዚ እዋን እዚ ተቢሉ ዘሎ ኣመንቲ ምስልምና ንበይኖም ተጠሪፎም ኣለዉ ወይ ከዓ ተወዲቦም ኣለዉ ንበት እቲ ክርስትያን ከዓ ንበይኑ ኣሎ እቲ ክርስትያን ገዛ ርእሱ ሰራይ ሓማሴ ነው ኮነ ግዛይ ዝብል ሕማም ብውሑዳት
ጽዩቃን ንህዝቢ ሰራይ ዘይውክሉ ንህዝቢ ኮልግዛይ ዘይውክሉ ንህዝቢ ሓማስ ዘይውክሉ ንኣመንቲ ምስልምና ዘይውክሉ መንሽሮ ኮይኖም ኣለዉ ነቲ ሕብረተሰብ መብዛሕትኡ መንእሰይ ናይ ኣመንቲ ምስልምና ሕጂ ናይ በይኖም ጥርናፍ ኣለዉ ስለምንታይ ምስ ብርጌድና ሓመዱ ዘይጥርነቱ ወይ ከዓ እቲ ብርጌድና ሓመዱ ናብኦም ዘይኣቱ ስለምንታይ ስለዚ እዚ ኣውራጃውን ሃይማኖታውን ብሄራውን ሕማም እዚ ብኸመይ ክእለ ይኽእል ወይ ከዓ ስለምንታይ ኢና ዘይንዛረበሉ ዘለና ንክቡራት ህዋት እስማዒልን ባሻይን እዛ ሕቶ እዚኣ ክትብሉ ስለይደሊ ይቐኒየለን ኦኬ ካብ ክልቲኦም ሓዲኹም እስማዒል ወይ ባሻይ Okay, Basha, go ahead. سامعك دو؟ سمعت له؟ وتسمع لغا اسماعيل باشاي 100 اوكي كيلو اوكي اوكي يقول له مثلا اني باشا انا خفتنا برانا خمي قنيها خمي لها طبعا في سلسته شنخ قال لصانا يتي زلنا زلو كلمنا زلو قداي حقي وخميو እቲ ብሓፅር ዝበለ ማለት ዓብይ ሕቶ ዓሚቕ ዝኾነ ሕቶ ብዙሕ ግዜ እውን ዝበላዓልና ሕቶ ስለ ዝኾነ እቲ ጉዳይ ኣብ ግምገማኒ ኣብ ሪቪው ናይቲ ዝሓለፈ ተመክሮ ያኔ ናቱ ብቕዓት ሃሊካሲ ካብኡ ሓቆንካ ክተውፅኦ ዘለካ ምልኻይ ክኸውን ዘለዎ እቲ ትብሎ ዘለካ እቲ ንስኻ ትደልዮ ዘለካ ወይ ክሕቶኻ ዝእምቶ ዘሎ ከምኡ እዩ ትኸውን ዘሎ يعني ፀላኢ መን እዩ እቲ ህዝቢ ከመን እዩ እቲ ሃገር ከመን እዩ በዓል ጉዳይ ከመን እዩ እዚታት ክኸውን እንተኮይኑሲ يعني እኹል ዝኾነ ግምገማ ዝተኸተለ ወይ ከዓ ሳይንቲፊክ ዝኾነ ማለት ስእልካ ፀላኢ ገለታት ዘይኮነሲ ጥረ ዝኾነ ዘይኮነሲ ብኣገባብኒ ብስልጡን ዝኾነ ኣገባቢ ተመክሮኻ መዚንካን መሚኻን يعني ሓደ መርሆ ምኽፋት ወይ ከዓ ሓደ መስኖ ምኽፋት እዩ ዝደሊ ዘሎ ያ ንሱ ከዓ እንታይ እዩ እቲ ፍልልያት ናይ ባህሊ ወይ ገለታት ታሪክ ዘምፅኦ ገለ ዝኾነ ስልምና يعني ክህሉ ብሄርያዊ እዩ ናቱ ፀገማት ናቱ ፍርሕታት ክህሉ ብሄርያዊ ክርስትና ክህሉ ከምኡ ይኸውን እዩ ዝኾነ ይኹን ኣይዲዮሎጂ ወይ ከዓ ዝኾነ ይኹን ስነ ሓሳብ ተኸቲሉ ዝኸይድ ሸነኻት ነቲ ዝኽተሉን ዝዓገበሉን ጉዳይ ናይ ምክልኻል ናይ ምሕብሓብን ፍርሓታትን ጥርያታትን ናይ ምክልኻል መርሆታት ንክወስድ እዚ ብሄርያዊ እዩ ግን እንታይ ኢኻ ተገብር ዘለካ በጋ እንታይ እዩ ናይ ሓባር ረቑሒ يعني ንዓኻ ክእክበካ ዝኽእል ሲ እንታይ እዩ እቲ ዘሎ يعني ኣብኡ እቲ ፓርቲኩላሪቲስ ወይ ከዓኒ يعني ፍሉይነታት ናትካሲ يعني ሌጂቲሜት እዩ ናትካ እንታይነትካ ንኽትሕሉ ንኽታይነትካ እንታይ ክኸውን ሌጂቲሜት ይኸውን ግን ከዓኒ እቲ ናይ ሓባር ጉዳይ ንዕኡ ንምዝራግን ንዕኡ ኣብ ፀገም ናይ ምእታውን መሰል ግን የብሉን ክኽልከል ኣለዎ ደረት ክግበረሉ ኣለዎ ኢልካ ምምጓት ከዓ ካልእ ነገር እዩ يعني ስለዚህ ንሱ ከም ዘሎ ገዲፍካ በጋ እንታይ ክትገብር ዘለካ ሕጅበጋ يعني ነቲ ፍታሕሲ እቲ ኩነት እዩ ዝገልፆ يعني ግን ብዛዕባ ሃገርን ብዛዕባ ህልውና ሃገርን ድሕት ናይ ሃገርን يعني ምዃነ እቲ ሃገር ገቢቱ ዘሎ ኩሉና ዘይንኣምኖኒ ናይ ቀዳማይ ፀላኢና ካበልና እቲ ናይ ፍልየታትና ጉዳይ ናትና ካልኣዊ ኮይኑ ነንሕታሽሙና ይተርፍ እቲ ቀንዲ ቅድመና ዘሎ ላኪን እቲ ሃገርን እቲ ሃገር ምድሓኒን እዩ ክኸውን ዘለዎ ስለዚ በጋ እንታይ ዓይነት ቪዥን ካብ ዝደሊ ከተምፅእ ከተብቁላ እንታይ ዓይነት ሓሳብ ኢኻ ከተምፅእ ዘለካ ያ ከምታ እንታይ ዝበልናዮ ንኩሉ ደምሲስካ ተኣሽሞ ትከውን ስለዘይክእል ንዕኡ ክትኽብሮ ኣለካ ንዕኡ ተኣሽሞ ትገብር ኣለካ ግን ከዓኒ ክትንትኖን ክትግምግሞን ኣለካ እሞ ወሰናስናቱ ከዓ ክትገብሮ ኣለካ ደደረቱ ከተትሕዞ ኣለካ ናቱ ደረቲ ስጋብ ዘይተጋህሰን ከሎ ናቱ መሰል ስጋብ ዘይተጋህሰን ከሎ ዓንቃፋይ ክኸውን የብሉን ያ ዓንቃፋይ ክኸውን የብሉን ሓጋዛይ ክኸውን እዩ ዘለዎ ስለዝኾነ በጋ ነቲ ኩነት እቲ ሶሉሽን ዘምፃልካ ያ ብርሃነ እቲ ኩነት እንታይ يعني እንድሕር ዳ ብሃይማኖት ክትእከብ ዘይትኽእል ኮይንካ
እንድሕር ዳ ብውድብና ብኣይዲዮሎጂ ብገለታት ክትእክበ ዘይትኽእል ኮይንካ እንድሕር ዳ ገለ ዘይትኽእል ኮይንካ ክእክበካ ዝኽእል ነገር ኣሎ እቲ ሃገራውነት ዝበሃል ነገር ኩልኻ ዝኣመንካሉኒ ዘረጋገፅካሉኒ ዋጋ ከዓ ዝኸፈልካሉን ነገር ኣሎ ኣብ ውሽጡ በጋ ናይ ፅባሕ ኣካይደካ ዝኽእል በብናትካ እናሓለኻ በብናትካ እናተኸበርካ ክትነብረሉ ትኽእል እንተኣሽቦ ሃገራውነትን ሃገርኒ ወይ ከዓ ንዓኻ ዝውክል ወኪል ናትካ ምፍጣርን ማለት እዩ ያኒ መንግስቲ መፍጣር ማለት እዩ ያኒ ንዓኻ ዝመስል ወይ ከዓኒ ዘባእሰካ ዘይኮነሲ ዘተዓረቕካ ዘተዓረቕካ ዋሂዱ ናብራኻ ንኽተመሓይሽ ናብራኻ ንኽትመርሕን ክሕግዘካ ዝኽእል መንግስቲ ክትምፅእ ሓሳብ እያ ክትመፅእ ዘለካ እዚ ከዓ እንታይ እያ ሕጂ በጋ ኣብያ ክትከይድ ዘላ ኣብቲ ናይ ሓባር ረቋሒኻ ኮመን ደሚኔተር ኢኻ ክትደሊ ዘለካ እያ يعني حدا سيسو استدمروا 3 سيسو 5 سيسو انت رغينو نايتب رقحيتاتي نعوم كعقب زخينا ابقوم كم بقاقل زخيل فاكتوري خات الدلي فاكتورايزر خات الدلي يعني رقحي خات الدلي يعني نص خاني انت زي قلنتي يعني ابت زي قلنت انت حرمتيها ما انت زي قلنت انت زي باسك خوينو يعني انت زي قلنت كان خالي شي مكاب زي هالو ሃይማኖታዊ ሽም ካብ ዘይሃለዎ አይዲዮሎጂካዊ ሽም ካብ ዘይሃለዎ ገለ ያኒ መለሊኡሲ መሰልኒ ጉብእኒ ኣብ ውሽጢ ተሰማሚኻላ ሃገር ብሰላም ናይ ምንባርን ከኺደካ ከመርሓካ ዝኽእል መንግስቲ ካብ ገዛእ ርእስኻ ናይ ምህናፅ ሰለስቲኡ ነገር ዝተማልአ እንድሕር ኮይኑሲ እንታይ እዩ ዘባእሰካ ዘሎ በጋ እንታይ እዩ ዘማእሰካ ካብኡ ሓሊፉ ደኣሲ እንታይ እዩ ከተሓበረካ ዝኽእል ስለዚ እቲ ሓሳብ ንስኻ ተሓታ ዘለካ ሓሳብ ንሳ እያ ንታዩ ሕጂ በጋታ ንዓይ እንድሕር ሓቲትካኒ ስለምንታይ ዳ ዘይከድናዮ ገለታት ክንከዶ ንፍትን ኣለና ግን ንበቕዖ ኣለና ይበቕዖና ኣለና ግቡእ ተንቲናሲ እቲ ክኸውን ዘለዎ ኣብ ዕዳጋ ኣውፂናሲ ዕዳጋ ንረኽበሉ ዶ የለና ይረኽበሉን ኣለና ንቲ ክኸውን ዘለዎ እቲ ጉዳይ ያኒ እቲ ሕቶ ናትካሲ ኣብኡ እዩ ተዓንቂፉ ዘሎ ኣብኡ እዩ ተጎሪፉ ዘሎ ኣብኡ እዩ ተረኽሚሹ ዘሎ እቲ ሕቶ ካብኡ ክሓልፍ ይኽእል የለን ስለዚ እቲ መገዲ ንሱ ያኒ ሃገር ኣላ ኣብ ሃገር ህንፀት ክንኣቱ ኣለና ኣብ ሃገር ህንፀት ክንኣቱ ኣለና ነዚ ስርዓት ክነቕልሱ ዘለና ነዚ ስርዓት ክነቕልሱ እዚ ኩሉ ያኒ ፍሉይነታትና ንቅድሚ ንወሰን ኣቐሚጥና ዘረኸበና ነገር ንስኻ ኣብ ንሱ ዝረኸበና ነገር ከዓ እቲ ቪዥናትና ኣብቲ ዜጋኒ ግቡኣቱን መሰላቱን ኣብኡ ኢና ክነተክዝ ዘለና ኣብዚ ክንሰማማዕ ዘይንኽእል እንተኮይንና ንገዛእ ርእሱ ሃገር ዓንተ ወይ ዝሕተ ዝነበረ ሕቶ እውን ኣቦቱ እዩ ክኸውን ኣነ ዘይተቐበልክዎ ማለት ሕቶሲ ኣቦቱ እዩ ክኸውን ያ ወላ ሓንቲ ኣይጀመርና ኣብ ዘየለና ኢና ንዛረባ ኣለና ዝብል ሕቶ ተሓቲቱ ነይሩ ዓንተ ወይ ብሓው ወልዱ ያ ከምኡ እንድሕር ነዚኣ ክንገብራ ዘይንኽእል እንተኮይንና ነዚኣ ዘይትዕግበና እንተኮይንና ነዚ ሃገራውነት እውን ኣይንቕበዖን ኢና ዝኸፈልናዮ ወንሲ ብገይጋ ኢና ፈፂና ብገይጋ ኢኹም ፈፂምኩሞ ዝብሉና ሸፋት ኢኹም ነይርኩም ዝብሉና ዘሎ ንዕኦም ዕድል ንህብ ኣለና ንዕኦም ሓቅን ንህብ ኣለና ማለት እዩ ስለዚ እቲ መልሲ ካባኻ ካብ ገለ ግን ኣብ ምንታይ ኢና ክንከውን ከም እስማዒል ድ ወይ ከዓ እስማዒልነተይ ሓልየ ንሱ ቀዳሚት ኣቐሚጠ ንስኻ ከዓኒ ብርሃንነትካኒ ተኣሽሙኻ ሒዝካ ንሱ ንቅድሚት ጌርካ ድዩ ዋላ ኣነ ብርሃንን እስማዒልን ዝራኸበሉ ሓሳብ ኣሎ ሃገራውነት ዝበሃል ነገር ሃገር ኣሎ ሃገር ክትነብር ኣለዋ ክትወፀፅል ኣለዋ እታ ከተናባብረልና ዝኽእል ከዓኒ እታ ሃገራውነት ናሽናሊቲ እያ እታ ኮሞን ናሽናሊቲ እያ ነዚኣ ክነረጋግፃ እንተኮይንና ከዓኒ ኣብቲ ዘራኸበና ረቋሒ ኣብኡ ኢና ክንርከብ ዘለና ያታ መልሲ መስለኒ ብርሃነ ተንኪ ወዲ ኣለኹ ኣለና ብርሓዋ እስማዒል ባሻይ ገለ ትብሎ ኣለካ ድምፂ ብዙሕ ኣይኮነን ንእሽተይ ግን ከምቲ ኩሉ ሻዕ ንብሎ ድሕረ ባይታና እንድሕር ሓሰስ ኢልናዮሲ ቅድም ሒደት ዳሕራይ ብዙሓት ኢና ኮይንና ማለት እዩ ኣብቲ ቃልሲ እዚ እንታይ እዩ ዘረዳእካ ጭሕሚ ብፃይካ ክላፀስ ጭሕምኻ ማይ ልኸ ዝበሃል ዘረባ ኣሎ ማለት እዩ ስለዚ እቲ ኣብቲ ተንታን ናይ ስለምንታይ እዮም እቶም ዝጀመሩ ውሕዳት ነይሮም በዓል መንከኦም ነይሮም ከይኣተና ስለንፈልጦ ኩላትና ድሕሪኦም ግን መዓት ህዝቢ ከም ዝሰዓበ ግን እሞ ነቲ ሰውራ ድማ ኣብዚ ደረጃ እዚ ኣብ ሃገር ምእታው ኣብፅሕዎ ብድሕሪኡ ግን ኣቐዲምና ዓውዲ ፀቂጦም ዝፀንሑ ኣካላት ተፃዊቶምልና ማለት እዩ ዓውዲ ከይፀቐፅና ስለ ዝፀናሕና ንሕና ከዓ ተሃሲና ማለት እዩ ስለዚ እቲ ሕማምካ ክትፈልጥ ኣለካ ዝብል ዘምፃእካዮ ብርሃነ
ርግፅ ሓቅኻ ሕማምካ እንድሕር ዘይፈሊጥካ ዝኾነ ይኹን ወላ ናይ ጥዕና ሓኪሙን እኮ ቅድም እንታይ ከም ምዃኑ እቲ ሕማምካ እዩ ዝምርምር ማለት እዩ ዳሕራይ ፕሬስክሪፕሽን ይመፅእ ማለት እዩ እዝን መድሃኒት ተወሲድካ ወይ መጥባሕቲ ዘድልየካ ዋቴቨር ይእዝዝ ማለት እዩ ዳሕራይ ስለዚ ንሕና እቲ ናይ ፖለቲካ ሕማምና ክንፈልጦ ፅቡቅ ኣለካ ግድን እዩ እንፈልጦ ብዙሓት ክንከውን ንኽእል ኢና ወይ ዝፈልጦ ብዙሓት ክኾኑ ይኽእሉ እዮም እቲ ፕሮብለም ግን ከመይ ገይሮም ኮረሌት ዝገብሮ ነቲ ናቶም ጉዳይ ዘተኣሳስርዎሲ ንሱ እቲ በርቲዕና ዘሎ እዚ ከዓ ንዕኡ እውን ስለምንታይ በርቲዕና ዘሎ ክንምርምሮ ኣለና ማለት እዩ ምክንያቱ እቲ ውሽጣዊ ኩነታት ዝምዝምዞ ነገራት ብዙሕ ስለ ዘሎ እሞናትና ሶሻል ኮንሽስነስ ከዓኒ ለጠቕ ዝበለ ስለ ዝኾነ ይፃወተልና ኣሎ ማለት እዩ ካብ ልዕሊኡ ድማ ንዕኡ ዝውጅህዎ ኣካላት ስለ ዘለዉ ዓበይቲ ጥበበኛታት መስፋሕፋሕቲ ከዓ ስለ ዘለዉ እዚ ተደሚሩ ልዕልና ዓቕሚ ከም ዝህልዎ ንፀላኢና ገይርዎ ኣሎ ማለት እዩ ነዚ ድማ ክንርድኦ ግባአና ነዚ ተረዲእና እንድሕሪ ክንሰብኮ ክንምህሮ ጀሚርና እቲ ክመሃር ዘለዎ ኣካላት ከዓ ይመሃር እሞ ታሪክ ከይደገመ ስጉምቲ ክወስድ ከሎ ኣፅኒዑ ይኸይድ ነዚ መረዳእታ ዝኾነና ኣብ ታሪክና ከዓኒ ረኺብና ኢና ናይ በዓል ወዲ ዓሊ እንድሕር ርኢና ስለምንታይ ፈሺሉ ኢልና ክንፍትሽ ይግባአና ናይ G15 ስለምንታይ ፈሺሉ ንሃገሮም እንዳሓለዩ ከለዉ ፈሺሉ ተረቲዖም ማለት እዩ ስለምንታይ ክንፈልጦ ይግባአና ማለት እዩ ካህናት መዲሮም ተቋይቆም ተዛሪቦም ፈሺሉ ክዕወት ኣይከኣልን ሸኻት ከምኡ ገይሮም ማለት እዩ ኣንፀርፂሮም ተዛሪቦም ክዕወት ኣይከኣልን ነዚ ኩሉ እዚ ሕጂ ታሪክና ስለ ዝኾነ ንፈልጦ እሞኒ እሞ እንታይ ደኣ ካብኡ ዝሓሸ ክንገብር ኣለና which means ነፍሲ ሓለዋ ብዘለዎ መንገዲ ክንከይድ ኣለና ብርሃነ ብርሀ ፈቲኑ ፈሺሉ ሕጂ ነዚ ስርዓት ዝኣነ ከምባሻይ ንዓስካ ኣክበልና ኣይብሎን እዩ ኣክበልና እስከ ክንዘራረብ ደሊልና ኣለና ደቂ ኤርትራ እሞኒ ኣክበልና ገለበለታት ኣይብሎን እዩ ምክንያቱ ዝተመክሮ ዝሓለፍናዮ ስለ ዝኾነ ማለት እዩ ታሪክ ዝጠቕመና ምእንቲ ክንመሃረሉን ካብኡ ዝሓሸ መንገዲ ከዓ ምእንቲ ክንመርፅን እዩ ስለዚ ክንገብር ኣለና ሕማምና ሓንሳእን ናይ መወዳእታን መን ከም ምዃኑ ምስ ቀመጥና ድማ ክንቅይር የብልና ማለት እዩ ነዚ ሕጂ መሓዙትና በዓል መን እዮም ክንፈልጥ ኣለና ምክንያቱ በይንካ ክትገብሮ ትኽእል ነገር ስለ ዘየለ ኔትወርኪን ናይ ቅንዕናን ናይ ኣግዕዞን ናይ ነፃነትን ኔትወርኪን ናይ ምልክን ነናቱ መንገዲ ሰንሰለት ስለ ዘለዎ ንሕና ምስ በዓል መን ንተኣሳሰር ክንፈልጥ ኣለና እንድሕር ክንተኣሳሰር ዘይክኢልና ግን ብተግባር ከምቲ ዓንቶይ ዝበልክዎ መልእኽትና ሓደ ክኸውን ኣለዎ ኣብ ሓደ ክንቅየድ እንድሕር ዘይክኢልና ብሓደ መራርሓ ክንከይድ እንድሕር ዘይክኢልና በርቲዑና ኣሎ እቲ ኩነታት ማለት እዩ እምበኣርቲ ሚሽን ናትና ግን እቲ መልእኽቲ ናትና ግን ሓደ ዓይነት ክኸውን ኣለዎ ንፀላኢና ከም ፀላኢና ምስ ቀመጥናዮ የማን ፀጋም ክንብል የብልና ከምቲ ዓንቶይ ዝገበርኮ ሕድገት ዝገብር መን እዩ እንታይ ድበሃል ይቕሬታ ዝሓትት መን እዩ ንነገራት ክዕሮ ዕርቂ ገለመለታት ኢሉ ዝጭርሕ መን እዩ ወሳኒ ትካላት ስለ ዘለዎ ንዕኦም ኣቐሚጥና እዚኦም ኣቐሚጥና የምና ቅድም ስለዚ ብኡ መንገዲ ክንከይድ ከም ዘለና ንገብር ምክንያቱ ልኡላውነት ሕጂ እውን ክደግሞ ፀኒሑ እስማዒል እንታይ ማለት እዩ ናይ ዜጋ ልኡላውነት ክህሉ ኣለዎ ነፃ ክኸውን ኣለዎ ትወዲ ሃገር ማለት እዩ ሕጂ እዚ በቲ ሜካኒዝም ፕሮፖዛል ቀሪብናዮ ዘለና ወይ ገሊኦም ቀሪቦሞ ዘለዉ እንድሕር ዓብዩ ምስራሕ ዘይክኢሉ ግን ምስ ካልኦት ከምኦም ዝኣመሰሉ ከፃልኦም የብሉ ስለዚ ቀሺ ንኣብነት ወይ ሸኽ መፂኡ ሎሚ ለይትስ ግምጥል ኢልካ ሓደር እንድሕር ኢልዎ ፀሎት ክገብር እንድሕር ሓዲሩ ነቲ ስርዓት ኣነ ምስኡ ዘባእስታ ኣለኒ እስላማይ ዲ ክርስታናይ ድላይ ይኹን ብዘየገድስ ቃሕ ዝበሉ ሃይማኖት ኣለዎ ግን ይርገመለይ ጥራሕ ነዚ ስርዓት እዚ ይርገመለይ ስለዚ ምስኡ ዘባእስ የብለይን መሓዛ እዩ ማለት እዩ ወላ ብሓደ ስርዒት ተዘይኣተና ማለት እዩ ካልእ እውን ከምኡ ዝገብር እንድሕር ድልዩ ዝራገም እንድሕር ድልዩ ዝኾነ ካልእ እውን ኣነ ነዚ ቡኛ ገይረ ጥዋዕ ከብለ እየ ዝብል ድሕር ድልዩን ጥዋዕ የብሎ እንድሕሪ ድሰልጦ ኮይኑ ግን ነፍሲ ሓለዋ ክገብር ኣለዎ ምክንያቱ ብደይ ነፍሲ ሓለዋ ኣይከዱን እዮም ዘለዉ እንታይ ድዩ ሞሳድ እንታይ ድዩ CIA እንታይ ድዩ FBI ከምዚ ዝኣመሰሉ ነገራት እንታይ ድዮም ዝሰርሑ ንሳቶም ነፍሲ ሓለዋ ይገብሩ ሰሊኾም ካኣትኻ ንዓኻ ይዕንውኻ ማለት እዩ ስለዚ እቲ ክንገብሮ ዝግባአና ነገር ነፍሲ ሓለዋ እንዳገበርና ክህረሙ ዘይግብኦም እናተጠንቀቕና
معازوتنا نايروحقن قربان ندانلنا كنكيد قبالنا ازيوتي حمام كان مفلاتن مفتعيو من داين عقمها مقبارن مالتي عقمنا ما اوفر ستيت كنقبرو يبلنا نصلاتنا اندر استيميت كنقبرو يبلنا نفتوتنا ون اوفر ريت كنقبرو يبلنا كاكو قبرو زخلو العلي زي ودع نجر إلنا الحري نغمت قلنا زي ديكتاتوريا وتحساسبا يلبعن نفس وكف حنقول لو من صباحا ببيني زمزنا بس من قد زينا كن معبل نخيل تخن قبرو ذلنا هنقبر نخيل نابلكو كما ملأتها مالتيو تي نجر مبزحتو نسخاتكم تتزاربكم ولي تعالى معنا نيرو قل حنا دارجا زيادة نزارب لنا كما يركا أسفا خمتا اليو كم تزاربوا تقبرهم تم جزاجن انت طبعا برخبكا صبغيو احنا انت سمعنا انا بوغني تسمعكو يحيش بهالا يغني يعني إن أكو رح أول شيء تحوريتها بوكو إن أنا ويعتو إن بريتو قريب نعدل لنا سلازي تي سب تي بعل ترى ناتو مرجع هون بريتو غرو ويكا خحتت نا زغنا خوينو داو حيلة تسفاي كن كيدينا حجي حيلة تسفاي نا كمتي سمع خيها باشاي نهر ريتو لك خوينو ريتو فتغرب تخيليها جن تجيزي أنا تم بلحري خازلو أوروبا بقبتها مايكروفون نبغى حيلة تسفاي سلام كم يمشون كم يكنيهم أسفا كم يكنيها مرحبا هايلة كلهم مهران هو أنا بزحيب لني يقريتها من البات حق خزارة تخوينها أيتك يومني قدم 50 قلملن أبز جزا نيرو تجزي أبزم كلتا مهران ناتراي توديو دارجا 80 شديشتن كميتي أو أمتنحت جزي حجي اتني حفاش بحال أبدو ركوع لالو تي هزبي قاليو خيدو حجي كحتو دقبوهم كحتو تقريبهم نور سلازي ندحراي جزي مالتي أبتم مهران جزي أيودا جزي أو أمتر أيودا نابت هزبي بحطو يكون بريتو أنت مسيت صبوغ نيرو صبوغ حجي أنا أنت يا خبل دلي أتم سوات تاريخ نعيد نقرن تاريخ إرترا منيو نفولت عندنا أبزعد من هذا نحن كلنا إذا أكتويل أم انتهي نخيت نتفع لنا إرترا تبهالي الله بيتي أبي خوستا إبل بيتي إساياس مستقرين مس وندرن خينو حداش إثيوبيا خانسين أبي العلابل بيتي بتميت بيتي بشجر يلا نكوت حزبي يلا نكوت هاجر حجي إذا خنعلو دم سنة صبوغ نديو جين كاود بلسالو بعل باشاي أيفتوون ينبر حد النت وكايل جيركا فداين تقبر تخيل وفداين جيركا موسار تقبر تخيل فداين مرحيخا جيركا مرحيتخا جيركا كله تقبر تخيل سلازي كل قريفنا حدنتنا نعقب إذا بعل هاي لمنكر يسكولوا دغنايو نعون خيدو دحريو خالي تمرتن تلو بصحف خون بعف خون كن هاجرنا الحين ما جمرتها حزبنا الحين يلا انت هاجر عادي قال اي عبد سدت نطفى لنا انا سالساي ولود بس يحلو إرترات بهار يفلطوانيم دقي امو خدا نحنا ابزخن لفلف إرتران من دالا ندقنا يتخونتنا على نحنا خمس دخمنا أي فلتان أي فلتنان دقنا يفلطوان سلازي بجهاتكم من دو أكتويل دخلنا نقبر دحراي أسفا عركي جزية تتقوم جزية كل دقيقة 3 دقيقة إذا كل سبب ظلم إنتان رئيتو خيب سلازي انتاي قبل دالي أكتويل حدش نقر كعوتنا دخل بالسحزي مسسفا باسل لنا أفتها قراو قد أفتن إساس من المدرباي حدا نقول أفتها قراو دحنت حدا نقول دحريا بعدنا أتينا نتشاقاجو وش نزارب نخيلنا أمو حجي نابزي أكتويل كم سعنا دخلسي انتايو حتو نابزي حدش هاجروا حدنت يبلع له كل حزبي ناو 5 عنا دخلسي انتهي مسلك اباشاي
يغني لي يغني لنا تسفاي حيلة تسفاي دي بس حيلة تسفاي حيلة باش أنا باخذ مايكروفون جراسيس فحوي أنا تحت زي رئيتنا تقريبا دي بملؤه ከምቲ ግዜውን ክንቁጥብ ኣለና ኢልና ተሰማሚዕና እንዲና ናብኡ ናባኻትኩም ትኾነ ግዜ ፅቡቕ እዩ ሕጂ ኣነ ቀዳማይ ነገር ፀረ ሓድነት ኣይኮንኩን ኣይፈትዎን እዮም በዓል ባሻይ ዳ እምበር ኢልካ ጌጋ ዓበየ ጌጋ ተዛሪብካ ግን ወላ ሓንቲ ካብ እግሪ ኣፍ ዕንቀፍ ክኸውን ይኽእል እዩ ኣነ ሓድነት ዘይፈቱ ሰብ ኮይነ ቀሪባ ኣይፈልጥን ሓድነት ዝገብሩ ግን በዓል መን እዮም ኢለ ሎሚ እውን ከይተረፈት ዝርዚረ ኣቐሚጠ እየ ማለት እዩ ስለዚ ከምኡ ዝኣመሰለ ነገራት ምልጣፍ ፅቡቕ ኣይኮነን እዚ እውን ሓደ ካብቲ ግዜና ዝሰርቀና ኣገባብ ኣቀራርባ ኣፕሮች እዩ ሮንግ እዩ ማለት እዩ እዚ ክትቅበሎ ኣለካ ምክንያቱ ጌጋ ኣቀራርባ ስለ ዘምፅእኻ ማለት እዩ ሓድነት ክንገብር ስሙር ግንባር ክብሉ ከለዉ በዓል ሃይለ መንቆርዮስ ንሕና እኮ ምእንቲ ፅፉፍ ክኾነልና ሲ ታሪክ ንወከስ እሞ ናይ ትማል ከመይ ነይሩ ቅድሚ ሕጂ ዝነበረ ፎርሙላ ስለ ዝኾነ ተጠቂምናሉ ሲ እንታይ ኮይኑ እዩ ደይሰርሐ ንፍለጦ እሞ ሕጂ ድማ እቲ ወድዕነት ናይ ሕጂ ዘለና ሃልባት ንፍለጦ እሞ ከመይ ንግበር ሓደ ንሱ ኣሎ ሓደ እውን ከምዚ ሕጂ ወስከበለ ፀንሐ እስማዒል እውን ናይ ኣሳላጢት ቦታ እውን ኣሎ ብዜጋ እንዳመዝገብካ ምግባር ኣሎ ካልኦት እውን ብፅላል ዝብሉ ኣለዉ እዚኦም ኩሎም ቁኑዕ ኢናትና ይብሉ ኣለዉ ሕጂ ንስኻ ግን መሪፅካ ሕጂ ንኣብነት ምሽ እዛ ሃይለ መንቆርዮስ ዝብላ ዘሎ እዚኣ ፅብቕቲ እያ ናብኣ ዜና ዓስር ትብል ኣለኻ ኣብቲ ድማ ብሰላጢት ድማ እዚኣ ፅብቕቲ እያ ሕዋርን ኣሳላጢትን ኣብ ሓደ እንተንኸውን ኢልካ ከዓ ብዙሕ ግዜ ተዛሪብካ ማለት እዩ ሕጂ እዎ እሞ ኮንሲስተንሲ ዘይብሉ ዘረባ ትዛረብ ስለ ዘለካ እዚ ንባዕሉ ሓደ ዕንቅፋት እዩ ሽግር እዩ ማለት እዩ ሜድያታት እዮም እዚኣቶም ሜድያታት ስርሖም እዮም ዝሰርሑ ኣብቲ ሓደ ሜድያ መዓት ህዝቢ ክፀንሐካ ክእል ኣብዚ ሕጂ ዘለና ናይ ሓደ ቦታ ሰባት ኣይኮናን ናይ ተፈላለዩ ውድባት ናይ ውድብ ዘይብሎም ኣክቲቪስትስ ወዘተረፈ ኢና ተኣኪብና ከም ሜድያ መጠን ማለት እዩ ኣብዚ ኣራሚት ዝበሃል ተኣኪብና ስለዚ ንነፍሲ ወከፍ ሳብጀክት ማተር ብግቡእ ኣፅኒዕና እንድሕር ተዛሪብና ፅቡቕ እዩ ማለት እዩ ስለዚ ሕጂ እውን ብተኣምራት ብገለ ሓድነት ክመፅእ ንደሊ ኢና ግን ይኸውን ድዮ ኣይከውንን ክትማያይጠሉ ዘለካ ጉዳይ ስለ ዝኾነ ኣነታ ዝመርፃ ዘለኹ ሕጂ እምበኣር ኣብዚ ኩሉ ሽግር ካብ በፅሓና ንድሕግዙናስ ኣይንህረም ምክንያቱ ሓደ ድኳን ከፊትካሲ ዝገዝኡልካ ዝተፈላለዩ ኣካላት ክኾኑ ይኽእሉ እዮም ደቂ ሓወበኻ ድዮም ካልኦት ድዮም ክገዝኡልካ ክመፁ ከሎ ኪድ ንስኻ ኣይትገዝእን ኢኻ ካብዚ ድኳን ኣይትብሎን ኢኻ ገንዘብካ ትእክብ ማለት እዩ ስለዚ ንሕና ከዓ ነቶም ንዓና ነቲ ፖለቲካ ናትና ፀረቲ ስርዓት ዝዛረቡ ሰባት የኽብል ፀኒሐ እንድሕር ትሰምዓኒ ፀኒሕካ ኮንካ ዋላ ካህናት በታ ፀሎት ገይሮም ቁልቁል ኣፍካ ድህእ የብልካ ረቢ ኢሎም ለይቲ እንድሕር ኢሎም ሞሲ መርሓባ ሃባብክ ዓሸራ ኢና ንብሎም ስለዚ ምዘይ መባእስና ኣይንበኣስ እንድሕር ካልእ ክንገብር ዘይክኢልና ካልኣይ ከዓ ንሕና ህዝቢ ኤርትራ ክንብል ከለና ናይ ውሽጥን ናይ ደገን ሓደ ኢና ንሕና ማለት እዩ ከመይ ጌርና ከም ነተኣሳስሮ ዳ እዩ ዘብለና ዘሎ እምበር ንሕና ከም ናይ ውሽጢ ኢና ንቁፅር ናይ ግዳም ሓገዝትና ካልኦት እዩ ሓለይቲ ኣካላት ንሕና ውፅዓት ከም ምዃንና ዝሓልዩ ብኡ ኢና ህዝብናን ሰራዊትናን መንእሰይናን ዓበይትናን ንኣሽቱናን ኣብ ግዳምን ውሽጥን ዘለና ከምኡ ድማ ንዓና ክሕግዙ ዝደልዩ ኣካላት ከዓ እዚኦም እዮም ቶም ነቲ ነገር ድሽከምዎን ድፈትሕዎን ዝዋስኡሉን ዘበለና ምክንያት እዚ እዩ ስለዚ ኩሉ ግዜ እንታይ ኢና ንገብር ኣነ ንዓኻ ግቡእ ገይረ ክሰምዓካ ኣለኒ ክትዛረብ ከለካ ነጥበ ብነጥቢ እንተኽኢለ ክፅሕፎ ኣለኒ ድሓር ነፍሲ ወከፉ መልሲ ዝህቦ ከምኡ ክገብር ፅዕር እየ ፍትን እየ ግን ወዲ ሰብ ምልኣት የብሉን ጉድለት ከዓ ኣለኒ ማለት እዩ እንተ ብዛዕባ እታ ስምረት ዝበልካያ ግን ኣነ እውን ልዕልኻ እንተደይኮይኑ ትሕቲኻ ኣይናፍቃኒ ስለምንታይ ደመይን ደም ኣሕዋተይን ኣፍሲሰላ እየ ማለት እዩ ህዝበይ ኣጥፍየላ እየ ተረዲእካ ኣለኻ ስለዚ ስለምንታይ እሞ ንሓድነት ክፀልኣ ኣይ ብሓድነት እንዲና ተሰሊፍና ዝብትኑ በቲኖምና እምበሪ ብሓድነት ኮይና ድሕርን ቅድምን ወላ ይኹን እምበር ተሰሊፍና ኮጠጠው ኢልና ኣላ ኮይና ሓጂ ንሕና ንኣብነት ውድባት ክራብሓ ከለዋ ህዝባዊ ግንባር ህዝባዊ ሓይሊ ተጋድሎ ሓርነት ኤርትራ ክብተን ከሎ ስለምንታይ ተበቲኑ ኢና ስለምንታይ ኢና ናብ ውሽጣዊ ጉዳያት ነተኩር ኩሉ ሻዕ ህዝብና ወሳኒ ንብል በዓሉ እቲ ውድብ ነፍሱ ሓለዋ ነፍሱ ክገብር ስለ ዘይከኣለ ነፍሱ እንዳሓቀቐ ስለ ዝኸደ ናብቲ ዝርዝር ከይኣተር
نمبر 1 تتقعنا ينفس خوينو بعض بناتو مخنيات مالتي شو دفعت بلو كيدو مالتي ابزلنا يا خونتا ترخيبنا مالتي حجون انت خونه نحنا بيتسبنا ناي قالسي ازمادنا كطفونا يبلوم من بهالا يمو يغني اللي تحطو صبغ يقن كل شيء عن من سو حتى سلازغونسي نمالالس እንዳሆና እዙን ግዜና ሰርቀና ነው ስቅካ ሽግሪው ሓደ ግዜ ከም ድላይ ተዛሪብካ ሰብ ስቅ ኢልካ ክትሓልፍ ድማ ደይ ገበርካ ከለካ ደይ ምልክተካ ከሎ ንዓኻ ስቅ ክትብልካ ሸኸም እዩ ነፍስካ ክትሓክኻ ተሓድር ማለት እዩ በዚ ዝምልስ ዘለኹም ኣይ ምደለኹም ስለዚ ንዓና ረሲዕኩም ለተማጋይ ረሲዕኩም ኣብቲ ጉዳይ ንስኻትኩም ጥራይ ተዛረቡ ካብ ሕጂ ነው ባህላ ያኔ ብናተይ እስማዒል እንተደልዩ خملش غير مالتي غني لي يغني لنا كبر حاو باشاكم ونسماعيل تسفاي تخلي مايكروفون نابها كرة حوات حجي دارقا دحر فرق ساعات من البات نود نخلينا دارقا 4 ساعات غيرنا نايب حقي نوح جيزة عدلي هو منا حوات سلازي حجتهم تريفكم زلهم تسفاي تخلي أشلي بتعامله يوحنس سبحات هابت جرجيس دانيال برهزيهم كريسهم مايكروفون دي حازيهم أبرها مايكروفون حيث كان يركا قرمايون كومو سلازي من البعض تمزي حازو مجمع عدل كندهم جين حتى الزبالة جيزي تسفاي تخلى حاول مايكروفون نبخ اشي بجمع سمع الله هنا الله هنا وتسمع لها اوكي مهارته نتورك خم قال سلازي بلي بزغوري مجمع سلام له كلهم صبوا قراروا صبوا مدبات نعايجن تي ارستي قرب امنتاتيو متاي هاجر ناس اب ادمانيو كما يخوري نزبل حتو هاجرنا ايرترا حزبنا ابي كما قدرتك الله دي حج كاب مغزاتي تزخفئ حدا غزي اند ابيو بروفيسور منغست افتايبل نيرو 23% قطرات ايرترا قيئن انتبايلو اذا እንዳጠፈ ሁሉ ሕጂ ማህበራዊ ህይወቱን ቁጠባዊ ሁን ኤርትራ መይታ ያደላ ወራብትና ኣብ ክንደይ ሚልዮናት በፅሑ ሁሉ ንሕና ግን 3 ፈረቃን ሚልዮን ካብ ቀደም ስካብ ሕጂ የለን ከማን ትዝበዝሕ ካብ ስደት በፅሑ ሁሉ ሕጂ ነዚ ሁሉ ኩነታት እዚ ኣብዚ ኣተኩርና ሓድነት ዘይደል ወደ ሓደ የለን ኣብ ግብሪ ተኮይኑ ግን ዝሕጥሕጥ ይዝበዝሕ ውድባት ቀደም ክልተ ጀብሃን ሻዕብያ ነይረን ታ ጀብሃ ዝነበረ ርእሳ ኣብ ክንደይ በፂሓላ ካብ ህዝባዊ ግንባር ዝወፅ ከማን ኣብ ክንደይ በፂሕሎ ሕጂ ታሪክ ክትመሃረሉ ፅቡቅ እዩ ምክንያቱ አንተ ወይ እንታይ ብል ነይሩ አንተ ብርሃንሲ ንነብሮ ለና ኣይኮና ንነብሮ ይኮና ዘለና መድረኻት ተሳጋግሪ እስማዒል ፅቡቅ ገይሩ ገሊፅዎ ኣሎ ናይ 4ታት ዝነበረ ናይ 50ታት ዝነበረ ናይ 60ታት ድሕሳር ሓደን ብረታዊ ቃልሲ ተወዲኡ ሃገር ኤርትራ ኮይና ሕጂ ንዴሞክራሲያዊ ስርዓት ኢና ንቃር ዘላ ዘሎ ግን ዲክታተር ተባሂሉ ይዝረብ አንቱም ሰባት ዲክታተራት እኮ ታሪክ ኣለዎም ቤት ትምህርቲ ይህቡ ንግዲ ይፈጥር ሕብረተሰብ ኮ ይበዝሕ እዩ ንሕና ግን ዝግን ፀላኢና እዩ ኣብ ቁራዕ እትዩ ዝጥጥቀና ዘሎ ጉጅለ እዩ ድሕሪ ናፅነት ብፍላይ ድሕሪ 2001 ዝተሰደ ኤርትራዊ በዝሕ ካብ ግዜ መግዛእቲ ንድሓር ካብ መግዛእቲ ብዝኸፍእ እኳ ደኣ ስለዚ ነዚ ጠንቢት ከኣታዩ ሕጂ ባሻይ እንታይ ኢልካ ኣብዚ ምስ ጎረባብትና ሃገራት ኣብ ኢትዮጵያ ኣብ ሱዳን እንታይ ከሲብና ዶ ከሲርና ዝብል ሕቶ ከሲርና ምክንያቱ ባዕልና ፀረ ነፍስና ጥራሕ ስለ ዝኾና ጎረባብትና ሱዳን ዕጠቑ ተዋግኡ ውጋእ ኣብዮም ውፅልና ኢሎም ማለት እዩ ኣብ ኢትዮጵያ ኸይዱ ኣብ ኢትዮጵያ ፋሕ ኢለን ዝነበራ ውድባት ኣብ ሓደ ኣትየን ስለምንታይ ኣይሰርሓን ክሰርሑ ስለ ዘይደለዩ ተገዲዶም ሓድነት ስለ ዝገበሩ ኪዳን ከይዱ እቲ ኪዳን ኣበየለ ሕጂ ኢትዮጵያ ምስራሕ ገሊእና በሃል ነይሩ ምስ ወፁና ዘይሰርሑ ሽሙ ከማን የለን ካብ ኪዳን ሰጊሩ ሃገራዊ ባይቶን ዴሞክራሲያዊ ለውጢ ቆይሙ እዚ ዴሞክራሲያዊ ለውጢ ዝብል ድዒ ኣብ ዓለም ኣነ ዋላ ኣብቲ ከባቢ ሲ ክንድኡ ዝኣክል ተወከልትን ክንድኡ ዝኣክል ውድባትን ኣብ ታሪክ ከማ ይነበረን ነዚ ግን መን ኣፍሪስዎ ባዕሉ እቶም ውድባት ብኣነ ክብሉ ጥራሕ ማለት እዩ ስለዚ ጎረባብትና ደገፍትና እናደገፍና ከለዉ ንሕና ባዕልና ግን ኣይነፋዕናን ኣብ ኢትዮጵያ ተዓውቲ ክትገብር ኣብዚ ኩሉ ነገር ክስራሓሉ ዝከኣል ነገር ንሰሪሖም ዶ ውድባት መራሕቲ ውድባት ኖ ኣይሰርሑን ብኣነ ጥራሕ ኣጥፊኦም ማለት እዩ ስለዚ ብኣሉታዊ ምርኣይ ጥራሕ ዘይኮን ናይ ጎረባብትና
ጎረቤት ዲዩ ካሊኮ ይሕግዘካ እምበር ኣይዓውተካን እዩ ከምቲ ፈረስ የብፅሕ እምበር ኣይዋጋእን ዝበሃል ብሓንሳብ ኮይኖም ሓደ ዲፕሎማሲያዊ ስራሕ ድዩ ወታደራዊ ስራሕ ድዩ ዝኾነ ይኹን ክንገብር ደልና ተኸልኪላ ዝብል ከማን ኣይምልሱን እዮም እዞም ውድባት ስለዚ ኣብኡ ዝነበረ ባዕና ዘጥፋእናዮ ክሳራት ዘይኮኑ ፀገማት ኣይነበረን ክኸውን ኣይክእልኒ ግን ነዚ ቀዳምነት ክግበረሉ ብተገበ ኣይተሰርሐን ሕጂ ኣበይ ኣለና ሕጂ ካብኡ ምስ ወፃና ፋሕብትን ኣትዩስ ሃለዋት ከማነ ህጣው ጠፊኡ ከም ግብረ ሰናያት ኮይኖም ተሉ ውድባት ኣብ ሜድያታት ምዝራብ ተዘይኮይኑ እቲ ዝነበረ ሃዋህው ከማን የርኢ የለን ጉባኤ ንምግባር ይስኢኑ እኮ ሃገራዊ ባይቶ ዲሞክራሲያዊ ለውጢ ድሕሪ ክንደይ ዓመት ገይሩ ስለምንታይ ኣፀቢቑ ስለ ዝረሓቐ ስለዚ ምስ ጎራብትና ምግባር ካልእ ሓደ ባሻ ይጠቐስካዮ ሕጂስ ናብቶም ንሕና ክንከውን ዘይደላው ንወድቕ ኣለና ኣመን ምዕራባውያን ማለት እዩ ደጋጊምካ ኣኽትብሎ ምክንያቱ ምስኡ እቱ ዘበልካሉ ነገር ነይሩ ማለት እዩ እንታይ እዩ ሓደ ኮንኩም ሙፁ ይብሉና መን እዮም እዚኣቶም ኤሮጳ ሕብረት ይኹን ኣሜሪካ ይኹን ይእልኹን ማለት እዩ ንሕና ኣብ ንነብረሉ ዘለና ሃገራት ዕቁበናና ዘለዎ ሃገራት ሒዘናና ዘለዎ ሃገራት ወፅዓን ሽግርን ከማን ከም ሕብረተሰብ ህዝቢ ዘለናዮ ህዝቢ ከም መንግስታት ከማን ክድግፋና ከማን ድልዋት ኮይነን እገዳ እንዳግበራሉ ከለዋ በዓል ራሽያ በዓል ቻይና ዕዳግአን እምበር ኣይግድሰኒ እዩ ትዝገርም ዋላ ገድሊ ንዝ ማርክሲዝም ክዛረብ ከሎሲ ስርናይ ናይ መን ድበልዕ ነይሩ እዞም ኩለን ማሕበር ረድኤታት ወርሕን ኮኸብን ናይ ማሕበር ረድኤት ኤርትራ ካብ መን ትእክብ ነይራ ቀለብ እንዳበልዕኻ ኮለካ ትፀርፍ ናይ ጥዕና ስራሓት ኣይኮነን ከማን ስለዚ ኣብዚ ሕጂ ዘለናሉ ዲፕሎማሲያዊ ስራሕ ምግባር ፅቡቅ እምበር ሕማቅ ኣይኮነን ሓይሊ ዘለዎም ክኣሳቶም እዮም ንሕና ግን ባዕልና ክንሰርሕ ግን ድልዋት ኣይኮናን ምክንያቱ እቲ ዘሎ ሓይሊ ብዓራሻ 17 ዓመት እኮ ዝቆጥቆጡና እኮ ራሽያ እዮም 78 ካብ ኣፍ ደገ ስባራ ክንምለስ ዝገበሩና እኮ ራሽያ እዮም ነዚኣቶም ክንውድስ ኢና ኖ እቲኣቶም እጃም ኣይነበሩ ማለት ኣይኮነ ስለዚ እዚታት ክንገብረሉ ምህላው ሕማቅ ኣይኮነን ግን ዝኾነ ይኹን ገይሩ እዞም ኩለን ኤሮጳ ድዮም ኣሜሪካ ድዮም ዋላቶም ካልእ ሕብራት ሃገራት ዋላ በሎም መን ክውክል ተባሂሉ ሲ ክውክል ዘይመፅእ እኮ እዩ ኣብ ሜዳ ኣንተወይ ተጠቂሱ ጉጅለ 15 በዓል ወዲ ዓሊ በዓል ብርሃነ ብርሀ እቲ ሓድነት ኤርትራውያን ጉጅለ 15 ፀዋዒት ዝነበረ ብሕጊ ንኽዲ እዞም ኩሎም ድሒሮም ጠፍኡ ጉጅለ 15 ኸዲዖም ዝብሉ ዝነበሩ ዓል ሙስጠፋ ሽዑ ምስቶም ጉጅለ 15 ሰሚሮም ተዝኾኑ ኤርትራ መወደቀ ድያ ኖ ኣይመወደቀትን ህዝቢ ኤርትራ ከምኡ ምኾና ኖ ኣይምኾናን እሶም ከም ጠፉ ድዮም ኣይምጠፍኡን ግን ኤርትራውያን ፀገም ኣለና ባዕልና ንነብስና እሱ ከዓ እቲ ሕሱም ርጉም ፀላኢና ከጥፋእና ዝሰርሕ ዘሎ ዕድለኛ እዩ ባዕልና ኣሕዋትን ባዕልና ገዛ ነነድድ ገዛውቲ ተፍሪሶም ሲ ገዛ ዓዲ ክስቶን ዘይተፍርስዎም ኢሉ ዝዛረብ ሕብረተሰብ ኮይነ ተፈጢርና ዘለና ስለዚ እዚ ኣብ ባህላት እዚ ንሕና ነዚ እንታይ ክብል ደልየ ኣብ ኢድመን ኣሎ ንዝብል ሕቶ ሕጂ እውን ኣብ ኢድና እዩ ኤርትራ ብዛዕባ ምሁራት ክብረት የለን ምድፋር ኣሎ ይበሃል ብርግፅ ግን ባዕሎም ተጠርኒፎም ባዕሎም ገይሮም ናይ ሕጊ ድዩ ናይ ዲፕሎማሲ ድዩ ዓቕሚ ገይሮም ተጠርኒፎም በይኖም በቲ ክራድኦም ዝኽእል ነገራት ከማን ክገብሩ ክእሉ እዮም ናይ ግድን ኣይኮነን ኣብቲ ዝተኽቦምን ዝንጥሎምን ጥራሕ ክመፁ ስለዚ ነዊሕ ዛረባ ኣለኹ ኣብዚ ክረአ ዘለዎ እዩ እዚ ዘቕረብካ ብባሻይ ኩሉ ዘቕረብካ ንርእሱ ኣጀንዳ ጥራሕ ነፍሲ ወከፍ ባዕልካ ትፈልጦ ኢኻ ዘቕረበት ብዙሕ ሕቶ ዘልዕል ብዙሕ ዘረባ ዘልዕል እዩ ንትምህርቲ ዝኸውን ፅቡቅ እዩ ግን ንሕና ኤርትራ ሎሚ ኣላ የላን ሕሰብ እሞ ተመሲሑ ብሓንሳብ ዘይድረር ስድራ ቤቶም ሲ ኣብ ዓዲ እናሃለዉ ዝሞቱ ሰባት ኣብ ቀብሪ ናይ ወለዶም ዘይውዕሉ እኮ እዮም ዘለዉ ኮይኑ ዘሎ ግደፎሞ ትርሕቕ ዘሎ መቃብር ዘይፍሕር መቃብር ዝፍሕር እኮ የተሳእን ዘሎ ኣርግቶን ኣንስትዮ ዝፍሕራ ዘለዋ እኮ ኣብ ዓዲ ሲ ኣነ ብዓዲ በታ ናይ ዓድና ሲ ዓድና ሰባት ሓቲተ ሲ ሪጋ ገዛውቲ ሲ ዳርጋ ረብዒተ ዓድስ ዕፁትላ ሕርሻታት ናይ ዓላ ናይ ቀደም ዝነበሩ ዋናታት
ተሰዲዶም ሲ እቲ ጀራዲን ዝነበረስ ዓኒ ኣሎ ደቆም ገዲፎም ወፂኦም መተካተ ኩል ሕጂ እዚ ንምሳሌ ብጭብጢ ዝብል ዘለኹ ኣብ ሙሉእ ኤርትራ ኸም እዩ ዘሎ ነዚ ሕጂ መን ይኽፍውሶ ዘለዎ ንሕና ኤርትራውያን እምበር ካልኦት ኣይኮኑ ክትሓባብሩና ከዓ ንገብር ንምሳሌ ናይ ኣርባዕታት ታሪክ ክትርኢ እንተኾን ካማንኮ ሕመቕ ዲፕሎማስያዊ ድኽመት ናይ ኤርትራውያን ኢና ኣብዚ ወዲቕና ኢትዮጵያውያን ሃይለ ስላሴ ብዲፕሎማስያዊ ስራሕ ገይሩ ኣሜሪካ ድዩ ራሽያ ኣብቲ ታሪክ እንድሕር ኢኻ ፀላእትና ይነበሩን ብሕማቕና ግን ኢሳያስ እንታሽሙ እዚ ሃይለ ስላሴ ወሲድዎም تسفى حوي قالوا تعدوا كرفو منتي هاي حرك ودي ودي حراي ما دحان تردين ودي سلازي ازي كله نحنا نفسنا صلاتنا نحنا حجون ኤርትራ ኣብ ኢድመን ክትህሉ ህዝቢ ኤርትራን ኤርትራውን ቀዳምነት ምዝሰርሕ ጥራሕ እዩ እዚ ኩሉ ዓቕሚ እንዳሃለወና ብኩሉ ነገር ኣብዚ ደገ ዘሎ ድሕር ኮይኑኻ ሕማቕ ታሪክ ንገድፍ ዘለና ኣብ ዘለና ኩሉና ተመሳሳሊ ዕድመ ዘለና እዩ ስለዚ ንእዋናዊ ኩነታት እንታይ ክንገብር ንኽእል ዝግብኣና እምበር ናይ መፅኣስ ፍሉጥ እዩ ሓደ እዚ ኣነ ዛረብ ዘለኹ ኩልኩም ትፈልጡ ዘይትፈልጥኹም ትዛረብኩም ከማን ኣነ ከዓ ኮሚታት ብበዓምሃማት ብደረጃ ስለዚ እዚ ክብል ደልየ ሞ ይቐኒየልና ብሩኽ ምሸት ኦኬ ኣብዚኣት መልሲ ዘይብልኩም ክልቲኹም ኣሕዋት ማለት እስማዒልን ባሻይን ናብ ብፃ ኣምላክ ንሓልፍ ቶም ተሪፎም ዘለዉ ቅልጥፍ ኢሎም እታ ግዜ ክንጥቀመላ ብድሕሪኡ ክንዓፁ ምንቲ ወይ እውን نريهم كم تايب قوهد حلف يسقط اوكي بار اسهل وتعمل على خيرها هو مرحبا سلام كبرات حوات الراميت نزمه دبزم قرابكم بحكي عبرستي عبيت ما مهران دما بحكي عميق تنتنا كمهرنا سلازم سيو زمه دبزي بتعمي كم حدا عوت مدب ثانك يو الراميت بقدامنا ካብኡ ድማ ብፍላይ ንስታዝ እስማዒል ይኹን ክቡር ሓው ባሻይ እዚኦም ዓበይቲ መምሃራና ነቲ ሎሚ ምሸት ዘቕረብዎ መደብ ብምሉእ ንትሕዝቶ ይኹን ንዕምቆቱ ብጣዕሚ ዝወዳደር ከም ዘይብሉ እየ ከረድእ ወይ ድማ ክጠቅስ ዝደሊ ሕጂ እቲ ሎሚ ምሸት ዝተላዕለ መሰረታዊ ነገር ናይ ስታዝ እስማዒል ታሪካዊ ድሕረ ባይታና ይኹን ኣብታ ታሪክ ትብል ክትዕ እውን ተላዒላ ነይራ እንድያ ግን ፖለቲካዊ ታሪክና እዩ ሕጂ ከም ፖለቲካዊ ታሪክ ንውሰዶ ታሪክ ዓብዩ ብዙሕ ነገር ኣለዎ ብላብላ ግን እዚ ሕጂ እቲ ፖለቲካዊ ታሪክና መወከሲና ኩሉ ግዜ ባሻይ ደጋጊሙ ዝብሎ ታሪክ ተወከስ ባላ ተመርኮስ ገለ ትብል ነጥብላ ኩሉ ግዜ ትጥቀስ ታሪክና ከዓ ስለ ዝኾነ እዚ ታሪክ እዚ ክቡር ታሪክ ጥራሕ ዘይኮነ ኣብ ሓላፍነት ከዓ ዘሰክመና እዩ ስዒቡ ዘቕረብካዮ ነጥብታት ንዓሚቕ እዩ ዓበይቲ ርእስታት እዩ ብጣዕሚ ብዙሕ እዩ ኣገዳስን ኣድላይን ከዓ እዩ ብፍላይ ከዓ እተን 10 ነጥብታት ካብ ስትራቴጂ ጀሚርካ ኩላተን በብሓደ ርእሰን ዝኸኣላ ዓብዪ ኣስተምህሮ ዘድልየን ብቐፃሊ ድማ ነቲ ኤምፓወርመንት ምሕያል ናይ ዜጋታትና ምሕያል ናይ ህዝብና ስለ ዝኾነ ከዓ ኣብ ዓቕምታቱ ደረጃ ኣፍልጥኡ ተረድኡ ናይ ምዕማቕ ጉዳይ ንቓልሲ እውን እንተኾነ ብንቕሓት ኣብ ክንዲ ብስምዒት ብብቕዓት ክገጥሞ መታን ክኽእል ብቐፃሊ ክቐርብ ዘለዎ ነገር ምዃኑ እሞ ኣብዚ ጉዳይ እዚ ከዓ ለይትን መዓልትን ስለ ትሰርሕ ነቲ ትገብሮ ፃዕርታት እናመስገንኩ ሕጂ ኣብዚ ናይ ሎሚ ምሸት ብወገናይ ክጠቕሶ ዝደሊ ካብቲ ዝተባህለ እቲ ፎከስ እቲ ትኩረት ብፍላይ ከዓ ናይ ስትራቴጂ ሕቶ ክነልዕል ንኽእል ካልእ ዓበይቲ ነገራት ፀላእትናን ፈተውትናን ክፈልጥ የድልየና ወዘተ ማልያ ዘይብሉ ነጥብታት ኣሎ ግን ዋት ኢዝ ናይዚ መድረኽ እዚ ናይዚ ሰዓት እዚ ዕማም እንታይ እዩ ሃገርናን ህዝብናን ኣብ ክልል እንታይ ኩነታት ኣለው እንታይ ክንገብር ንጥለብ ኣለና ከም ዜጋታት ከም ዋናታት ናይ ኤርትራ ሕጂ ናብቲ ሕቶ ክንምለስ እንድሕር ኮይና እቲ ሕቶ እንታይ እያ ትብል ዘላ መፃኢ ኤርትራ ኣብ ኢድ መን እዩ ዘሎ ወል እዚኣ ሕቶ እዚኣ ሕጂ ኢት ዲፐንድስ እያ እታ መልሲ እንድሕር ደኣ ተቃሊሱ እቲ ህዝቢ ንሃገሩ ከድሕን በቂዑ ኣብ ኢድ ህዝቢ ኤርትራ እዩ ዘሎ እቲ ዋና ንሱ ስለ ዝኾነ ግን ዋና ስለ ዝነበረ ትማሊ ካብ ኢዱ ተመንጢሉ እንዲሁ ሕጂ ኸ ብግልፂ ደይኮኑን ነዛ ልኡላዊት ሃገር ብኩሉ ኩርናዓት ዝፈታተንዋ ብድሆታትን ስጋኣታትን ከ ብግልፂ ደይኮኑን
ዝእውጁን ዝግዕሩን ዘለው ቶም ናይ ትማሊ ናይ ሎሚ ጽባሕውን ድሕሪ ጽባሕውን ክህልው እዮም ማለት እዩ ስለዚ ድሕነት ሃገርን ህዝብን ኣብ ዜጋታት ጥራሕ እዩ ኣብ ካልኦት ኣይኮነን ሕራይ ናይ ግዳም ፈተውቲ ደሌት ሰላም ደሌት ፍትሒ ኣለው እዮም ነዚኦም ከዓ ዝጥቀመሎም እቲ ህዝባውነቱ ሃገራውነቱ ክዕቅብ ምስ ዝበቅዕ ጥራሕ እዮም ዝሕግዝዎን ኣብ ጎድኑ ዝኾኑ እንተዘይኮነ ንሳቶም እውን ረብሓ ኣለዎም ምስ ረብሖም እዮም ዝኸዱ ማለት እዩ ስለዚ እታ ተዋሳእቲ መን እዮም ትብል ሕጂ ተኻላይ ትሕቶ ወል ንድሕነታ ዜጋታታ ጥራሕ እዮም ቶም ካይደ ረብሖም እዮም ዝሰርሑ ዋላቶም ጎረባብቲ ዋላቶም ፈተውቲ ክኾኑ ዝኽእሉ እውን እንተኾነ ምስቲ ሓድሽ ሪያሊቲ ፈተውቲ ናይ ምፍጣር ዝምድናታቶም ናይ መምሕያሾም ገይሮም ኣብቲ ዝሓለፈ እዚ እውን ክድገም ይኽእል እዩ እሞ ነዚ ከመይ ንገጥሞ እዩ ትሕቶ ሕጂ ተሓላፍነት ናይቲ ዜጋ እንታይ እዩ ትሕቶ ሕጂ ኣብ ትንተናታት ኣብ ኣናሊሲስ ብፍላይ ንዓይ ቁሩብ ንባሻይ ክምለሳ ዝደልዮ ኣላ ተወዳደርቲ ውድድር ናይ ውድድር ኩነታት ደጋጊምካ ልዒልካዮ ኣብ ከምዚ ዝኣመሰለ ስግኣትን ሓደጋን ኣብ ኣዝዩ ዘይንቡር ኩነታት ኣብ ዘለናሉ ግዜ ኤርትራውያን እቲ ናይ ውድድር ሕራይ ናይ ሓሳባት ናይ ምሕሳብ ዝተፈላለዩ ሓሳባት ክመጽእ ናይ ምኽኣል ዕድል እቲ ሓሳባት ከዓ ሕድሕዱ እናተሰሓሓለ እናተጋጨወ ማለት እዩ ከም ካራ ክበልሕ ምግባር ብሓሳብ ደረጃ የስ ኣብ ተግባር ግን ንድሕነት ሃገር ኣብ ሰዓዝ ብትካላት ደረጃ ክንወዳደረሉ ዘኽእለና ባይታን ኩነታትን ኣሎ ድዩ ምስ ምልካው ስርዓት ተኾይኑ ብርግጽ ኣጽናቲ ከምዚ ሕጂ ክብሪ ሓወት ተስፋይ ክተቕሶ ጸንሐ ብፍላይ ከዓ ሎም ምሸት ካብቲ ቁሩብ ጎዲሉ ዝተባሃል ኩሉ ነጥቢ እቲ ህፁፅነት እቲ ጽንተትን ብርሰትን ናይ ምህላውን ዘይምህላውን ኩነታት ኣብቲ ናትኩም ትንተና ኦፍኮርስ ኣሎ ኣይነበረን ክብል ኣይክእልኒ ግን ቅድሚት መጺኡ ጎሊሑ ኣይተቐመጠን ሕጂ ኣብዚ እቲ ጉዳይና እምበር ምስቲ ሕጂ ዘሎ ናይ ህፁፅነት ኩነታት ናይ ምህላውን ዘይምህላውን እቲ ዜጋ ዋና ናይታ ሃገር ከዓ ሃገሩ ኣብ ሓደጋ ናይ ጥፍኣት ኣብ ዘላትሉ ከም ተስማዕ ዝበሉ ኣብ ገምገም ፀድፊ ኢና ዘለና ብኻልእ ዘራርባ ንእሽተይ ምጉናፅ ትምፅዳፍ ካብኡ ካብ ታሕቲ ወዲቕካ ምትሳእ ዘሎ ዕድላት ኩሉ ይርዳእና እዩ ማለት እዩ ሙሉላዊት ሃገር እናሃለወትና ከም ዜጋታት መጠን ሕጂ አንቸመንቺ ናይ ውድበይ ውድብካ ማሕበረይ ማሕበርካ ኩሉ ኣቦትኡ ኮይኑ ግን ከዓ ልዕሊኡ ዝኸደ ሓፈሻዊ ንኹላትና ዝጠምር ዕማማት ናይዚ ሰዓት እዚ 1 2 3 ኢልኩም ኣብ ምቕማጥ ግን ኣይሰማዕኩን ሎም ምሸት እሞ ኣብዚ ሕጂ ትንቕሓት ምዕባይ እቲ ተረድኦታትና ምስፋሕ ምፅዋር ምክብባር ኩሉ ቦቱ እዩ ኣብ ንቡር ኩነታት ከዓ ናቱ ግደን ቦታን ኣለዎ ኣብ ዘይንቡር ኩነታት ግን እቲ ህፁፅነት ዲክቴት ይገብረና ኣሎ ንኹልና ማለት እዩ ንሃገርና ክነድሕን ነዚ ምልካው ኣምጢርና ክንገጥሞ እሞ ኣብዚኣ እተን እቲ ትኩረት ሕጂ ኣነ እንታይ ዝብል ዘለኹ እምበር እቲ ሓላፍነት ናይቲ ዜጋ እዩ እቲ ዜጋ ብሓባር ኮይኑ ኣድማዒ ስራሕ ክሰርሕ ይኽእል ድዩ ብኸመይ መንገዲ ኣብዚኣተን ቁሩብ ተወሳኺ መብርህ እንተሂብኩም ፅቡቕ እንተዘይኮነ ግን እቲ ሎም ምሸት ዘምሰና ዕጉቤ ብኡ ጽባሕን ድሕሪ ጽባሕን ክንዛረበሉ ስለ ዝኾንና ብቐጻሊ ከዓ ንዛረበሉ ስለ ዘለና ዝተስማዒሉን ጽቡቕ ገይሩ ገሊፅዎ ስለ ዘሎ መብዛሕትኡ ዕምቀት የድልዮ ምርዳእ የድልዮ ንኩሉ ኩነታትና ከዓ ብግቡእ ከገናዝብ ይግብኦ ኣብዚ እቲ ነዚ ጉዳያት እዚ ብቕዓት ዝበሃል ሕቶ ዘለና ብቕዓት ንዕኡ ክንገጥም ናይ ምኽኣል ለይትን መዓልትን ክንሰርሕ ከም ንጥለብ ንኹላትና ኣብ ማዕረ ዝብፅሕ ምዃኑ ንኩሉ ሰብ እናፀዋዕኩ ኣብዚኣ ሓሳበይ ከጠቃልል ይፈቱ ቴንክ ዩ ቨሪ ማች يغني لك ورحو سهيل هذا نيشتوي نغيري غزي هاي بلاخو سهيل كمان لها زي كذا قمت كايد لها في session for another day قال بحثيرو سي تي ناي موددار قداي ኤርትራ ትብሎ ዘላሲ ተወዳደሩ ሁሉም ተወዳደሩ እናተሓጎስከ ክትወዳደሩ የዝደሊ
مناتو زي تودادر خبالا يعني نحن خبالا حسن زي كين أب حقوقه يا تبدأ نازل لا يعني تهاجر يا خد حنزلوها عند حرد أنا عايزة أنا زي اللي سي أبي يكون كتودادر يا تبزل لموني خالم عالت تغيرنا لا صدقتي I would suggest يعني راميت هذا ما عالتنا زي فليز تاش مقبر لنا معناته ዝተሓለፈ ተኣሲሲ ስለምንታያትኒ እንታይነታትኒ ስለ ዘለዎ እቲ ዝተኸየደ ጉዕዞ አንሲ ኣብዚ ብስልጡን ዝኾነ ኣገባብ ክዝረበሉ ክግንገም ስለ ዘለዎ ንዕኡ ንኣራሚት ሓደ መዓልቲ ታሽሚዮ ተንኪዩ ኣስየል ፅቡቅ ኢንፑት ያኒ ስለዚ ብኡ ተዓፀናያ ተሓይሽ ምክንያቱ ብዙሕ ዕምቀት ዘድልያ ነገር ስለ ዝኾነት እያ ዋው ኣገዳሲ ዝኾነ ሕቶታት ሓቲት ኣሎ ናይዚ መድረክ እዚ ዕማም እንታይ ይመስል ንእሽተይ ይመስኸላ ሕራይ ባሻይ ንእሽተይ እንታይ ንስኸላ ምናልባት ሚሻ እንደርሳ መጀመሪያ ቴንኪዩ ኣስሄል የቀኒልና ተጠንቂቕካ ሓሲብካ ስለ ትዛረብ የመስግነካ ናይ ኩሉ ሰብ እውን ሕጂ እንታይ ንግበር ኢና ንብለኩም ዘለና ትብል ሕቶ እያ ትመፅእ ኩሉ ሻዕ ማለት እዩ እታ ዘይከኣልናያ ነገር ማለት እዩ ሕጂ ሕማምና ንነገር ኣለና ግን ካብ መድሃኒት ስምረት እንድሕር ኮይና ንሳ ኣይከኣልናያን ሕጂ እታ ዋጋ ዕዳጋ ብንናሓድሕድና ኣይከኣልናያን ንኽእሎ ነገር ክንገብሮ ንኽእል ግን ኣሎ እያታ ውድድር ኣነ እንታይ ዓይነታ ውድድር ኣምፅአ እያ መባእሲት ክትከውን ዘይኮነትሲ ምርባሕ ክትራባሕ ትኽእል እንዲኻ ቀደም ውን ኣብ ሜዳ ንራባሕ ነርና ግን ባይ ኤሊሚኔሽን ንኸይድ ነርና ኢለ ጠቂሰዮ ነይረ ሕጂ ከምኡ ክንደግም የብልና ነቶም ዕላምኦም ኣነፂሮም ነቲ ስርዓቲ ዝቃወሙ ኣካላት ዋላ ስምረት እንተኣበየናሲ ከም ፀላእትና ከነቐምጦም የብልና ኔበልዎም እዚኣቶም ዝበሃል ዘረባ ይመፅ እዩ ተሰብርሉ ትኾኑ ኩልኻትኩም ኣብ ነናሓድሕድና ዝግበር ማለት እዩ እዚኣቶም ኣይሰልጦም እዚኣቶም ስቂሎም እዮም ንብል ኢና ማለት እዩ ተጋጊና ከምኡ ንብል እንድሕር መርሜርካያት ነገር ግን ተደኣ ኣነፂርካ ንሳቶም ነቲ ስርዓት ክልውጥዎ ይደልዩ ኮይኖም መሰረታዊ ለውጢ ዓዲ ዴሞክራሲያዊ ክትከል እንድሕር ዝደልዩ ኮይኖም ስለምንታይ እሞ ንዓኣቶም መባኽዕቲ ናይቲ ስርዓት ትኸውን ንዕኦም ንምንታይ ትፀልኦም ብመሰረቱ ዝገብረና ዘሎ ስርዓት ንሪኦ ኣለና ኣብ ውሽጥና ኣትዩ እንታይ ገበረና ከም ዘሎ እንደገና ንዕኡ መወሰኽታ ክንገብረሉ ክንፃላዕ የብልና ንሕና ብዝብል ኣቐሚጥ እያ ዘለኹ እታ ምርባሕ ውድድር ትብል ማለት እዩ ኣቐሚጥ እያ ዘለኹ ተዘይኮይኑ ግን ትኻልእ ፅቡቅ ኣለኻ ማለት እዩ ግን መመር ገፅና ሒዝና ስለ ዘለና መመንገዲ ሒዙ ስለ ዘሎ ብዙሕ ኣካላት ናይ ዝደንበ ተቃውሞ ስርዓት ክልወጠሉ እናዘለየ ከሎ ግን ተኣጋባብ ናቱ በዚ ድሰልጥ ብል ስለ ዘሎ ሕጂ ከመይ ኮምፕሮማይዝ ትገብር ኣብኡ ስለ ዝኾነቲ ጉዳይ ንሕና ከይተባኣስና ነታ ፎርሙላት እያ ክሳዕ ንረኽባኸ ስምረት ኣቐሚጥና ኣለና ከም ፕላን ግን ክሳዕ ንረኽባኸ ስቕዶ ንበል ኣይንብል ኢና በበት ዓቕምናሲ እቲ ስርዓት ንኩላህና ፀላኢና ከም ምዃኑ መልእኽትና ከነመሓላልፍ ኣለና እዩ ናተይ መሴጅ ተዘይኮይኑ ንስኻትኩም ትፈልጥዎ ኢኹም ኢለ እምበርቲ 1-2-3 እንዳልኩ ቀሚጠዮ ዘለኹ እንድሕሪ ንዕኡ ክትዝርዝሮ ኮንካ መፅሓፍቲ ኢኻ ከድልየካ ማለት እዩ ግን ኩሉ ግዜ ንውዕለሉ ንሓድረሉን ስለ ዘለና እሞ ድማ ብፍላይ ንገሊኹም ድማኒ ኩሉ ሻዕ ኣፀቢቕኩም ዝመጎትኩምሉን ትዛረብሉን ስለዝኾነ እንደገና ግዜ ክንሰርቀኩም ስለዘይድለና እዩ ስለዚ እቲ ኮንቴክስት ናይ ኣባህላና ኣብ ግምት ብዘእተዎ መንገዲ እንድሕር ተረዳዲእና ፅቡቅ እዩ ኣነ በዛ ነፍሰይ ድልውየ ንኣራሚት ሕጂ እውን ማፀባዕ እስማዒል እውን እምብዝብል ኣይመስለንን ኤኒታይም ዊ ኣር ሬዲ ንዝሰፍሕ ኩላህና ብሓባር ኮይና ከነስፈሖ ኣብ ዝፀዋዕኩምና ክንመፅእ ንኽእል ኢና እንዳበልኩ ኣብዚ ሓሱ ይቐኒየለ يغني لنا نحن هم قرباتنا ناس خمسة أمثلة ديبيت نقعد صبوا أسمعكم هنا سلذي نحن هم أنا أمريكا نتوينا بعرف حجي زلو يوحنس سبحاتها حمش دلك بكا متن قالوا تأكلتهم قالت تريكم زلو قطع منتي يوحنس سبحاتها اللي خدو هرا يغني لي ثانك يو أرامي ثانك يو باشاي إسماعيل نو ብጣዕሚ ኣገዳሲ መናዋቕሒ ሓሳባት ይብኩልና ብፍላይ ኣብቲ ንሂስትሪ ዝምልከት ኣስማዒል ብፍላይ ዘቕረቦ ምስ ኩነታትና ዝተሓዝን ምስ ኩነታት ህዝቢ ኤርትራ ዝተሓሓዝን ሰፊሕ ትንተና ሂቡና ክሳዕ እዚ መድረክ እዚ እውን ኣብፅሒልና ንብሕጂ ኸ መን ዋና ናይዚ ሃገር ንዝብል ሕቶ ህዝቢ ምዃኑ እውን ኣቐሚጡ
أنا ون كلن زن أسيل زغلص أن حسابات بملأ أن عندي قريبين نيري اجي أب أنك أتخو جن اسماعيل قاب أبتاف دقبس هندي تمليسو أينو تردينا أنا منالبات أو خاطو أيدلين مخنياتو تو أجندا مورك سفح سلازخونه أبات بابيل حزوا كم تاز بلاخ أني نمصا غزي زعبو كما رأستي تتحيزو الراميد انت تخايلو نزي مسرح زي كتدالو زيادة خاب زبلصه اتي كوميشن مرጫን ጎስጓስን ዘሎ ምዝገባን ዘሎ ንሱ ተዓዲሙ ብዛዕባ እዚ ጉዳይ ዝውን መግለፂ ንክህብ ግዜ እንተዝተሓዘውን እዚኣ ክላበወኩም ደሊ ካልእ ኣነ ካብአን ውፅእ ዝበላ ምስአና ተሓሒዘን ዝነበርኩ ሕቶ መንእሰያት ሕቶ ምርኽኻብ ሕቶ ቀፃልነት ናይ ወለዶታት ከም ዓበ ኣርእስቲ ኣብ መግለፂ ናይ ሎማዓንቲ ነይሩ ኣብዚ ትፀገም ንሕና ክንከዶም ኣይከኣልናን ክንበፅሖም ኣይከኣልናን ንወደቅና ደቅና እውን ጨሪሶም ካባና ኣዝዮም ርሑቕ ከይዶም ኣለው ዋላ እውን ዓንተቦ ከምቲ ሓወ እስማዒል ዝገልጦ ዝነበረስ ካብ ሰብዓታት ኢና ንሕና ንጅምር ዝብል መርገፃት ዘለዎም መንእሰያት እውን ኣለው ኢሉ ይትንክፎ ነይሩ ልክዕ ኣሎ ዘየለ ይኮነን ስለዚ ኣብዚ ዓብይ ቻሌንጅ ኣሎ እንታይ ክኸውን ብኸመይ ክትዓረቕ ዝኽእል ኣለው እንዲኦም ክንደይ ብቑዓት ሃገራውያን መንእሰያት ኣለው እንዲኦም ግን ንሶም ከዓ ንባዕሎም ምስ ኩነት ተጎሲሶም ይኸዱ ስለ ዘለው ዳርጋት ምቅርራብ ናቶም እውን ኣዝዩ ቁርብ ዝሕትል ዝበለ ኮይኑ ይስማዓካ ስለዚ እዚ ዓብ ሕቶ እዩ ሕቶ እዚ ከም ሕቶ ኣልዒልና ከም ኣርእስትን መካትዕ ኣጀንዳን ጌርና ብካልእ ግዜ እውን ከም ኣርእስቲ ክትሓዝ ዝግብኦ ነገር ይብል ማለት እዩ ኣብ መጨረሻ እታ ሕጂ ግን ህፁፅነት ድሕነትን ሃገር እታ ቀንዲ ኣብቲ ሓሳባት ዝተዋህበ ምስ ተበፅሐት ኣብ ኣንዳ ጠጠው ኢላ ዘላ ነዚኣ ግን ብሓቂ ብብሱል መንገዲ ክንካታዓላ ክንዛረበላ ኣገዳስነቱ ዜጋ ይለዓል ነይሩ ዜጋ እንድሕር ዝለዓል ኮይኑ ህዝቢ እንድሕር ኮይኑ ዋናናት ሃገር እቲ ህዝቢ ኢምፓወር ክንገብሮ ኣይግባአና እንዲ ስለምንታይ ኢና ንኽቃለስ ክንዕድሞ ዘይንደሊ ዘለና ንኣብነት ከም ሓዋስያት ዝገለፆ ሙቃም ሃገራዊ ሓይሊ ንዜጋ ጠርኒፉ ንሃገር ንምድሓን ዝኸይድ እምበር ፖለቲካዊ ኣጀንዳ ኣብቲ ሃገር እውን የብሉን ግን እቲ ዝኸዶ መስርሕ ፖለቲካዊ ኮይኑ ነቲ ሃገር ከዓ ክሳብ ምስጋር መድረክ ከይዱ ነቲ ሃገር ሕግን ሕጋውነትን ኣቁይሙ እቲ ሕግን ሕጋውነትን ምስ ቆመ ከዓ ካብኡ እቲ ምስግጋር ዝበሃል ናብ ፓርቲ ድዩ ናብ ወዘተ ድዩ ናብ ምውድዳር ድዩ ከብፅሓና ዝኽእል መስርሕ እዩ ስለዚ እዚ ህፁፅነት እዚ ኣትኩሮ ሂብና ቀዳምነት ሰሪዕና ክንካታዓሉ ክንዛረበሉ ይግባእ ብፍላይ ብውድባትና ብህዝባውያን ማሕበራት እቲ ሸንኮለል ርዱእ ነገር ኮይኑ እቲ ዓብያ ከዓ ህልው እዩ እሞ ነዚኦም ኩሎም ፀገማት እዚኣቶም እንተደኣ ብግቡእ ክንመዝኖምን ከነቐምጦምን ክኢልና ኣብ ሓደ መዕለቢ በፂሕና ብሃገር ሓድነትና ኣደልዲልና ክንቃለስ ንኽእል ኢና እንተዘይኮይኑ ሕጂ ኣይዲዮሎጂ ኮነን ዘቃልሰና ዝግብኦ ሕጂ ኣይዲዮሎጂ ኣቐሚጥና ኣብታ ኣይዲዮሎጂ ክመፅኦ ዝግብኦ ግዜ ኣብኡ ኢና ክንቃለስ ዝግባአና ብኣይዲዮሎጂ ሕጂ ግን ህዝብናን ሃገርናን ካብዚ ዓማፂ ስርዓት ብኸመይ ነድሕን ዲፕሎማሲ ምስ ዓለም ከመይ ኮኔክት ንኸውን ስደተኛታትና ኣብ ፍቑድ ዓለም ፋሕ ኢሎም ዝሳቀዩ ዘለው መንእሰያትና ብኽቱር ናይ ሓንጎል ጭንቀት ባዕሎም ነፍሶም ዘጥፍኡ ዘለው ነዚ ከመይ ክንእርሞን ክንሕግዞን ክንመርሖን ይግባአና እዚ ዝዓበየ ኣጀንዳ ናይዚ መድረክ ክኸውን እዩ ዝግብኦ ኣብዚ ኣርእስቲ ሒዝና ከዓኒ ንክንመፅእ ደጊምና
نأراميت دقيمة يحتت بالسرفة بطعمي يقنيلنا كلهم باشاي اسماعيل الراميت نزقبركم لنا أقداسي أرستين من نغاحين صبوقيو جن كينوينا خنسجر زقبانا انت زي كوينو إتا ايديولوجي إتي ماني سألعينا ماني فتاوينا خميلنا نقرب وزته زبهال أنا أي سامعني يبزي مدرخاو أيقونن مدرخناتو اللو أم مدرخناتو نزاربولو كم من نقاح أقداسيو صبقيو أويرنس مفتار نتي نزيتات بزح كستوعل زي كل سب كتن نقاقحو كبويو كن قدامنتنا نسرع يقبانا يغني لنا كور حوي يوهانس سبات مو كنحلفنا دبحان أبتي مجرش لا تريفو زلو أبتي قرقيسن دانييلن ولا خميتري او كلتيهم ماقاش ولا فرق ساعات عدل كنا كميت جزاها خميتاكم قاعد زأكل جزء بشينا خي صنعي خيدي يعني شقري بالليل أنا تعدل خذ كله جزء تسبيه من عوامي وتي تاشمو هنا إحنا جزء نبلع سلزلنا كم مسيج يتسقى من ساتهم زليو جزء كسنح عنا دلوية باشاي وناي يصدموني مثلا كل سبب تريكم زلو أبتي قرقيسن دانييل نيم تريكم زلو كابتن ولا بدي يحرون الصوم انت زي دقيقكم ولا بدي يحرون يعني اوكي حراي مچم يعني لو هنس بعر ناب ابز تولو تزيبكم كلتيهم ناب حبتي قرقيس كحلفا حبتي قرقيس كي تقطو دحان حضري دانييل الله خير والله أجاكم أنا ونا يحزكم مني أي هبت قرقيس وتي لهم مالت يوم وش خنصام دس بالنا بل أنا ونا يحزكم مني أنا متعرف شغابكم كو أقداسي تسلزخونة يوم أنا أني حي مالتيو أب لايف كريد نيرني مجمريا أنا أراميت بتعمم مسكانة يغرب كلاي كوراتو أسفا متشس وحلز بلا بحيس كان هم زجر كاب معالكا يغني لي كل حليفوقا تي أنا ربو زخونو أستاذ إسماعيلن أتو باشاين ناي بحكي عبي مستوعلو مستمهرو إيكم يبكم نالو ما أنتي نحجي نخي حزوكم باري إذن لو ما أنت عسرت زبوركم ذهبكمنا استراتيجي جول محزنة العلاونات صلاة تودادر كن حلقتنا حنا مفداين قبنن حتى كونت عالم لخاوي مريح ودبن كن حلفو لنا مسقاقري مدرخ المجار شاخة تسفى زي مقرات كم عسرتك آلات ناي متحف قدس غيرك حزن يزدلي أبزوشتان بزوح امبيدد زخونة ديبيت كقبرلو زدليو ناي بحق له جن ناي بحق يتمسيته ناي بحق بتي ناي منا أسي وجن يخنقركم من خجنزبكم زدلي مالتي مغنياتهم توم سكالرز زخونكم أسدنا إلى زقلتكم كل جزء دبيت غيركم ديهم تبيلكم ديهم ردأكم سلو زخونة أتو إسماعيل أمنو ستا إسماعيل دفنا اللي قلت سيو كل جزء تهبنا ممرحتات ديتيل زخونة بتعمي أب حنقولي سورتو مالتيو مباركس أبتينا أنا in between يزركبتهم من أسين أبتي لعل زبل سكالرز أدالت زخونكم أستنا هاجرنا إلى زقلتكم مالتيو أبو بزو حي جنزبيني أميتينات غيد أبو دايت جبر أبزنا من أسيجن أبركو ديو بقى كومباسي إنو من قدس إنو زلو من عسيم زلو تأتو عنتوي أتو تصفاي تقل زبلو زنبرا حقنا تلو أبتا سبسفيكلي أبتو من عسي الرأي زلو كمي أرستوهم بعلا محزنة كمي تقودينا عندها تبلت محزنة أبتو مسكالر زلونا أبتو من عسين زلو نايبا حقا تفلاليوكم زلو قرداكم يزدلي و تنشتي من السي زخونة أكايدون أسرار حقون أفلا اليوم تي أنمي أفلا لينا مالتيو أبزو وانا زقن أتاتهم زدليو بكا أوقف أتسونا نحنا هنك على سينا نخيد زدلنا بكا كالي خمالي إذن نايزن ودبات قلا خمان believe me ولا أردومني ودبات هلوا منين كلا خمان السن سراتي السن كمز قبرتي إن دات بهالكا بكا بحلف ذي أكايدا حجي كم ساي سب كويني خزارب أبتي كيدينا لهم حشيبهم موزنبورو إذي مستقورتهم مستعطفهم بناي بحق كومباسينوم بحلف ذي سلستور حذي أريد مستن أب كالإن أب سوشيال سايكاتريش زد اليوم
ኣብ ኮሙታት እዮም በፂሖም ዘለዉ ደቂ ኣንስትዮ ይኹና ዋላ ዓበይቲ ይኹኑ ኣመን ኣወዳት ይኹኑ እዚ ብምልኦም ማለት ኣይኮንኩን ትማሊ ባዕሉ ሰዓት 2 ናይ ለይቲ ደቂሰ ብስነ ስርዓት ሳይካትሪስት ዘድልዮም ኮይኑ ዝተረኣየኒ እውን ዝፀውዑኒ ዝሓተቱኒ ሰባት ኣለዉ ስለዚ እንታይ ክብል የደልየ እቲ ኮምፓስ ምስ ጠፍኦም ምስቲ ናብራ ምስቲ ካልእ ጉዳይ ምስ ኮኖም ኣብ ካልእ ጉዳያት ኣትው ኣለዉ ማለት እዮም ስለዚ እዘን 10 እዚኣታተን ናይ ብሓቂ ጠቐምቲ ኮይነን ረኺበን ኣለዎ ዋላ ንዓይ ከማን ጠቐምቲ ኣብቲ ፀላእትን ተወዳደርትን ዝብል ከም ፀላእ ከም ትሪኦ ከም ዘይብልካ መወዳደርቲ ካ ኣብታ መወዳደርቲ እውን ኣሴል ሕጂ ዝገልፃ ዝነበረ ኣቶ ባሻይ ፅቡቅ ገይሩ ዝገበረ ዝሃባ መልእኽቲ ወይ ከዓ ኡስታዝ እስማዒል ዝሃብኩማ የስ ኣነ እውን ከም ካልእ ተረዲኣትኒ ነይራ ምውድዳር ኣየድልየናኒ ግን ከም ተወዳደርቲ ኾንካ ብልፅነት ዘለዎ ኮምፒቲሽን ኩሉ ግዜ ፅቡቅ ግን ኣብዚ እዋን እዚ ከም ዘይኮነ ኣረጊፅኩምና ፅቡቅ ሓንቲ ግን እቶም መናእሰይ ዘይገደፍዋ ነገር እንታይ ኣላ መሲልኩም እቲ ተስፋ ዘይምቁራፅ እቲ ሓቦነት ክሳብ ሎሚ ከም ዘላ ምክንያቱ እሳ ጥራይ ከም ተዋፅኦም ገይሮም ሒዞማ ከም ዘለዉ እዩ ዝርዳእኒ ምክንያቱ ብዘይበኣ እውን ወላ ሓንቲ ኣብ ካልእ ተደርቢዮም ኣብ ካልእ ጉዳይ ንከይከዱ እሳ እታ ተስፋ ብምህላዋ ተስፋ ክትገብሩ ይደሊ ማለት እዩ ብሪፍ ናይዚ መናእሰይ ይኽድዎ ዘለዎ ኣብ ሶሻል ሚድያ እንድሕር ክትሓትኑ ደሊኹም እውን ረኸቡን ኢኹም ፅቡቅ ገይረ ክነግረልኩም እደሊ እቲኣ ኣብታ ናይ ባሻይ መጨረሻ እዩ ኣብታ ናይ ባሻይ ኣቶ ባሻይ ዝበለ ኣብታ ንኢሳያስ ሓወልቲ ክግበረሉ እቲ ኣይዲዮሎጂ ብጣዕሚ ተረዲእካ ኣለኹ ዋላ እኳ ደፊርና ሓወልቲ እንተዘይገበርና ሜሞርያል ዘሎ ክኸውን ከም ዘሎ ልክዕ ከምዚ ናይ ሕቱን ቱልሲን ሕቲ ማጆሪቲ ኮይኖም ኣብ ሓንቲ 100 መዓልቲ ኦቨር 250,000 ቪክቲምስ ዝኾኑ ኣብ በዓል ኪጋሊ ጀኖሳይድ ሜሞርያል ተባሂሉ ዝፅዋዕሉ መዓንቲ እቶም 250,000 ሓዊ ቀቢሮም ድሓር እቲ ጀኖሳይድ ከመይ ተጀሚሩ እንታይ ተገይሩ እንታይ what happened exactly build ገይሮም ናይ ቆልዑት ሴክሽን ዘለዎ ገይሮም እቶም ጀነሬሽን ዝመፁ ኣብኡ ከይዶም ቪዚት ክገብሩ ከለዉ ትቱር ዝኾነ ዓይነት ስምዒት ዝስማዓካይ ማለት እዩ ኣብዚ እውን ኣብ ናይ ኣሜሪካ ሕጂ እዚ ትራምፕ ማለት እዩ ንዕኡ ከምኡ ዓይነት ዝኣመሰለ ነቲ ፋይበር ዲስማንትል ንክገብር ኣብ ናይ ፌደራል ዘሎ ኣብቲ ናይ ስሌቨሪ እውን ከዓ ሴግሪጌሽን ዝኾነ እሱ ክጠፍእ ኣለዎ ኢሉ ተመኪቱ ጠጠው ዝበለሎ ገሊኡን ከፍርሶ ዝመደበሎ ማለት እዩ ስለዚ እዚ ዋና ወሳኒ እዩ ኣብ ኤርትራና ትመፅእ ኤርትራና እዚ ከድልየና ምዃኑ እሞ ብዘይ ሕቶን መልሲ እሞ ኣቶ ባሻይ የቕኒ ኢልና ንዓኣ ከምኡ እውን ሰባት ኣብዚ ናይ ኢትዮጵያ እውን ሓቲቶም ነይሮም ማለት ንራኸብ ኢና ሓቲቶም ማለት ኣብ ትግራይ ከምዚ ክኸውን ዘለዎ ኢለ ዘማኸርክዎም ኣሎ ምክንያቱ እቲ ኢትዮጵያዊ ባዕሉ ፅባሕ ንጎ እንታይ ተገይርላ ንትግራይ እንታይ ኮይና ዝብል እዚ ኣድላይ ምዃኑ ብዘይ ሕቶን መልስን ናይ ብሓቂ ዝድግፉን እዩ ስለዚ ኣብኣ ቢንጎ ክብል ደሊ ኣቶ ባሻይ በተረፈ ግን እቲ ስሌቨሪ ብዝዓድውን ከም በዓል ጀፈርሰን ዴቪስ ኣሌክዛንደር ዝብልዎም ኣንድሩ ጃክሰን ፕሬዚደንት ከሎ ነቲ ስሌቨርሲ ከም በዓል ጆን ኮመን ማለሲ ነቲ ስሌቨርሲ ከም ቢዝነስ ርእይዎ ስለ ዝነበሩ ሲ ንዑ ድግፍዎ ዝነበሩ እዮም ኣብቲ ናይ ኣፍሪቃ ተመፅኻ እውን በዓል ኪንግ ሌኦፖልድ በዓል ኪንግ ጌዞ ዝብሎም እዚ ፅቡቅ ግሎባል ኢሎም ዝጥቀምሉ ዝነበሩ እዮም እሞ ምስ ፈለጥካ ኢኻ ትፈልጥ ስለዚ እንዳፈለጥና እንዳተማሃርና እንዳተኣርምና ስለንኸይድ ብጣዕሚ ገዳሲ ዝኾነሎ መዓንቲ ብጣዕሚ ደስ ይልኒ ኣብቲ ናይ መናእሰይ ግን ኣብቲ ናይ ምቅርራብ ኣቶ ባሻይ believe me ኣቶ ኡስታዝ እስማዒል እቲ ኣስተምህሮ ትቦ ነቶም ኣብ ልዕላውነት ዘለዎ ወይ ከዓ ዝተማሃሩ ወይ ከዓ ዕብየት ዘለዎም ስካለር ዝኾኑ ኣያታትና ተዘይኮነ ኣብቶም መናእሰይ እውን መፂኡ እዚ ናይ ብሓቂ ክንደይ ጋልቫናይዝ ሃመም ኢሎም ዋዕሉ ኢለ መልእኽተይ ክሕልፍ ደሊ ናይ ብሓቂ ፅቡቃት እየን ኣቶ ባሻይ እውን እዘን ፅሑፋት እዚአን ረኺብካኒ እንተትስንድወለይ ከመይ ገርና መስተምህሮ ክንህቦም ምክንያቱ እዚአን ጎዲለን ኣለዋ ኣብል ኣብዛ ሎማ ዓንቲ እዛ ሰዓት እዚኣ እዚአን ኣነ እውን ባዕለይ ፅሕፍ ዝነበርኩ ከመይ ጌርና ኢና ነዞም መናእሰይ ወይ ከዓ ኣብ ሓደ መስመር ከነትሕዞም ኢለ ክሓስብ ከለኹ ዝፀሓፍኮ ዳርጋ ዴጃቪ እዩ ኮይነኒ ኢሎም ዓንቲ እዚአን ክትብለን ዝባዕልካ እሞ መምፀይ ተሐጒስኒ ቴንክ ዩ ክብለኩም ደሊ ኩሉኻትኩም በዚኣ ከይብዛሕኩ ዘረባይ ይውድእ ማለት እዩ ቴንክ ዩ ኡስታዝ እስማዒል يغنيلنا كبر حو دانيال من ساعات كابلكا أنا وأنا منقو خلتكم يزلهم كابلكا مدحر حجي صاح تماخ لنا بس والله بين هات رايزي كونس تم أبعد ما خازن لهم بزحات تشكل كان ناخد بس أسفا قبر
ደስ ይብለኒ እቲ ኣሽግር ዘላ ኣስፋ ሓወይንታ ምስሊካ እታ ሽግር ዘላ ከምዚ ነዊሕ ዓይነት ኣኼባ ወላ ሓንቲ ኣክርድኦምን እዩ እቲ ዩቱብ ከማን ሕጂ ገዲፎሞ እቲ ናይ በቃ ኣብ ከምዚኦም ዘለዉ ማለት እዩ በቃ እቲ ህፁፅነት እቲ ድሌትሲ ምስቲ ናይ ላይፍ ሶሻል ዘሎ ጉድለት ዘለዎም ተፃዋርነት የብሎምን ማለት እዩ ግን ከም በዓል ንሕና ኣብቲ ማእኸል ዘለና ኣቲና ኣብቲ ቲክቶክ ድዩ ኣብቲ ዩቱብ ድዩ እንዳበልና ከምዚ ክንኣልዮም ከለና በላሕትን ጎራሓትን ዘየለዉ ማለት ኣይኮነን ኣብኡ ክንደይ ጀጋኑ ኣለዉ ክንደይ ንፉዓት ኣለዉ ግን ኢንጀነራል እየ ዝዛረብ ዘለኹ ስለዚ ደስ እንዳበለኒ ይብለካ ኣቶ ኣስፋ ማለት እዩ ኣፕሪት ኣስፋ ሓንቲ ሓፃር ብዛ ዳንኤል ክብላ ፀንሐ ሓንቲ ነገር ክሕብር ስለ ዘለኹ ጥራሕ እዩ ብዛዕባ ዘ መንእሰያት ኣብ ኤሮጳ ዘለዉ መንእሰያት ብፍላይ ኣብ ጀርመን ኣብዚ ዝተኻየደ ቃልሲ ከቢድ ዋጋ ከፊሎም እዚ ዝበሎ ኣብ መስተናበ ክሳት ኣትብል ዕዳን ዕንዲዳን ኮይኖም ወረቐቶም ተሓዲጎም ኣብ ሕማቕ ኩነታት ኣለዎ እሞ ነዚ ከማን መደብ ተሰሪዕሉ ሓገዛት ክግበረሎም ምክንያቱ ናይ ብሓቂ ዝሕዝን እዩ ኣብዚ ከባቢና ኣለዉ ንሕና ኣብዚ ከባቢ ከማን ብወርሓውስ ሓገዝ ክንገብር ተባሂሉ ኣብዚ ኣነ ዘለኹዎ ከባቢ ኢልና ኣለና ማለት እዩ ምክንያቱ ካብ ሃገር ናብ ሃገር ካብ ኤሮጳ ናብ ኤሮጳ ክሃድሙ ልቦም ጠፊእዎም ኣሎ ስለዚ እዚ እውን መደብ ተገይሩ ነቲ ቃልሲ እዞም መንእሰያት ክቃለሱን ሞራል ክገብሩን ኣቦታትና እውን እጃሞ ኣበርኪቶም ኣብዚ ገበርናዮ ከማን ኣብ ፀገምና ከማን ኮይኖምና ክብሉ ስለ ዝኽእሉ እዚ እውን ጠመተ ክግበረሉን ሓሳብ ክግበረሉን ኣብ ዝኾነ ይኹን ምክንያቱ ናይ ብሓቂ ኢኻ ትሓዝን ኣብዚ መቸም ምግላጭ ይፅግመኒ ድሓቅቶ ዳንኤል ስለተንከስካ እዚኣ ክብል ደልየ እሞ ክቡራት ኣሕዋት ኣብዚኣ ዘለና ቃልሲ መተካእታ ዋጋ እዮም ከፊሎም ብሂወቶም ከለዉ ዝሳቀይዎ ዘለዉ ንእስነት ዕሽነት እንዲ ኣጋጢሙ ግደፉ ማለት እቲ ዝተገብረ ተገይሩ እንድዩ ዝኾነ ኮይኑ ግን ኣብ ከቢድ ፀገም ኣለዉ ኣነ ብፍላይ ብጀርመን ደረጃ ኣብዚ ከባቢ ከዓ ዘለዉ ብከባቢ ዝፈልጦ ዕዳ ድሓን እቲ ገንዘብ ተዚ ተቐስኮ ይሓይሽ ከቢድ እዩ ድዕሉ ኩሉ ሃለዋቶም ጠፊኦም ኣይ ስራሕ ኣይ ሂወት ወረቐቶም ተሓዲጎም ኣብ ፀገማት ኣትዮም ጥዑያት እሩማት ከመይ ዝመሰሉ ትብህጎም መንእሰያት ዝኸሰርናዮም ኣለዉ ኣብ ቤት ማእሰርትን ኣብ ከምዝና ኣሎ እሞ እዚ ከማን ኣብ ግምት ክግበረሉ እዚ ተገይርና ቃልሲ ክዕወት እዩ ንመስዋዕቲ ድሕር ዘይብኦም እዚኣ ክብደለ ይቀኒየለይ I'm sorry ኣቶ ኣስፋ one second ሃበኒ እንታይ ክብል ደልየ እቲ ኩውንነት ምሳይ ትማላ ሓዲሩ ብለኩም ኣለኹ ሰዓት ክልተ ናይ ለይቲ እየ ደቂሰ ሓደ ሰብ ካብ ሂወቱ ንኸየጥፍእ ነድሕኖ ነርና ትማል ምሸት ቲክቶክ እንታይ ማለት እየ ብመስተን ብገለን በቃ ስለዚ ዱ ፕሮሰስ ኢኻ ሎማዓንቱ ከምኡ ከድልዩ ከምኡ ጀጋኑ ዝነበራ እቲ ፀገምናትን ተረዲእዎን እንደገና ክበኽያ ኣምሴን ማለት እዩ ሕጂ እዚ ዝነዓቕ ኣይኮነን ኣቶ ተስፋይ ተክለ ኦነ ማኒ ኣቶ ዮሃንስ ስብሃት እውን ብኩሉ ግዜ ብዞም መናእሰይ ስለዝግደስ ብሪፋት ስለዝወስድ ስለዝከታተል እቲ ዝበልካዮ ሓቂ እዩ ግን እቲ ማግኒቱድ ናቱሲ በታ ናይ ትማል ጥራይ እንትነገርኩኹም ከማን መሓሸ ስለዚ በዓለ ኣያ ባሻይ ኡስታዝ እስማዒልሲ ዋላ ከምዚ ዓይነት ከማን ብፅሑፍ ይኹን ብዘረባ ነቲ ተስፋ ዝህቦም ነዞም መናእሰይ ምክንያቱ ናይ ፅባሕ ወለዶ ሶም እዮም ናይ ፅባሕ ገዘእቲ እውን እሶም እንዲኦም ብፍልይ ዝበለ ብቪድዮ እንድሕር ኮይኑ ተቐዲሑ ይወፅዩ ክዝርግሖ ይኽእል እየ ኣነ ተስፋ መሃብያ እታ ተስፋ ዘይምቁራፅ ትብል ብጣዕሚ ዓባያ ዋላ ኣብትና ኖርማል ሂወትና እውን ብተስፋ ስለንነብር እዚኣ ክብል ደሊ ስለዚ ተረድኡሎም ክብል ደሎ እሞ ታንክ ዩ ቨሪ ማች ኣቶ ኣስፋ ይቀኒልና ክቡራት ኣሕዋት ዳርጋ ሕጂስ ኩሉ ተባሂሉ እዩ እሞ ኣብ መደምድማ ምናልባት ግርማይ ከምኡውን ኣብርሃ ቁሩብ ሕፅር ዝበል ርእቶ ክተቕርቡ እሞ ብድሓር ብኡ ክንድምድም እሞኒ ሽዑኡ ክሪኦቲ ግዜ በር ንዓኣቶም እውን 4 ሰዓት ሕጂ ቀሊል ኣይኮነን ስለዚ ግርማይ ተዕሊኻ ግርማይ ዘሚካኤል ኢዶም ኣውሪዶም ኮዮም ኣስፋ እወጊና ተሓቲትኩም መዓት ነብሮ ኮይኑ ዶክተር ምክንያቱ ሓፋቢልዎ ዒል ብበዓልቲ ማለይቱ ኮይኑ ኣብ ሲና ኮይና ፀፊቕና ሕራይ ኦኬ مبارك موبزن عطوه تعالى تيجي تودي نحكوا خوين توم زحتت كلهم حتى تم دي تزاروا في الله تزاريبهم مو اسماعيل باشاي بدم تهاونا خلتيهم
مايزي اوكي ثانك يو كم زمسي حساب ثانك يو أصفا صبوا محدار صبوا كيشينس كم زسفلت أكا غدن كم بيكزي فالتوك يزي خون أنا حدا كذي أبو خزارة بامسيني ربزي حقراي وعلا قال بهالنقر شوعات كاب ساعات يلا شعات مشيت نقاب شوعات ناينقو أما ما اوي يعني أوه. you have great patience ما يبعك هو يعني تا ديبيت نايك ستايت وسلذي تا حجي بقى كلام واقع قلسن برتوا واقع قلسن تتاسو زبلان نزي حساب زمصو دكتور برهاني وبصوت بصوت عرامي زلهم مختار كلهم بزي تنتقامي زخونا نقرر خن الزارون جيلكمنا خابو نسخون زمدبكم مني خبانا زلهم نقر خصنكم زلهم نقر أتليست يبو حدوث حدا قلت نطبي حسكم كتر فتصفى نقبر فنحن جزي بلعنا أنا أنا تسمعني أنا بحكي وبتدي زل على زعباي وبزح تزارب يزقورك كيف بيدي حطوا سلزخونة تزارب سلزخون كامبري يعني أنا بيواقع نايتهم زم سيو سبات إنا سنسرقهم إنا أمسينا سلزي أنا سجيشن اللي لو علني نظام لو مخزاربو عدل زي رخمو دخيمهم زخدو متان داخم هونو يعني زغطر زولو حدا مدى نازين نايلو مشيت نحطو طرح نساتهم كحطو نحنا هنملش انت زقبر صبو نيرو بهالاي نقرا ما قد داني كل جزء خبرو وفوتو من سيو هذم طبقا لك يعني زي هنا نحن كولدينا يعني ولدي دقوا صقمات سقي دقوا زقتهم دول صقمات زي فلت زي سمع ولادي يلن لبنا دم نابخيو ግን ዓረብ ይብሉሲ ትዝድለ ብዙሕ እዩ እታ ኢድ ግን ሓፃርያ ይብሉ ያኒ ማለት ሰብ ዓረብ ክምስሉ ከለዉ ሲ ከምኡ ይብሉ ያኒ ከምኡ ስለ ዝኾነ እዩ ምናልባት ኣብ ድኻሚ ዕድመ ስለ ዝበፅሓና ላዕልን ታሕትን ክንጎይ ገለ ስለ ዘይንኽእል እንተዘይኮይኑ ኣነ ንስኻ ከም በዓል ዳንኤል ኣብ ዝፀውዑና ግዜ ንሳቶም ኣብ ዘክቦ ግዜ ንሕና ከይድና ክነረድኦምኒ ክንታሽሙን ክኾኑ እዞም ቆልዑ እዞም መንእሰያት እዚኣቶም ክልተ ወፅዓት ተወፅዕዮም በዓል ንሕና በናእሽታትና እንከለና ቃልሲ ጀሚርና ግን ክንቃለስ ውዒልና ሲ ተመሊስና ከዓኒ ንድቅሰሉን ንበልዖን ንሰትዮን ወለድና እናኮስኮሱ ስለ ዝዓበና እዩ እዚኣቶም ግን ካብ ወለዶም ተመንጢሎም ካብ በረኻ ከይዶም ብበረኻ ገይሮም እዮም ኣብዚ በፂሖም ዘለዉ ኣይፈልጡን እዮም ስድራ ኣይፈልጡን ገለ ኣይፈልጡን ስለዚ ወፅዓሲ ፅቡቅ ኣለኻ ዳንኤል እቲ ተስፋ ኩሉ ግዜ ፅቡቅ ስለ ዝኾነ ንሕና ሲ ኣነ ንገዛ ርእሰይ ሲ በታ ዘላተና ዓቕሚ ሲ ንስኻ ኣብ ዝመደብካዮ እዞም ከምዚኦም ዝኣምሰሉ ደቅና ዘለዎ ቦታ መፂኻ ትድለለካ ኣብኡ ኢልካ ምፅዋዕካኒ ዋላ እውን ዓቕመ ኣብታ ዓራተይ ኮይነ እታ ካባይ ዝድለ ነገር ክገብር መብፃዓይ ኣትወልካ ኣለኹ ዳንኤል ተስማዓኒ እንተሊኻ ወተንኪዩ ኩልኩም ይቀኒየልና ግን يعني ديسابوينت تكونوا بزحات سبات يوم أتيوم نيرون بزحات سبات جزء وحيد هو من إحنا جزء بلعنا لهم خولي خسر زخولو بمحاضر الناس مسي بأصفها غيرين مختار ني دكتور حوي دكتور برهاني أما نزياتهم من دقنا مسيو مسي حتوز زنمرهم حتون إحنا خل ملشين قال عدن تذوهب في بقوي كملوا بوايا زغروا زول هو ثانك يو فيري ماتش يغني لنا انا ايضا كون حكايه يعني بفاكش شباب تسمعين له نسمع تسمعين ثانك يو فيديو حافظ بلو باريزي اسماعيل يعني اسوا غير مكاسي كخلاني اي كلاني خبيل يغني يعني نتعنا هناك دكتور برهاني دولة كانت تجيزي حشو كيلو رغمان دكتور برهاني يعني نخلاسي عدل كركبسي تسفنا قوركي امبري صبو يلخون يلحشو كيلو نيرني دكتور برهاني يعني سمعنا من الله ثانك يو أنا ممكن تجي دولة كان يرجع أمي أي تغير تقبل كان أنا نتعنا شجرات كنيني يعني من الوقت عملت من اللون أوكي زخنا خينو أنا بحكي تبغى أمسي هنا كود أرجع كلهم من حاجة تانية حارس ترى زي أنت هاي بالي وعبت تجرجي ترى زي سحمبري دي بالبر كلهم تبقى محافظة بولو في اللاي حتى توميهم ريتهم عريبهم لازم يعت سكر يلا باشاي نبغى مايكروفون اوكي صبغ
كمزي اسماعيل زبولو زغنا معلتي كمزي بحوار زقبر كالا اي جزي دقسي كستاي زقبرو نتجزا زيادة بزمزمة عدل زهبو كم انت تفترة بزهون هاي سلا اليوم استرافقن حكي صبغنا همسينا عيدا غمنان كندز ساعات زاكل كان ما يتكلنا اتليست 3-4 جزي كتسال نيرنا انا ناب تفطو وتاخيت حجي ግን ካብዛ ሰድያ የተሳእኩን ሕጂ ምናልባቶም ናይ ሕክምና ስፔሻሊስትስ ምስ ሓንጎል ተኣሳሰረ ከይከውን እዛ ሓፍኮፍ ናይ ዓበይቲ ሰባት ክነግሩና ክእሉ እዮም ማለት እዩ ተዘይኮይኑሲ ገሪሙኒ ከማን ኣነ ማለት እዩ መብዛሕትኡ ግዜ ከምዚ ክመፅእ ከለኹ ድሓን ክኸውን ማለት እዩ ብዝተረፈ ግን ምስትር እስቲ ከምቲ ዶክተር ብርሃነ ዝበልዎ ምስትር እስቲ ዝኸይድ ሓንቲ ዋዛ ምስ ቁም ነገር ዳሕራይ ድማ ምዚ ኢሎም ዘዋጣውጡ ዘለው ኢትዮጵያውያን ሆኑ ወይ ድማ ስርዓት ዝገብረና ዘሎ ዜናቱ ምዃና ተመስክር ቅድሚ ሕጂ ዝነበረት እያ በዓ ክዛዝም እየ ማለት እዩ እታ ዋዛ ምስ ቁም ነገር እንታይ ቀደም ትዝክሩ እንተኾንኩም ኣብ ኣስመራ ብርቄ ዝበሃላ ንኣሽቱ ሬድዮ ነይረን ባትሪ ጌርካ ትገብረን እሞኒ የምርጫ ዘፈን ገለ ዝበልካ ትሰምዓለን እምበር ሕጂ ብሓንቲ ካንሸሎ ሓንቲ ተረኺባ ኩላህና ኢና ንእከብ ማለት እዩ ኩሉ ሰብ ስለ ዘይብሉ ማለት እዩ እቲ ካንሸሎ ሕጂ ግዛ ኣቢልዋ መፅኡ ዝወዲ ይህ የኢትዮጵያ ራድዮ ነው ገለመለ ኢላ ክፍት ምሰበራ ወዳ ኣይተኸ ናተይ እምበር ጥዑይ ድዩ ሰብኣይ ኣይ ሕጂ እንደ ግዜ መፅኡ ኢሉ ሰሓቅ ቀቲልዎም ነቶም ኣብኡ ዘለዎ ማለት እዩ ሕጂ ከዓ ንሕና ዝኾነ ይኹን ነገር ከዋጣውጥልና ከሎ ናትና እምበር ናትኩም ኣይኮነን ክንብል ኣትሊስት ክንሰማዕ ኣለና ዘይናቶም ክምንጥሉ ክመፅእ ከሎ ናትና እዩ ክንብል ክንበቅዕ ኣለና እሞዚ ስርዓት ናይ ዓድና ከዓ ነዛና ናትናስ ናቱ ገይሩስ ከም ኮሞዲቲ ከም ድላዮ ክሸጣን ክልውጣን ንደሊ ስለ ዘሎ ኣይናትካን እያ ትብል ግጥሚ ቅድሚ ሕጂ ዝነበረት ብዙሓት ትፈልጥዋ ትኾኑ ኢኹም ንሳ ክብላ እየ ብድሕሪኡ ከኣኽለና እዩ ማለት እዩ ኣይናትካን እያ ጉንበት 24 2018 እያ ተደሪሳ ማለት እዩ እቲ ድላዩ ምስ በለ ማለት እዩ ኣይናትካን እያ ህግደፍ ጉንበት መን ሂቡካ ንብረት ናይ ህዝቢ ኣጥብዩ ዘዕበየካ ዕላማት ሓቂፍካ ጀጋኑ ትኹንን ከመይ ጌራ ጉንበት ንዓኻ ትኸውን ኣሉ ዝኣመሉ እስከ ንገረና ከተምስል መታን ተብዕላ ምሳና ቀይሕ ደም ከፊልና ዘውፃእናያ ሓራ ብሰንኪ ጥልመትካ ጉንበት ተደፊራ ሃመማ ሻዲኑ ንህቢ ተበቲኑ ወኻርያ ነጊሳ ኣንበሳ ደኒኑ ዓለም ዘመስከሩ ጀጋኑ የሕዋትና ጉንበት እሞ ዝያዳ ክንዝክሮም ኢና ፅግዕ ፅግዕ የለን ኣይናትካን እያ ጉንበት ዳስካል ኣድለ ናይ ሰይጣን ጎረቤት ኣዝማድ ኣለውኻ ኮነንት ሰውራና ቤተሰብካ ኩሎም ፈሊጥናዮም ኢና ናይ ምስጢር ደብተርካ ዓው ኢሎም ዘንብቡ ኣበይ ዘላ ጉንበት ኢሎም ዝዛረቡ ንስኻ ብድሕሪት ዝሕይኽ ኩርምቲ ንሳቶም ብቕድሚት ስንመ መንጨቲ ሃገር ኣይትምሰልካ ሓሚማ ትነብር ሓኪም ትወልድ እያ መድሃኒት ትሕብር ኣይናትካን እያ ጉንበት ዋናታት ኣለው ንሳቶም እዮም ከዓ ሓኪም ዘዳልው ሕጂ ዝፈሊጥናኩም ሕማም ናይ ህዝብና ሓባእቲ መድሃኒት ሓባእቲ ኸኒና ኣዝዲፍኩም ሞ ህዝቢ ደፊእኩም ብቕድሚት ብድሕሪት ትወግኡ እሾኽ ከም ዕንቅርቢት ስዒርኩም ሎምስ ጌርኩም ሞ ብግህዶ ውርደት ተሰኪምኩም ካልእ ትዋረዶ እቶም ደቂ ጉንበት ኣብ ስደት ይነብሩ እቶም ፀረ ጉንበት ኣስመራ ዕንድሩ ጉንበት ዘፍረየቶም ናብ ዕዳጋ ወርዱ ስርዓት ህግደፍ ከዓ መንእሰይ ይነግዱ ተፋሊጥና ኣለና ብላዕሊ ብታሕቲ በዓልን ምዃኖም እቶም መላፍንቲ ደቂ ጉንበት እሞ ንሰማዕ ጥራይ ሙዙ ይተርፎን እዩ በዓል ገዛ ክራይ ህግደፍ መገሾኦም ሎምስ ተፈሊጣ ክንደይ ከይስጉሙ ሰብ ጥራዩ ሳንጣ ዘይርድኦ የለን ውዒሉ ሓዲሩ ዘየፅንዕ የለን እንተተማሂሩ ድሕሪ ደግም የለን ብጉንበት ምሽቃጥ ያክል ዜናትካ ምውጣጥ ነዛ ጉንበት እዚኣ ኣይፈልጣን ዝበለ ብሓቁ ናቱ ዳ የድለ መንእሰይ ተበገስ ታሪክ አንብበሎም ጉንበት ኣይናትኩም እያ ናተይ ደኣበሎም ብስድራይ ተኸፍለ ኣነ ወራሲ ኢልካ ተሟገቶም ንሱ ይትመልሲ
هيا تركب رستخا يا قنبت مسكرنا عوت ناي جقنا قلبت هقدف كنتي توا تراي نفسها خوينا قوام أسفيلا نسي يخدانا قوام أسفيلا نسي يخدانا يغني لي أدميهم يبارخ Thank خلينا you. مربع ساي Thank كميدا you. ناي Thank you, بحق Bashai. أسمع Thank you. Thank you. Wonderful. Wonderful. يا Yes. ناي بحق معلتنا سنت واو قسمي لا الحق epic بدنا epic أخيبا زخونت الحق قطمي epic زخونت قطمي very يا nice thank you هواتا اوكي ما بقولوا هواتا كبرات ما فات نثبتنا ايترسعوا نعلت 20 سلستن ورح حموشته برغادير جنرال تخست حيل بزعدي من سلازلنا ايترسعوا زي معلت زياون مس زي حونا كاب كل انا يتمكروسب كم زم كلهم كتيم فاتنا زهم بيوم زم سنه يوسون سلازي مسانا ختماسيو تسفار القبر كور عدموناون نقولهم تسدلكم مايكرو مو أبزي عطو من الوقت دكتور برهانة اللي ها معصوي قال وأحوات هو good to see you إسماعيل Dr. Brahim I'm sorry yeah مرحبا حوي إسماعيل حوي ردي أي بحقي خمسة تدقاقي مستوى صبوق مشيت أمسي خومنا محارم مشيت أمسي خومنا إذا مزازم قلت مخاء آيسين تايت بهال the ice on the cake جات بهال بإنجليز CS. كويناتنا صبوتي قطمي كم تاز بهاقنا يا قرك قريبا يا باشا حوي و زوص يبلون بقدر حقي خمتي دقاقي مستوى لخا من البات مدقام كتدلينا يا مسلني بزحات كحتو داليوم سي إدوم زورو دونيرو نعاتاتهم خبر خنبل كندق ما إنا وحدا وانا بتطعامه نقول لكم ما بتطعامه بسلام يسنحنا تراح صبو مشوت تامسينا ثانكيو صباح حوي صبو غالي خانا كلكم كاتو ساتفتي أبز جزازم سخم كلكم بقدر حكي هانات زخون رئيتوتاتني حتوتاتن يمسينا أبز جزا أتي زهابكم مولو كله حجنا يلنا أب قمت كانت وينا أب تتعمخا أخوان دا صوعنا كم زمالا أخم قبرهم في التنينة سلازي صبو مشاتينا أمسينا دهان كنا يكبر لنا سلام كنيات يكبر لنا إذا كل استبه لخا أب لبنا يحضره كبرتي هابكم محوات يغني لنا دكتور برهانة Thank you. مختار Thank you, الله Doctor. خيرها Thank you. مختار من البعض حبرتها تليكا قالت له تليكا